حواريات دم بحد بتاعكم كله تصقخ زرعخ منفس قدوس كم حوي قبل عليهم ورد بقانكو كل عبرات كاتزاربوا وسماي مدرن فطرك اتمنفس السددلنا بكل جزيم بكل ساعة كان محبرنا بارخ بحاد ودخا مسؤول منفس قدسن مسجانا صنعاتم بوزلك لمن كل ساعة نزل عالم عالم يجيني زلفني ولا أعلم علم وكائبنا سبقا لنقسى كلنا مريم من وأمو لجينا ودان ديس كورسات نسألون حاسسنا سبقون ودس بيت عمريا بزها لما سوات نقوس لتنبرو تنسو ولا تارمو معوسو مريم بقال سبحات صوو قومو سمعوا تأمر دنجل كما تسمعوا صليوا صليوا كلمة سنانك تسكدنجني مع سعاب وإم بكي أمبروك تانتي مريم بروك تانتي مريم سنايتا مدحاني كله عالم نسجد ونقنيلاتي ونتفسى ونتاسيباتي شمام أملاكي تدنقلناتي أكلتي ذاتي إيتي تنبيتهم لنبيات مقصفكتهم لحواريات أمم لسماي وأهتهم لملايك ذاتي يدلو كبر وسبحات ولا ولدا أملكو وسجدت بمدر وبسمايات بابا آير وبقلايات لعلم علم سلام والد ومنفس قدوس فكرة لأجزتنا مريم دنقل ولايت أملاك مقص مسقلو وابت رديتو لأجزنا أملاك نودان إيس كرسوس وتري حلو مايكلين ومايكل كلكم وزباك رسيان
መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ ማርያም
ምግባር ለወልጅ ምግባር ክንቱ ኩሎ ወኩሎ ለሊተ ኃጢአተ ዘገበርንተ ማርያም ማሪስሬልን እግዚኦ ለኩሎሙ ህዝበ ክርስቲያን ነፍሳት አግብርቲከ ወአማቲከ ኩሎም ክርስቶሳውያን ነሳውነ አንቶኒዮስ ለጳጳሳቲነ መቃርዮስ ሲኖዳ የሀገሪቱን ኤርትራ ለዛቲ ሀገር ለመካነ ደብረ ሰላም መድኃኔ ዓለም ኣብ ምድሪ ዘሎ መዓት ኣቑረልና ኣብ ኣርያም ዘሎ ምሕረት ኣውርደልና ወዲ ሰብ መወዳእቱ እንተፀበቐ ኣምላኽና መወዳእታ ኩልና ድማ ፀብቐልና ኣብ ዓለም ሰላም ኣብ መንጎ ደቂ ሰባት ድማ ፍቕርን ክሰልና ኣውደ ዓመትና ባርኸልና ቀድሰልና ከምቲ ንስኻ ብክብሪ ዝዓረግካ ንዓና ድማ ኣምላኽና ኣብ ዳግማይ ምጻትካ ክብሪ ዘለዎ ትንሳኤ ተንሲእና ድማ ብክብሪ ክንዓርግ ስኻ ሓግዘና ነፍሳታ ኣግብርቲከ ኣማቲከ እኳ ሚካኤል ሮቤል ንግስቲ ኣዝየብ ወለተ ጽዮን ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናና ጻናና ዓልና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ለማሃበና ንሕና ንዝበደሉና በደሎም ከም ዝሓደግና ኣሎ በደልና ናውሳና እንደገልና ክፉ ኣድሕነና እምበረ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ ሕልና ከደንገል ኢኸ ብስጋኹን ድንግል ኢኺ ኣደ እግዚኣብሔር ፀዋት ጎይታ ሰራዊት ሰላም ለክልኹ ንስኺ ከዓ ንስ ብርኽቲ ኢኺ ፍረ ከርስኹም ብርኹ እዩ ኦም ልተፀጋ እግዚኣብሔር ምሳኺ ኦ ፍስቲ ደስ በልኪ ሓጢኣትና ክሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ተስሃልከ እግዚኦ ምድረከ ሃሌ Hallelujah.
ለእለ አመንህ
ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ መንፈሰ መስቀል ወሀብተ ረድኤቱ ለእግዚእነ አምላክ ነው እንዳነ ኢየሱስ ክርስቶስ ወትረ ያህል ማእከለ የሆነ ማእከለ ኩልክሙ ሕዝበ ክርስቲያን እግዚኦ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ ችዳን ዘነግህ መስዋዕት ዘሰርክ ዘነገሮሙ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ
ላርዳዩ ቅዱሳን እምድኅረ ትንሣኤሁ ሙታን ወእምቅድመ ዕርገቱ ውስተ ሰማይ ሳሂሉ ወምህረቱ ያሃሉ ምስለ ነፍሰ ፓትርያርክነ አቡነ እንጦንዮስ ወምስለ ብፁዓን ጳጳሳቲነ አቡነ መቃርዮስ ወአቡነ ሲኖዳ ወምስለ ኩልነ ህዝበ ክርስቲያን ለዓለመ ዓለም ቅዱስ ድንግል ማርያም ተወልም እግዚአብሔር ቅዱስ ኃያል ቅዱስ ዘይመው አዳኖስ ተጠምቀ አብፀይት መስቀል ተሰቅለ ኦ ጌታ ይቅር በለን። ቅዱስ እግዚአብሔር ቅዱስ ኃያል ቅዱስ ዘይመው አሳሳይ መዓልቲ ካብ ሙታን ተገልግሰ ብምስጋና ሰማይ ዝዓረገ ኣብ የማነ አቡኡ ዝተቐመጠ ንሕያዋንን ሙታንን ክፈርድ ከም በዓልሽ ክመጽእ እዩ። ኦ ጌታ ይቅር በለልና። ምስጋና ንአብ ምስጋና ንወልድ ምስጋና ንመንፈስ ቅዱስ ንኩሉ ሰዓት ንዘለዓለም ዓለም አሜን አሜን። ይሁን ይሁንና ቅዱስ ስሉስ እግዚአብሔር ሕያው ተሳሰለን ስብሐት ለእግዚአብሔር ወይዳናኻ ኩሉ ንዝፈጠርካ ንዘይትርአ ኣምላኽ ብኩሉ እንተናና ነምልኸካ ኣሎና። ንኩሉ ጥበብ ሓያል ዝኾንካ ጎይታ ናይ ንግሆ ምስጋና ንወፍየልካ ኣሎና። በዓል ብዙሕ ምሕረት ናይ ነፍሲ ፈጣሪያ ዝኾንካ ኣምላኽ ቅድሚ ምፍጣር ዓለም ካብ ኣብ ዝተወለድካ ነመስግነካ ኣሎና። ኣብ ቅዱሳኑ ዝዓርፍ ናይ ብሕቱ ቃሊኻ ንስኻ ብዘየቋርፅ ምስጋናን ባሕሉቕ ሰራዊት መላእኽትን እትምስገን ኢኻ። ብዘይተፈጠርካ ንሕቡኣት ዝፈጠርካ ንጹህን ቅዱስን ዘይትምርመር ኢኻ። ዘይጠፍእ ብርሃን እውን ኣተስፈኻና ንዓኻ ምስጋናን ክብርን ቅድስናን ነቕርብ ኣሎና። ኦ ጐይታ ንሕና ባሮትካ ንጹህ ምስጋና ነወፍእ ኣሎና ንብል ህዝቢ ኸዓ ንዓኻ የመስግኑ ኣለዉ። ችያ ካብ ፍጽም ጸጋ ወሃብ ጸጋ ዝኾንካ ርእሰ ኣእምሮ ንዝፈጠረ መዝገብ ጥበብ ረዳእ መንፈስ ቅዱስ ኣብ ዘብትም መምህር ቅዱሳንን መሰረት ዓለምን ዝኾንካ ጸሎን ጸሃን ትቕበል ወልድ ዋድና ኸ ነመስግን ኣለና። ቀዳማይ በኹርና ኣብካነ ዞም ንጽዋዓካ ንኣና ንኹሉ ዝኸውን ናትካ ጸጋ ዝሃብካና ንስኻኸ ኦ ነብሪ ዘይብሉ ንጽሓ ቦ ጻጽየን ቁንቁንን ዘይባላይ ሸዋብቲ ዘለዎ ነቶም ብፍጽም ልቢ ዝኣምንኻ ትህብ
ንመላእክቲ ከመስግኖም ዘፍቶም ዓለም ከይተፈጥረ ዝነበረ ዘይጠፍእ ኣላዊ ናብራኒኻ ነታ ኣባና ዝነበረ መዝገፅን መታሪቅ ካብ ፍቓድ ኣባኻብረኻልና ካብ መዓሙ ጸልማት ናብ ብርሃን ኣውፃኻና ካብ ሞት ኣድንካ ህይወት ኣብካና ካብ ባርነት ሓር ኣውፃኻና ብመስቀልካ ናብቲ ኣብ ሰማያት ዘሎ ኣቦኻ ኣቕረብካና ብወንጌል መራሕኻና ብነቢያት እናዘዝካና ኦ ኣምላኽ ባልኻ ኢኻ ዘቕረብካና ስለዚ ጎይታ ንሕና ቦረትካና ንዓኻ ንኣምላኽና ክንውድስን ብዘይ ምቁራፅ ኩሉ ሰዓት ከነመስግን ብርሃን ኣበና ህዝቢ እውን ንዓኻ ይውድሱ ኣለዉ ችያከ ምሳቦ ልዕሊ ኩሉ ንዝኾንካ ኢየሱስ ወዲ እግዚኣብሔር ምስቲ ናይ ዘለዓለም መንግሥትኻ እዚ ምስጋና እዚ ንሳልሳይ ግዜ ካብ ኣፍና ነቕርብ ኣለና ኩሉ ፍጥረት ድማ ብምርዓድን ብመንፈስ ፍርሃትን የመስግነካ ኣሎ ኦ ኩሉ ነፍሲ ዝፈርሖ ኩሎም ነፍሳት ጻድቃን ባኻ ጸኒዖም ዝነብሩ መናፍስቲ ዘምጽእዎም ወሓይስቲ ማዕበላት ካባና ዘህዳእካ ካብ ጥፍኣት ወደብ ህይወት ዝኾንካና ንስኻ ኢኻ ናብቲ ናይ ዘለዓለም ተስፋ ምድሓን ዘለዎ ጸግዒውን መጉየይ ዝኾንካና ንስኻ ኢኻ ነቶም ኣብ ባሕሪ ዝጭነቑ እተድሕን ነቶም ኣብ ምድረ በዳ ዘለዉ ኸዓ ብጸጋኻ እትሕዊ ነቶም ኣብ ጽኑዕ ማእሰርቲ ዘለዉ ኸዓ ንምስኣቶም እትነብር ካብ ማእሰርቲ ሞት ዝተፈታሕካና ንመሳኪንን ንዝበኽዩን እትናዝዞም ነቶም ዝጻምኡ ድማ ብመስቀልካ እትብጀዎም ነቶም ኣብኡ ዝተወከልና ኣባኻ ዝተወከልና ኩሉ መዓት ካባና ትስስልን እተርሕቕን እትመልስን እተርሕቕን ኦ ጐይታ ነቢያትን ሃዋርያትን ብሕቡቕ ነዘመስግኑኻ ንዓኻ ንውድስን ነመስግንን ኣሎና ኣብ ማሕደር ህይወት ምእንቲ ኸነዕርፍ ብኣኻ ኣሚንና ፍቓድካ እናገበርና ብትእዛዝካ ከም እንመላለስ ግበረና ኦ ጐይታ ንኹሉ ንንኣሹን ንዓበይትን መመሓደርን ንህዝቡን ንጓሳን ንመጓሱን ብምሕረትካ ሓሉ ኦ ጐይታናን ኣምላኽናን ብሩኽ መንግሥትናትካ እዩ እሞ ካብ ቅድሚ ዓለም ምስጋና ንኣብ ንወልድን መንፈስ ቅዱስን ይግባሎምን ኩሉ ሰዓን ንውሉድ ወለዶን ዘየልቅ ለዓለመ ዓለም ጸጋ ዘእግዚአብሔር የሃሉ ምስሌክሙ ንሰብሖ ለአምላክነ አጽንዑ ህሊና ልብክሙ
ኢታብአነ እግዚኦ ውስተ እግዚአብሔር አብ ብርሃን ይሁን ኩሉ ዝኸውን ሓይሊ ዘለዎን ኩሉ ነፍስውን ዝኽሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመርህ ዘይሓልፍ ሓገዝ ዝህብ ካብ ማዕቀብ ጸልማት ዘውፃእኻና ዘይርከብ ብርሃን ከዓ ፀጋኻና ነቶም ባኻ እናኣምን ካብ ማእሰርቲ ፈቲሕካ ብእምነት ከለልካና ኩሉ ሰዓት ካብ ባሮት ዘይርሕቕ ምስኣቶም ዝነብር ነታ ብምፍራን ብምርዓድን እትልሙና ነፍሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕናኻ ዝምርምር ከይለመናዮ ዘልየና ፈሪጡ ፍቓድ ይበና ብዘይምጥርጣር ክንፅኦ ከለና ሰምዓና ዘይምርምር ብርሃን ብሰራዊት ሰማያት እዩ ናይቶም ሓዲሮም ዝነብር ሊቃነ መላእክቲ ምስጋና ማህሌት ሰማይ ኦ ጎይታን ልመነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽና ኣለና ብኣኻ ድማ ክንፀን ብእምነት ዘይቋርፅ ቃል ሃበና ኦ ጎይታ ንሕና ባሮትካ ነመስግነካ ኣሎና እግዚኦ ጎይታ ኢየሱስ ክርስቶስ ለመናና ስምዓና ንዓባሳት ቃል ንስቡራት ምርኩስ ንዕውራት ብርሃን ንሓንካሳት እግሪ ንለምፃማት መንጽሂ ብሕማም ንዝተታሕዙ መሕወይ ንጸማማት ፈውሲ ዝኾንካዮም ንሞት ዘለፎ ንጸልማት ከኣሳቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍእ መብራህቲ ኢኻ ኩሉ ሰዓብ ልዕሊ ቅዱሳን እተብርህ ፀሓይ ኢኻ ብምዱብ ፍታው ንኹሉ ስልማት ዓለም ዝፈጠርካ ኢኻ ሰብ ንምድሓን ተወሊድካ ንኹሉ ተገለጽካ ንነፍሲ ዝመለስካያ ንስኻ ኢኻ ንኹሉ ድማ በብዘድልዮ ኣቐዲምካ ሓለኻ ንመላእኽቲ ዝፈጠርካ ኣቦ ኩሉ ጌጽ ዓለም ንምድሪ ዝፈጠርካያ ንስኻ ኢኻ ካብ ጥንቲ ጥበብን ኣእምሮን ካብ ኣብ ናብዚ ዓለም እዚ ዝተላእኽካ እዚ ህላዌ እዚ ዘበሰርካ ዘይበርስን ዘይምርመርን እዩ ዘይርአ መንፈስ እዩ ነዚ ዘብሰርካና ንስኻ ምስጉን ኢኻ ስምካ መሰንክር እዩ ኦ ጎይታ ምእንቲ ዝንሕና ባሮትካ ንውድሰካ ኣለና ጊዜ ነባኻ ነቐርባለና ዘይልወት ናትካ እምነት ሃብካና ብኡኻ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ክኾኑ እቶም ባኻ ዝኣምኑ ቅኑዕ ኢልና ዝሃብካ ንስራኻ ንኩሉ ሓይሊ ፀላም መንፈስ ክንረግፅ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና ኣብ ማእኸልና ኮንካ ድማ ዓረግካና ጎይታ ነቶም ዝልሙንኻ ስምዓዮም ኦ ጎይታ እዞም እንልምነካ ወይነይ ንከሰሳብ ግዜ ክስሳብ ልዕሊ ፀላኢና ዳዕወት ሃበና ካብ ምትላት ፀላኣ ክንሕሎ ዘይቋርፅ ጸሎት ሃበና ኦ ዘላብና ክስማዕ ንመበለት ኣፃናን ዘተማትካ ተቐበል ብሓጢኣት ንርኸ ስብረትካ ንፅን ዓሻ ኣለብም ንጥፉዓት መለስ ኣብ ቤት ማእሰርትን ዘለዎ ኣድሕን ኦ ጎይታናን ኣምላኽናን ብሩኽ መንግስትናትካ እሞ ንኹልና ፀግዑ ኩነና እስመ ለከ እግዚኦ አምላክነ መንግስት ብሩክ ጸጋሁ ለእግዚአብሔር የሃሉ ምስሌክሙ መንፈስከ አእኩትዎ
مدحن نفسنا نزخون كان زيت اللوات نعخانا أب مسرت طبباتن عقاب البابنا عين لبنا زبره كالنا سلمات حلنا ون أرحق كابنات كايمرو زخلل كانا نسخا إخا نتي نتفعاز توفين عيت انتسب بمسكال ودخا أدحن كايو بزيت أفقها حدث كايو بتأزاز كادما سحتات أفقه نتزت أفقه لخايو بموت ودخا وانتبج خايو أو قويتا من تزنحنا باروت كان مسكنك كألونا كالنا لكان ملاكتي بزي قرمت كان ماليت كل ساعة مسكن خايخة وقويتا زاقا سبا كودتين ماليتين كل ساعة مسكن خانا كورمس كان هيكدم ساقات نبري نتكا قالن نتكا مخرن نتكا طبن نتكا مسعن دلاك ايخا عالم كي تفترم ساقال وزخوني هو اتبار سبن مدحم سقات تقل ساقال كباروتات يتحراز وصانا ودخان فور كان قويتانا يس كورسوسي سلزو قويتان ونبارت كان ودسك كالونا نسب رايد ساقا قويتان ودسك كالونا لكان ملاقت بزي قوار مسكان وابي ود قويتانا خاخا مع مغلبنا نسال سايكز يوداسي نغرب الكالونا نفس تعتاد زرين جنو منفش شلل زي بله نتوم زتوسط زقبلو لو من زردوم نتوم ابرقرق حتيات وحيتوم زساقي مدحاني نتوم يازحل نقوف عازبكال اللوم عرك مئمنا نتصاد كان زمسكر اللوم ننصحان محدر يوم بزرق نزوع وسمعي نمبلت كدان نزغتا مازالي نتا معراف مسقانا امنتن قبايا منفسن هابتن صقان حيلن كتقوون زتخلا بيتا كريستيان كنو مراح زهب وقويتا خي عرفنا كل سان عاخانا ودسنا بو امثال من قصخا بلباتنا نفلت علونا بآخان بفور ودخان قويتانا يسوس كروسوس بو مسقانا صنعاتن زلكان زلعالم عالم زبطو لك سبحات وإهيز لعالم علم آمين زبلنا يوم الأخت እግዚአብሔር آمين يبلو وبجدان قالوا بسلوس أكالوا بأنت مريم أمو بأنت كلهم قدسانو كبل يتعارقنا قص يبرحلنا بسماء زلو محرت يوردلنا أمدر زلو معات يغنتطلنا حزناتنا زلنا أسرات افتحلنا مروخات ملسلنا وقن ورا وقن كامل عالم يرحقلنا كل زكالو زي سانو እግዚአብሔር أملخنا ولد بمسان زقوهايو سمع أملاخ زقدسو نمرعيم لبزو حقسو ولد يحابلنا توليدهم زلو حساون تبسقا منفوس قدس يعبي ولد يعقبلنا أملاخنا نخلهم دقنا أب قزوهم مس حواتهم أب تمهرت مس ممهرتهم أب سراحهم مس مسارحتهم زنوبرولو طباب عدلو من عدلنان نفس أوبا ميكائيل روبيل نقص عزيب ولد تصيون أبرحو قنات أبحو فبوتاتنا أبراهامن إساقن يعيقوبن أبتحزنن قوهن إهتان زيب اللبوتا يعرفلنا نملأ سدرا بيتهم منفس متصننا علي إخو يتصانانا علنا بغعات يكبرنا بمسقانا خمزي إلنا هنصلي أب سمايات تنبر ربنا سمكا يقدس منقصات انتا فاركا غمتا بسماي كل ما مدريو نالت انجيرانا لومي هابنا نناز ودلنا ملولون كمزاري بلنا لابساليقنا هاو كل فادنا نمبرنا بثناي تطفنا منقصين خايلن كبرن زل آدمنا كيم أمين ووزت يا مريم من القدوس جبريل ملاك سلام لك
በድናዊ ድንግዲሁ ስጋ ወንድ እንግዲህ አደ እግዚአብሔር ተዋግዳ ሰራዊት ሰላም ለካል ስሚ ከዋንስ ብሮት ፍረከርሶም ብሩ ኦ ምልዕተ ጸጋ እግዚአብሔር ምሳዊ ኦ ፍስቲ ደስ ይበል ኃጢአትና ማይገና አፍቅሮ ወድ ኢየሱስ ክርስቶስ ምንታና መረለመና አሜን። እግዚኦ እግዚኦ ጸወነ ኮንከነ ጸወነ ኮንከነ ለትውልደ ትውልድ ለትውልደ ትውልድ ጸወነ ኮንከነ ለትውልደ ትውልድ ወይሰር ለነ ተድባረ ደዌነ ሳይነ ወተሐሰይነ ፈሳይነ ወተሐሰይነ በኩሉ መዋዕሊነ ተፈሳይነ ወተፈሳይነ የከመዋዕል ዘአመምከነ የንተ መዋዕል ዘአመምከነ ወእንተ ዓመተ ወእንተ ዓመተ ርኢናሃ ለእኪት ርኢናሃ ለእኪት ወወልድ ወመንፈስ ቅዱስ ለዓለመ ወለዓለመ ተፈሳይነ ወተሐሰይነ በኩሉ መዋዕሊነ ወተፈሳይነ የንተ መዋዕል ዘአመምከነ
ኩነኔ ከሃቦ ኩነኔ ከሃቦ ለንጉሥ ለንጉሥ እግዚኦ ኩነኔ ከሃቦ ለንጉሥ ስብሐቲሁ ኩሎ ምድረ ለይኩን ግና ዮ ለእግዚአብሔር ግና ዮ ለእግዚአብሔር እስመ ለእግዚአብሔር እስመ ኄር
ወመንክሮ ለእግዚአብሔር ምሕረቶ ለእግዚአብሔር ምሕረቶ ወመንክሮ ለጓለ እመሕያው ወመንክሮ ለጓለ እመሕያው እስመ ሰበረ ኆኃተ ብእሲት እስመ ሰበረ ኆኃተ ብእሲት ወቀጥቀጠ መናስግተ ዘሐጺን ለአብ ወወልድ ወመንፈስ ቅዱስ ንጌሮ ለእግዚአብሔር ወመንክሮ ለጓለ እመሕያው እስመ ሰበረ ኆኃተ ብእሲት ወቀጥቀጠ መናስግተ ዘሐጺን ወካዕብነ ሰበቅ ዘኩሎ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ ዘናኩቶ እስመ አቀበነ በነሃለሌተ ወአብጽሐነ እምጽልመተ ውስተ ብርሃን እሙስና ውስተ ዘየማስን ያእምሮ ሳይምሮ አማን ከመናሃ ዕለትኔ በኩሉ ሰላም ወዳህጤና ይረስየነናሃሎ ወየስር ህዝቦ በኃይለ መላእክቲሁ ዘላክሎ ገብረ በረከት ስልጣን በቱ እግዚአብሔር አምላክነ ሰማያት ነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምታ ብሰማይ ከምኡ ድማ ምድሪ ይኹን ንዕለት እንጀራና ሎም ሃበና
نزبدلنا بدلهم كم سحرقنا لهم بدلنا بسان حدقلنا كوكفاد حننا برفتنا يتتونا منقستن حايلين كبر نزل عالم ناتكاين مامين وادينا رسول مريم ملاك قدس ገብርኤል መላክ ሰላምታ ሰላም ለክለኹ ብሕልና ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኻ ነስብርኽቲ ኢኺ ብረማፀንኩም ብርኺ ኦ ምልዕተ ጸጋ እግዚኣብሔር ምሳኺ ኦ በቲ ደስ ይበልኪ ሓጢኣትና ንኸሓድገልና ናብ ፍትወት ኢየሱስ ክርስቶስ ምንታና ምሕረት ለምንልና ኣሜን እግዚእ ዘኩሉ በኩሉ ሰላም ወዳህና ጸግወነናሉ እስማንታ ቀብከን በናለሊት አንተ እግዚኦ ዘኩሉ መላከ ከሄር መራሄ ፈኑ ለነ ወተሳለነ በከመ በሳህልከ ወበከመ በዛ ምህረተከ ደምስስ አበሳነ ወይ አሐደ እምኔነ ወጽዋወ ጎሰ ኢትረስም ሞገሰከ በእንተ አበየ ስመከ ዘተሰምየ በላዕሌነ ስራየ ኮነ ለነ ወይተደገነ ሀበነ ንርከብ መጎስ በቅድሜከ በቅድመ ክርስቶስ ወልድከ ዘቦቱ ለከ ምስሌሁ ምስለ ቅዱስ መንፈስ ስብሐት ወይእዜ የዚየኒ ወዘልፈኒ ወለዓለመ ዓለመ ይትነሣእ እግዚአብሔር ይትነሣእ እግዚአብሔር ወይዘረው ጸሮ ወይዘረው ጸሮ ወይትባረክ ነገሥተ ምድር ሰብሕዎ እግዚአብሔር ለእግዚአብሔር ወዘምሩ ለአምላክነ
ለአምላክነ ዘአርገ ውስተ ሰማይ ለአብ ወወልድ ወመንፈስ ቅዱስ ወዘምሩ ለአምላክ ዘምሩ ለእግዚአብሔር ዘዐርገ ውስተ ሰማይ ስምካ ዘይመውት ሕያው ዘይድቅስ ዝቁ ዘይደክም ፈጣሪ ኣብ ልዕሊ ኩሉ ስልጣን ዘለካ ዘይትስወር ኣምላኽ ኢኻ ንስምካ ከመስግኑን ክውድሱን ዝፈጠርካ እዮም ዘፈጠርከ ለስምከ ይሰብሖ ወያእክቶ እግዚአብሔር አምላክን ሰማያት ትነብር አቦና ስምካ ይቀደስ መንግሥትካ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ንዕለት መግብና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና ንግልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግሥትን ሓይልን ክብርን ንዘላለም ናትካ ይማእምን ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ድንግል ኢኺ ብስጋኹን ድንግል ኢኺ ኣደይ እግዚአብሔር ፀባዖት ጎይታ ሰራዊት ሰላም ለክለኹ ንስኻ ምስ በረከት ዝፍኦም ብሩኽ እዩ ኦ ምልዕተ ጸጋ እግዚአብሔር ንሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰሪየልና ናብ ፍቱ ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን ኦ ኣምላኽና ኣምላኽ ሓጎስን ኣምላኽ ደስታን ኢኻ ነዞም ሓይሊ ምስጋና ካብ ዝሓድሮ ቤተ መቕደስካ ካባኻ ስርየትን ህይወትን ክልምኑፃም እዮም ዝመፁ ሰቡትን ኣንስትን ባሮትካ ጸሎቶም ተቐበል ኣበሳኦም ሕደገሎም ናብ ግብሪ ሓጢኣቶም ኣይትጠምት ንስኦም ተቐበል ጸሎቶም ከም ጣዕሚ መዓዛብ ቅድሚኻ የብፃሕ እዎ ጎይትና ኣምላኽና እንትርኢ እምበር ኣይትረአን ኢኻ ኦ መሓሪ ጠምተና ተመለሰና ካብ ዘለዓለምን ኣብ ዝመፅን ክንሰግደልካን ብስምካ ብሕብረት ከነኽብርን ከነመስግንን ክንውድስን ብሓደ ወድኻ ብኡ ዘለካ ምስጋናን ጽንዓትን ምስኡን ምስ መንፈስ ቅዱስን ለምን ኩሉ ሰዓት ንዘለዓለም ዓለም ይእዝየኒ ወዘልፈኒ ወለአ
ዓለም በሰንበት አርገ ሐመረ ገሰጸ ባሕረ ወገሰጾሙ ለነፋሳት ወይቤሎሙ ኢትናፍቁ ወኢይምጻእ ኑፋቄ ውስተ ልብክሙ በከመ ፈነወኒ አቡየ አነኒ እፌንወክሙ ውስተ ቤተ አቡየ ብዙኅ ማኅደር ቦቱ ካዕበ እመጽእ ወእነስአክሙ ከመ ተሃልዉ ምስሌየ በመንግሥተ አቡየ ዘበሰማያት በሰንበት አርገ ሐመረ ገሰጸ ባሕረ ወገሰጾሙ ለነፋሳት ወይቤሎሙ ኢትናፍቁ ወኢይምጻእ ኑፋቄ ውስተ ልብክሙ በከመ ፈነወኒ አቡየ አነኒ እፌንወክሙ ውስተ ቤተ አቡየ ብዙኅ ማኅደር ቦቱ ካዕበ እመጽእ ወነስአክሙ ከመ ተሃልዉ ምስሌየ በመንግሥተ አቡየ ዘበሰማያት ሃሌሉያ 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 ያ ሃሌሉያ በሰንበት አርገ በሰንበት አርገ ሐመረ ገሰጸ ባሕረ በሰንበት አርገ
ወገሰጾሙ ነፋሳት ወይቤሎሙ ኢትናፍቁ ከመ
Amen.
ፋሳት
በመንግሥተ አቡየ ዘበሰማያት በመንግሥተ
መንግሥተ
መንግሥተ አቡየ ዘበሰማያት ከመ ተሃልው ምስሌየ ከመ ተሃልው ምስሌየ መንግሥተ አቡየ ዘበሰማያት በመንግሥተ አቡየ ዘበሰማያት በመንግሥተ አቡየ ዘበሰማያት በመንግሥተ አቡየ ዘበሰማያት ከመ ተሃልው ምስሌየ ከመ ተሃልው ምስሌየ መንግሥተ አቡየ ዘበሰማያት በመንግሥተ አቡየ ዘበሰማያት በመንግሥተ አቡየ ዘበሰማያት በመንግሥተ አቡየ ዘበሰማያት ከመ ተሃልው ምስሌየ ከመ ተሃልው ምስሌየ መንግሥተ አቡየ ዘበሰማያት በመንግሥተ አቡየ ዘበሰማያት በመንግሥተ አቡየ ዘበሰማያት በመንግሥተ አቡየ ዘበሰማያት
Yeah.
We're standing
ባርከልና ቀድሰልና ነፍሳት አግብርቲ ቋይማቲከ ኦባ ሚካኤል ሮቢኤል ንግስተ አድየ ወለተ ጽዮን ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ምፅንና ሃዋኻ ይሞፅካ ፃናንዓልና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ እንታ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ሎሚ ሃበና ንሕና ዝበደልና በደላዎም ከም ዝሓደግናሎም በደልና ንኣንሳና ንገበርና ካብ ክባድሕነና እምበረ ፈተና ይተእትወና መንግስትን ሓይልን ክብርን ዘለኣለምነትካ ይማእምን ኦዝት የማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕና ከደንገል ይኽእል ብስጋኹም ድንግል ይኽእል ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ይኽእል ፍረ ከርስኹም ብርኺ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰሪየልና ነፍት ወድኸ ኢየሱስ ክርስቶስ ምእንታና ምሕረት ለምንልና አሜን። ሃሌሉያ ተሳለኒ እስመ ከተወከለት ነፍስየ ስብሐት ወውዳሴ አምላከ ነቢይ ስብሐት ወውዳሴ ለአምላከ ነቢይ ስብሐት ወውዳሴ ለአምላከ ነቢይ ነፍሳት አግብርቲከ ወአይማቲከ ኩሎም ነፍሳት አግብርቲከ ወአይማቲከ ሮቢኤል ኦባ ሚካኤል ንግሥተ አዜብ ወለተ ጽዮን ነፍሶም ኣብ ተሓዘንን ጓዕን እደታን ዘይብሉ ቦታ ዓሪፍካ ንመላእ ስድራ ቤቶም ሙሉ ንፅንና ሓበልና ጥዋት በረና ብምስጋና ከምዜልና ምፅሊ ኣብ ሰማያት ትነብር ኣቦና ትነብር ኣቦና ስምካ ይትቀደስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ንዕለተ ጊራና ሎሚ ሃበና ንሓደ ዝበደልና በደልና ናንተና ንበደልና ካብ ክፉኣት ፈተና መንግስትን ሓይልን ዘለዓለም بحرنا خير قليل سلام الدنيا سلام أصوم بروحي يوم لسنا جميع ساخي وفسي دسي ملكي حتى أبوه يسوع كريستوس من تعلم أتلنا سريلاتي لنفسي اسمع بس خلقني
ሃሌሉያ ወስረይላቴ ለነፍስ የስማባት ከለከ ስብሐት ወውዳሴ ለአምላከ ነቢይ ስብሐት ወውዳሴ ለአምላከ ነቢይ ሙሴ ስብሐት ወውዳሴ ለአምላከ ነቢይ ነፍሳት አግብርቲከ ወአይማቲከ እግዚኦ አይሬ ነፍሳት አግብርቲከ ወአይማቲከ ሳታግብርቲከ ወአይማቲከ አብርሃም ይስሐቅን ያዕቆብን ያዕርፈና እንበላ አስተዳሪቶም ምጽና አህለና ወዓቱ ገረና በምስጋና ሁንቴና ጽምቅ ሰማያት ኣብ ሰማያት ዝነበረ ኣቦና ስምካ ይቀደስ ምጽዋት ቃልካ ሰማይ ድማ ብሬኹም ንዕለት እንጀራና ያበና ናን ዝበደሉና ለነገርና አቋቋንና መንግስት ኃይል ክብር ዘላለም ታይቀኝ ኦቴ ማርያም Wasme ani kale
ስብሐት ወውዳሴ ለአምላክነ በሙሴ ነፍሳተ አግብርቲከ ወባሚካኤል ሮቤል ንግሥተ አዜብ ወለተ ጽዮን አብርሑ ገነት ኣብ ሕቑፉ ቦታትና አብርሃምን ይስሐቅን ያዕቆብን ኣብቲ ሓዘንን ጓህን እህታን ዘይብሉ ቦታ ኣዕሪፍካ ንመላእ ስድራ ቤቶም ምሉእ ምፅንናዕ ሃበልና ብቑዓት ግበረና ብምስጋና ከምዘኢልና ክንጽልብ ሰማያት ትነብር ኣቦና ሰማያት ትነብር ኣቦና ስምካ ይቀደስ ንስኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓርግናሎም በደልና ናብሳና ሕገገልና ካብ ክፉ ኣድሕነና እምበር ኣብ ፈተና ይገዝወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን ወሃዴና ድንግል ማርያም እና ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ከድንግል ኢኺ ስጋውን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኻ ወነስብረኽቲ ኢኺ ፍረ ማሕፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ወፍስት ደስ ይበልኪ ሓጢአትና ንኻርገልና ነፍቶ ወድኺ ኢየሱስ ክርስቶስ ምእንታና ምሕረት ለመነልና አሜን። በናሰበኩ ዘኩሎ ኢየሱስ ክርስቶስ በእንተ ለኖሙ አበዊነ ማዕተከ ከመ ነፍሶሙ ያጌጥ ወሰነካ ነፍሳ ዝዓረፉ ባሮትካ
محرن يقرب لله من أخلو اتحز እግዚአብሔር አምላክና ምእንቲ ዝሞቱ አቦታትናን አዴታትናን ንልምነካ ንማልደካን አሎና ናብ ዝለምለም ቦታን ናብ ዘለዓለም ህይወትን ነፍሶም ዕረፍቲ ክትህብ በታ ንትንሳኤ ዝመደብካያ ዕለትካ ስግኦም ብሕብረት ከተተንስ በቲ ዘይሕሶ ተስፋኻ ድማ መንግስተ ሰማያት ከተዋርሶም ንልምነካ አሎና በእንተ ነፍሳት ወይማዘከ በእንተ ነፍሳት ወይማዘከ በእንተ ነፍሳት ወይማዘከ ንኹሉ እትሕዝ እግዚአብሔር አምላኽና ምእንቲ ዝሞቱ አቦታትናን አዴታትናን ንልምና መገዲ ነፍሶም ሓራ ጌርካ ብዘይ ምኽልካልን ብዘይ ክፍኣትን ሃቦም ስግኦም ከዓ በቲ ዝድለ ግዜ ኣሕቢርካ ኣተንስእ ናይ ሰማያት መንግስቲ ድኽም መንግስትኻ ድማ ኣውርሶም በእንተ ነፍሳት ወይማዘከ በእንተ ነፍሳት ወይማዘከ በእንተ ነፍሳት ወይማዘከ ቅዱስ መንፈስ
መንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ሀብተ ረድኤቱ ለእግዚእነ አምላክነ ወመድኃኒነ ኢየሱስ ክርስቶስ ወትረ ይርሐቅ ማእከሌው በከልክሙ እግዚኦ መሐረነ ክርስቶስ ተንሥአ እሙታን አሰሮ ለሰይጣን ሰላም ኮነ
ለኩልክሙ እግዚአብሔር እግዚኦ አምላክነ ዘትቤሎሙ ለአርዳኢከ ቅዱሳን ወለሐዋርያትከ ንጹሐን እስመ ብዙኃን ነቢያት ወጻድቃን ፈተው ይርአዩ አንቱሙ ዘትርእዩ ወኢርእዩ ወፈተው ይስምዑ አንቱሙ ዘትሰምዑ ወኢሰምዑ ወለክሙሰ ብፁዓት አዕይንቲክሙ እለ ርእያ ወአእዛኒክሙ እለ ሰምዓ ወከማሆሙ ለነኒ ረስየነ ድልዋነ ንስማ ወንግበር ቃለ ወንጌልከ ቅዱስ በጸሎቶሙ ለቅዱሳን ወንጌል ቅዱስ ወያአምር እግዚአብሔር ፍኖተ ንጹሐን ወለዓለም ውእቱ ርስቶሙ ወይትሃፈሩ በመዋዕለ ኩያት ወያአምር እግዚአብሔር ፍኖተ ንጹሐን ወለዓለም ውእቱ ርስቶሙ ወይትሃፈሩ በመዋዕለ ኩያት እግዚአብሔር ፍኖተ ንጹሐን ወለዓለም ውእቱ ርስቶሙ ወይትሃፈሩ በመዋዕለ ኩያት
አትምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ማቴዎስ ቃለ ወልደ እግዚአብሔር አምላክና ብመንፈስካ ምርሐና ሓይልኻ ደግፈና ክብርና ሓዲካ ተዓርቐና ወዲ ሰብ መወዳእቱ እንተፀበቐ እሞ መወዳእታ ኩልና ድማ ፀበቐልና እቲ ዝንበብ ቃልካ ድማ ንዓና እማ ኣምላኽና ንዓና ምዃኑ ፈሊጥና እንተረዲእና ብመንፈስ ክንዓብየሉ ናብ ሰማይ ክንጥምተሉ ኣብ ቅድሚኻ ድማ ኩሉ ፅቡቕ ፍረየ ጽድቅ ክንፈርየሉ ኣምላኽና ስኻ ርዳኣና ነፍሳታ ኣግብርቲ ጓይማቲከ أقبى ميكائيل روبيل نقستا عزية ولا تسير نفس كلهم سماعات إرترانا نفس أردتها بلنا أبحازن زلوا دم أملاكنا مسنا خبا خيمو إسغاص أنا على نفس ما يتنبر ربنا أي كردم فاكا كنت سماعكم لما أمرهم على الجيرانا نحن نزبدلنا ملنوكم سالنا ملنوكم كل غفواتنا رفتنا تتونا منغستا حيلا كريم سلالنا تكيمامي ووزة مريم بنا قدس كريم بنا سلامتا سلام لكم محلنا عبنه مساها ورقله زبيت سسنوي سلام لكم صغيرا من السبرة أخي فراسهم بروخيو تسقى مساحي وفي السجن سلكي حدنا حدنا نفغور ودخي يسوس كريستوس ننتانا ملكنا نوا وانجيل منجست መንግሥተ ሰማይ አቅሪባ ለሙእመኑን ተነሱን ኦ ጎይታ ካብ ወንጌለ ማቴዎስ ወዲ መዝሙርን ሐዋርያን ጎይታናን መድሓናን ኢየሱስ ክርስቶስ ወዲ ህያው እግዚአብሔር ዝንገር ቃል ባርኽ ወንጌል ማቴዎስ ምዕራፍ 10 ካብ ቁፅሪ 34 ክሳብ መፈጸምታ ኣነ ናብ ምድሪ ሰላም ከውርድ ዝመጻኹ ኣይምሰልኩም ኩናት ዳ እምበር ሰላም ከውርድ ኣይመጻእኩን ወዲ ካብ ኣቦኡ ጓል ካብ ኣዲኣ መርዓት ካብ ሓማታ ክፈላልየ ዝመጻእኩ ንሰብ ከዓ ጸላእቱ ቤተሰቡ ክኾኑ እዮም እቲ ነብኡ ወይ ነዲኡ ካባይ ኣብሊጹ ዘፍቅር ንዓይ ኣይበቅዕን እዩ ካባይ ንወዱ ወይ ንጓሉ ኣብሊጹ ዘፍቅር እውን ንዓይ ኣይበቅዕን እዩ
اتمسقلو صيرو ددحري زي سعب نعي أي بكعن إيو نهيوتو زرخبا خطفايو نهيوتو من انتاي زدفاها أخرخبايو نعاخاتكم زغبل نعي غبل اتنعي زغبل دمانة زلعخني قبلو ننبي بسم نبي زغبل عسب نبي يركب اتنب صادق بسم صادق زغبل عسب صادق يركب كابزوم نعاشتو نحاد اقوى بسم ودو مزمور زحل برچقو ماي تراي زستي عسب خطو خمزيسن بحق قبلكم اللهو سماين مدرن كحلف قالي جنا اي كحلفني بلغويتا يسوس كريستوس اندك مزامرتو نأمن قال قدوس ونجيل تنسائه قبر بسم وسبر هوات برت اجزيا لسنبت عمساد استلات مول موت وأرجى وسط سمايات تنسائه قبر بسنبت وسبر هوات برت اجزيا لسنبت عمساد استلات مول موت وأرجى وسط هاليلويا تنسائه قبر بسنبت تنسائه قبر بسنبت هاليلويا تنسائه قبر بسنبت وسبر هوات تنسيو أرجى سمايات هاليلويا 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 بيبامي أرجى وبقال كرن هاليراني تنسيو أرجى سمايات هاليلويا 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 بابي أرجى وبقال كرن هاليراني تنسيو أرجى سمايات تنسيو أرجى سمايات تنسيو أرجى سمايات هاليلويا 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 بابي أرجى وبقال كرن وندلويا وإتو بكل
ለኩሉ ዓለም አርገ በስብሐት ውስተ ሰማያት ሎቱ ስብሐት ለዘቀደሰ ተሳልከ እግዚኦ ምድረከ ሃሌሉያ ተሳልከ እግዚኦ ምድረከ ሃሌሉያ ወልድየ ውእቱ ፍቁርየ ወልድየ ውእቱ ፍቁርየ
ምድሪ ዘሎ መዓት ይቐንጥጠልና ሕዙናት ናዘልና እሱራት እፍትሓልና ምሩኻት ምለሰልና ውግእን ወረ ውግእን ካብ ሃገርናን ከባቢ ሃገርናን ካብ መላእ ዓለም የርሕቐልና ነፍሲ አግብርተ እግዚአብሔር ዋይማተ እግዚአብሔር ኦባ ሚካኤል ሮቤል ንግስተ አዜብ ወለተ ጽዮን አብርሑ ገነት ኣብ ሕፉ ቦታትና አብርሃምን ይስሐቅን ያዕቆብን ኣብ ተሓዘንን ጓህን እህታን ዘይብሉ ቦታ ዓሪፉ ንመላእ ስድራ ቤቶምን ውሉዶምን ምጽንና አህበልና ንበል ኣብ ሰማያት ትነብር አብ Okay, good. Welcome to Samaikum Dumandi on the Nirana. بدلنا وسنا دقلنا كل خواتنا منقستن حيلن كبر دلالة بحلان አሁን ለገልሃት እግዚአብሔር ጌታ ሰራዊት ሰላም ለካሉ ሰላም ለምስብራቴ راسهم برحمة ኦፊሴት ደስ ይበል ጋህዲያትና አልከና ሁሉ ኢየሱስ ክርስቶስ
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አተሐወይ ኣብ ዝልቦና ዝኹን ምንቲ ገዛ ርእሶምን ምእንታኻ ንጹህ መስዋዕቲ ኣብ ዘቕርብሉን ዘዕርጉሉን ግዜ ካብ ቤተ ክርስቲያን ከይወፃእኻ ምሕረት ምንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ዝጽልን ዘቕርብን ካህን ኣይትሕደጎ ደኣ ከመይ ከምቲ ነቲ ዘይተጠመቐ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽን በሎ። ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጥኣን ኣምላኾም ከነሓስየሎም ዝልምኖ ስማዕ። ኣታሰብ ስርየት ሓጢኣት ክትቅበል እንተ ደኣ ትደሊ ኾንካ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ካኻልእ ምእንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኾንካ በቲ ግዜቲ ካብ ሃገር ናብ ሃገር ብልብኻ ትዘውር? እምበኣር ቤተ ክርስቲያን ንደገ ከተውፅኣካ እያ። ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለኣለም ናብኣ ምእንቲ ከይተኣቱ ኣፍ ደጊኣ ክትዓፅወልካ እያ። መርዓዊ ኣብ ዝመፆ ግዜ ሕፅይቱ ንመርዓዊያ ማዕፆ ትኸፍተሉ ትምግበውን፣ ባዕዲ ግና ኣይተዋህበን እሞ ካብኡ ኣይጥዕምን እዩ። ኣብ ግዜ ከብካቡ ስጉኡ ክብላዕ ፍጹም መግቢ ገይሩ ዝሰርዐ ዝስውእ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዛ ዓለም ሓድሽ ግብሪ ገበረ። ዓለም ካብ ዝፍጠር ካብ ዘይክኡ ከምኡ ዝገበረ የልቦን። ኣብ ግዜ መርዑኡ ካብኡ ክበልዑን ብኡ ዝኣምን ከዓ ክሳዕ ዘለኣለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጉኡን ክቡር ደሙን ሰርዐ። ኣብ ግዜ መርዑኡ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስጉኡን ክቡር ደሙን ክሳዕ ንዘለኣለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ። ንዑ ክሳዕ ዘለኣለም ዓለም ምስጋና ይኹን ኣሜን። ናይ ንስሓ ጸሎት። ወጎይታ ኩሉ ዓለም ዝሓስካ እግዚኣብሔር ኣብ ቁስሊ ነብስናን ስጋናን መንፈስናን እትፍውስ ንስኻ ኢኻ ብኣፍ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ክውሑ ኢኻ ኣብ ርእስኻ ክውሑ እዚኣ ንቤተ ክርስቲያነይ ካህንፃየ ናይ ሲኦል ኣፍ ደጌታት ኣጋንንቲ ከጥፍዋን ከናውፅዋን ኣይክእልን እዮም። መፍትሒ መንግስተ ሰማያት ንዓኻ ክህበካ እያ። ምድሪ ዝኣስርካዮ ብሰማይ ዝተኣስረ ኸውን እዩ፣ ምድሪ ፈታሕካዮ ድማ ብሰማይ ተፈታሕ ኸውን ዝበልካዮ ንስኻ ኢኻ። ሰቡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑን ናፃ ዝወፅን ዝኾኑ ሓጥእን በረለኛም ዝኾንኩ በኣይ ብቓል ባርያኻ እውን ብፍልጠትን ብዘይፍልጠትን እንተበደሉ ኦ ጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣፅኒዕኻ ሓልዎም እንተማሕፀኖምን ከምኡ ከኃጢአተኛን በደለኛን ዝኾንኩ ንዓይነቶት ባርያኻ ፍትሓኒ ብኣብ ስሉስ ቅዱስ ኣብ ወልድ መንፈስ ቅዱስ ዝተፈትሑን ናፃ ዝወፅን ይኹኑ ሓጥእን በደለኛም ዝኾንኩ በኣይ ብቓል ባርያኻ እውን ዝተፈትሑ ይኹኑ። ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተሪሕቕ ናይ ሰብኡትን ኣንስትን ባሮትካ ንስሖም ተቐበል። ናይ ዘለኣለም ህይወት ብርሃንካ እውን ኣብርሃሎም ጎይታ ኩሉ ሓጢኣቶም ሕደገሎም ንስኻ ለዋህ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ስርየለይ ንኹሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም ኦ ጎይታ ብንዛረቦን ብንሰርሖን ብንሓስቦን ኩሉ ንዓኻ ተበደልና ካሕደገልና ስርየልና ናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋህ መፍቀር ሰብ ኢኻ እሞ ኦ ጎይታ ዝተፈትሓና ናፃ ዝወፃናን ግበረና ንኹሉ ዝዃን ፍትሓዮም ሓጢኣተኛን ዝኾንኩ ንዓይና ኣገልጋሊ ኢኻ እውን ፍትሓኒ። ኦ ጎይታ ነብሲ ባርያኻ ቅዱስ ኣቡነ እንጠኒዮስ ኣዕርፍ ንብፁዓን ጳጳሳትና ኣባ መቃርዮስ ኣባ ሲኖዳ ዘክሮሞ ኣምላኽና ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልዎም። ኦ ጎይታ ንመራሕቲ ሃገርን መመሓደርትን ምስተውዓልካን ጥበብካን ምልኣዮም። ኦ ጎይታ ሊቃና ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣናኮስትን መዘመራንን ደናገልን መነኮሳትን ረዳእን ጠዋርን ዘይብለን ዘኽታማትን ሰቡትን ኣንስትን ኣረገውትን ህፃናትን ኣብዛ ቅድስቲ ቤተ ክርስቲያን ቆይሞም ንዘለዉ ንስኻን ኩሎም ዘክር ብእምነት ክርስቶስ ኣጽናዕዮም። ነብሳት ኣገብቲ ከዋይ ማቴካ ቅባ ሚካኤል ሮቤል ንግስቲ ኣዝየ ወለተ ጽዮን ነብሲ ኩሎም ሰማዕታት ገነት መንግስተ ሰማይ ኣዕርፈልና። ነብሶም ምስ ኣብርሃም ይስሐቅን ያዕቆብን ኣንበርና ኣናውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ መሓል ምጓዝን ኣድሕነና። ብክሕደትን ብርክሰትን ምስካሓትን ለወጥ ሃይማኖትን ምስ ኣረማውያንን ካብ ምፅምባር ኣድሕነና። ኦ ጎይታ ጥበብን ሓይልን ልብን ምስተውዓልን ኣእምሮን ሃበና። ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈፂምና ካብ ምንድርሓቅ ግበረና። ኦ ጎይታ ፍቓድካን ድሌትካን ኩሉ ሳዕ ክንፍፅም ሃበና። ስምና ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መፅሓፈ ሕይወት ፃሕፈልና ብጎይታና ኢየሱስ ክርስቶስ ምስኡን መንፈስ ቅዱስን ምስጋናን ስልጣን ብኡ ዘለካሎምን ኩሉ ሳዕ ንዘለኣለም ዓለም ኣሜን።
Graduation coming up soon. Graduation coming soon. I know. Are you excited? Yeah, I'm excited. He's graduating. Yeah, I know. He's inviting me. You invited Sammy? Huh? You invited Sammy? Yes. How about Sammy? Did you invite me too? Huh? Me too? Yes. All the church is invited. The whole church? His graduation gonna be here. Is that true? Hmm? Your graduation gonna be here? Yes. I'll see you there. Yeah. You want it? Yes. Yes. What's your wife's name? I don't know. No. በስመ አብን ወልድን መንፈስ ቅዱስን ሓደ ኣምላኽ መንፈስ ቅዱስ በኣኻብ ሰማያ ሰማያት ወሪድ ነዚ መስዋዕት ዘጽለለላን ዝቕድሰላን ዛዕለ እዚኣ ክንደይ ተስደምምያ ሳስዓ እዚኣ ክንደይ ተፍርያ ሰላም እግዚኣብሔር ምሳይን ምስ ኩልኹምን ምን ትኽእሉ ብጽሞናን ብፍርሃትን ቁሙን ጸልዩን ዘገብራ ለጽድቅ ወዘያከብር ሰንበተ ይበል ፈላሲ ዘገባ አብ እግዚአብሔር ይፈልጠኒኖ ሕዝቦ ኩሎ ዘገብራ ለጽድቅ ጻድቅ ወዘያከብር ሰንበተ ሃሌሉያ ዮሴፍ ወኒቆዲሞስ ገነንዋ ለኢየሱስ በሰንዶናት
ዘተንሥአ እሙታን በመንክርት አንቲ ውእቱ መሶበ ወርቅ ንጹሕ ተሰካና ህብስት ዘወረደ ሰማያት ወሃብ ሕይወት ለኩሉ ዓለም። ጎይታ ነዚ ቁርባን ዘናኻን ዘቕረቡን እቶም ዘምፅን ዘከረን ኩሎም ኣብ ሰማይ ዘለዓሰብ ሃቦም ዝበለፀና ብዛዕባ እዚኣ ናባኻ ዘምፃልካ ባሪኻ ተቐበለሉ ቁርባን ኣቤት ጻድቕን መስዋዕቲ ኣቦና ኣብርሃምካ ካብታ መለለትካ 2 ሳንቲም ከም ዝተቐበልካ ከምኡ ብዙሕን ውሕድን ብዙሕ ህቡዕን ግህድን ዝኾነ ናይ ባረትካ እማም ተቐበል ኣባይቶም ካብ ኩሉ ሰናያትካ ምላእ ቅዱስ ስምካ ምዝረኸም ዝዘከሩ ኣብ ሰማያት ዘሎ መንግስትኻ ዘከሮም በዝኡ ንዘለዓለም ኣይትሕደጎም ጎይታ ገጽካ ደለኹ ናትካ ገጽ ዘለኹም ገጽካ ባይት ምለስ ተቆጢዕኻ ካብ ባሪኻ ይትፈለረዳ ኹን ናይ ትግደፈና ኣምላኸይን መድሓኒን ኸመሸላ ይትበልና ኣውለግ ኢየሱስ ክርስቶስ ወድያው እግዚአብሔር አግዮስ ማን ተስፋና ማንጠና አላቲነን አሜን ክርስቶስ አምላኽና ክርስቶስ አምላኽና ዝሕብስተ ዘን ዝመስዋዕተ ዘን በሓቂ ምእንቲ ንስሬት ሓጢኣት ዝብኻ መንትኸውን ብሓቂ ብየማንካ ዓተቢልካ ወንባርኽ ብሓይልኻ ቅዱስ መንፈስካ ኣጽንዕ ዝሕብስተ ዘን ንስሬት ሓጢኣት ዝዋ ይኹን ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልብሲ በፍታን ብሽቱን ከም ዝገነዝኻ እሞ ከም ዝሰመርካሎም ከምኡ ስመረልና አሜን። ካብ እግዚአብሔር ኣብ ስርየት ሓጢኣት ንምርካብ ዝቅዳሴ እዚ ምስጋና ዘዝዕብየ ዝቕበሎ ይኹን ሓይልን በረኸትን ብርሃንን ቅዳሴ ነዛ ቤተ ክርስቲያን እዚኣ ይኹን ክርስቶስ ኣምላኽና ኣብ በረኻ ቁርባን ኣቤል ዝተቐበልካንን ኣብ ውሽጢ መርከብ ኤልያስ ኣብ እምባ ቀርሜሎስ ዳዊት ኣብ ዓውደ ኦሪና ኢያቡሳዊት ኣብ ቤተ መቅደስ 2 ሳንቲም ካብ መበለት ዝተቐበልካ ከምኡ ናሓፂ ባሪኻ መባን ቁርባንን ተቐበሎ በጂ ሓጢኣትኹም በዚ ዓለምን ብዝመፅን ሰናይ ዋጋ ፍደየሎምን ኩሉ ሰዓን ንዘላለማ ዓለም ኣሜን። እግዚአብሔር ጓሳዩ ዝወለኒ የለ ኣብ መሻኻ ይውዕለኒ ናብ ዝዓርፈሉ ማይ መርሓኒ ንሱ ነፍሰ ሄዳ ምእንቲ ስሙ ኢሉ መገዲ ጽድቂ መርሓኒ በትረኻ ትኩስ ከነጸናንዓኒ እዩ ንስኻ ምሳይኻ እሞ ጉርጓድጓድ ንውት እኳ እንተኾንኩ ክፉ ኣይፈርኒ እየ ንስኻ ኣብ ቅድሚ ገጽ ጸላተይ መኣዲ ትሰርዓለይ ጽወይ መዲ ይግርባሎ ብሓቂ ሳልን ምሕረትን ብኩሉ ዕድመይ ክስዕባኒ ኣብ ቤት እግዚኣብሔር ከዓ ንዘለኣለም ክነብር እዩ ሃሌሉያ ምስጋና ንኣብን ንወልድን መንፈስ ቅዱስን ሎሚ ኩሉ ሰዓት ንዘለኣለም ዓለም አሜን። ክርስቶስ ኣምላኽና ናይ ብሓቂ ጎይታና ኣብ ቃልና ገለ ምፀውዕኻና መርዓ ዝኸድካ እሞ ዝባረካሎም ነቲ ናይ ቡና ወይኒ ዝለወጥካዮ ነዚ ኣብ ቅድሚኻ ዝቐረበ ወይኒ ከምኡ ግበሮ ሕጂ እውን ባርኮ ኣንፀሃየውን ኩሉ ሰዓን ህይወት ነብስናን ስጋናን መንፈስናን ይኹን ኣብ ወልዲ መንፈስ ቅዱስ ምሳና ኹን እሞ ወይኒ ደስታን ሓጎስን ምላእን ሰናይ ነገርን ንህይወትን ንመድሓኒትን ንስርየት ሓጢኣትን ንፈውስን ንምኽሪ መንፈስ ቅዱስን ይኹን ሎምን ኩሉ ሰዓን ንዘለዓለም ዓለም ኣሜን። ብሓቂ ሰብ ዝኾንካ ኣምላኽ ካብ ክብሪ ደምካ ንሰትዩ ንጹህን ጥዕምን በረኸትን ይኹን ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ ወልዲ ዋሕድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ
መጸናንዕን መንጽን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ ኩሉ ዝሓዘ እግዚአብሔር አምላኽና ብሩኽ እዩ ወልድ ዋሕድ ጐይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ ንኹልና መጸናንዕን መንጽን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ ዘላለም ማዕረን ዝኾነ ንስሉስ ቅዱስ አብን ወልድን መንፈስ ቅዱስን ክብርን ምስጋና ንገባእ ሎምን ኩሉ ሰዓን ንዘላለም ዓለም አሜን። አቦታተይን ኣሕዋተይን ምንቲ ዝመስዋዕት ዝንጸልዮ እግዚአብሔር ዝለመንካየ ኩሉ ይስማዕኻ። ናይቲ በኩር ክርስቶስ ካህናት ዝኾኑና መልከ ጼዴቅን አሮንን ዘካርያስን መስዋዕትኻን ተቀበለ መስዋዕትኻን ቁርባንካን ይቀበለል። ካብ ሰማያት ትነብር አቦና ኣብ ሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንዝበደሉና በደሎም ከም ዝሓደግናሎም በደልና ናብሳና ይሕደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትውን መንግሥትን ሓይልን ክብርን ዘለዓለም ናትካ ይማን ወደና ድንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ከድንግልፍ ንስጋኻ ድንግልኽ ኣደግያሌት ጌታ ሰራዊት ሰላም ለክለኹ ንሰበረብቲ ፍረ ማኅፀንኩም ብሩኽ እዩ ወመተጸጋ እግዚአብሔር ምሳኺ ወፍስሕቲ ደስ ይበልክ ሓጢአትና ንኻድገና ናፍቲ ወዲ ኢየሱስ ክርስቶስ ምንታና ምሕረት ለመነና አሜን። ኣበይ ቀሲስ ብቅዱስ ጸሎትካ ዘክረኒ እግዚአብሔር ንኽነትካ ይሓልዋ መስዋዕትኻን ቁርባንካን ብርገጽ ይቀበለልካ ጐይታ ከተድሕነን ንስመር ወጎይታ ንኸተድሕነን ንስመር ወጎይታ ንኸተድሕነን ንስመር ወጎይታ ንኸተድሕነን ንስመር ወጎይታ ንኸተድሕነን ንስመር አንሳብ ኣብዘ ዘለናዮ ብፍርሃት እግዚአብሔር ደው ንበል።
ወመንፈስ ቅዱስ ሰናይ ነገር ንዝገበረልና ይቕረብሃል እግዚአብሔር አቡን ጎይታናን አምላኽናን መድሓኒናን ኢየሱስ ክርስቶስ ነመስግኖለና ሰዊርና ረዲእናን ሓልዩናን ኣቕሪብናን ተቐቢልናን እዩ ተማዕቂብናን ኣጽኒዕናን ክሳብ ሳዕ እዚያውን ኣብፅሕና ሕጂ እውን በዛ ቅዱስ ዕለት እዚያን ብኩሉ ዘመን ህይወትና ብፍጹም ሰላም ክሕልወና ኩሉ ንዝሕዝ እግዚአብሔር ኣምላኽና ንለምኖ ጎይታና እግዚአብሔር ኩሉ ትሕዝ አቡን ጎይታና አምላኽና መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርና ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ዝረዳእካናን ዝሓለኻናን ነባኻውን ስለ ዘቕረብካናን ዝተቐበልካናን ስለ ዘዕቐብካናን ዘጽናዕካናን ክሳብ ሳዕ እዚያውን ስለ ዘብፃሕካናን ነመስግነካ ኣለና
ንረከብ ስለዚህ ንልምነካ ኣለና ካብ ምሕረትካ እውን ንደሊ ኣለና ነዛ ቅዱስ ዕለት እዚኣን ኩሉ ዘመን ህይወትና ንኣኻ ብምፍራህ ብፍፁም ሰላም ክንፍፅም ሃበልና ኩሉ ቅንኣትን ኩሉ መከራን ሕቡእን ክህድን ዝኾነ ኩሉ ግብሪ ሰይጣንን ምክሪ ክፋእ ሰባትን ምልዓል ፀላእን ኦ ጎይታ ካባይ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብ ዙርያ እዚ ቅዱስ ታቦት እውን ኣርሕቕ ዝጥዕምን ዝሓይሽን ነገር ኣዘልና ተመንን ዕንቅርቢትን ኩሉ ሓይሊ ፀላእኽን ደቂ ስልጣን ዝሃብካና ንስኻ ኢኻ ምኻብ ኩሉ ክፋእ ድሕነና ባልሃና እምበራ ፈተና ይተትወና ብሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቅሪ ሰቢሉ ብዝገበሮ ምሕረትን ይቕረታን መሳኻ ማዕረም ዝኾነ መሕወይ መንፈስ ቅዱስ ምስጋናን ክብርን ፅንዓትን ዘለካ ሎምን ኩሉ ሰዓን ዘለዓለም ዓለም ኣሜን نلمنا لنا لعلو كله أبزغنا تخانت قدس بيت كريستيان من تتمبعن مسواتن قدامياتن عسراتن نايم الزكاة مسكانا بزحن وحدن حبون قدن زقربكو بأناد ليزهبون زي باللهم دليتهم عن من قسس ما يقبل اللهم زل كله قبر بركات سلطان እግዚአብሔር አምላክነ ሰላም ለኩልክሙ መንፈስከ ጎይታ ኢየሱስ ክርስቶስ ምስቀዳማ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ መሕወይ መንፈስ ቅዱስን ቃል ካብ ሰማያት ዝወረድካ ናይ ህይወት ርእሲ ንስኻ ኢኻ መን ድሕነት ዓለም ነውር ዘይብሉ መስዋዕቲ ከም እትኸውን እውና ቀዲምካ ነጊርካ ኢኻ ሕጂ ከዓ ካብ ሕያውነትካ ሰናያት ንልምድ ንምሕፀንና ኣለና ኦ መፍቀር ሰብ እዚ ናትካ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ህብስቲ እዚ ናብዚ ፅዋዕ እዚ ገፅካ ርኢ ነዚ ህብስቲ እዚ ባርኮ ነዚ ፅዋዕ እዚ እውን ቀድሶ ንክልቲኦም እውን ኣንፅሃዮ ነዚ ህብስቲ እዚ ንፅሃ ኸውን ለውጦ ኣብዚ ፅዋዕ እዚ ተቐድሐ ኮይኖም ክቡር ደምካ ይኹን ንኩላትና ንምድሓን ነብስናን ስጋናን መንፈስናን ይኹን ክርስቶስ ኣምላኽና ልዑል ምስጋናን ክብረትን ስግደትን ናኻ ንቕርብ ኣለና ርሩም ዝኾነ ሰማያዊ ኣቦኻ ምሳኻ ማዕረ ማሕወይ ዝኾነ መንፈስ ቅዱስ ሎምን ኩሉ ሰዓትን ዘለዓለም ዓለም ኣሜን በምሳሌ ሰለስተ መዓልትን ሰለስተ ለይትን ዝነበርካሉ መቃብር ኣብ ዝብርኽ ፃሓለ ዘያን ቢርና ኣለና እሞ ንዕዳ ወይ እውን ስጋኻ ከም ዝገነዙ ከመ ዕዳብ ዮሴፍን ኒቆዲሞስን ግበረን ብውቕሳነትን ዕረፍትን ካብ ኣብን ወልድን መንፈስ ቅዱስን ረኺቦም እዮም ሎምን ኩሉ ሰዓን ንዘለዓለም ዓለም ኣሜን ቂምን በቐልን ቅንዓትን ጥልና ይሕድር ስግዱ
ኢየሱስ ክርስቶስ ናይ እግዚአብሔር አብ ቃል መሕወይትን መድኃኒትን ዝኾነት መከራ መስቀልካ ካባና ናይ ኃጢአት ዝበተን ካባና ናይ ኃጢአት ማእሰር ዝበተካ ናይ ኃጢአትና ማእሰር ዝበተካ ቅዱሳን ዝኾነ አገልገልትኻን ሐዋርያትካን ኡፍ ኢልካ መንፈስ ቅዱስ ዝሕደርካሎም መንፈስ ቅዱስ ተቐበሉን ዝሓደኩምሎም ኃጢአቶም ክሕደገሎም እዩ نزي حدا كملهم قلنا حتياتهم هاي كحدا قلمني زبالك أيام حجونا بزقدس بيت كريستيان كا كل جزينا يكنا سرعان الصرون أنا قال لي التخاب عالم زي حتيات كسرين كل ما أسرت عمتان كفاتحون كاسرون أو بيتان سغاستان كناتيب كا حجقا مفكر سيب كا محرد كا نلمن ندلنا لنا من تزنبارت كا سوتنا نسينا بوتاتين ديتاتين حواتين حاتين من تايم انت لكم تخون كاب من تايم انت لكم تخون كاقل قالي خاون أبقر مسويها رؤسهم عدنهم زلو كل منان مع من تنلمنكا مقدم محردكا سرقلنا كل من سرحاتياتنا ورسالنا أو بيتا فريدنا بالفراد كيف لسنا بسعتات بتنقل كونه بخفاعات لبي بقور هنا بمزرع ويكا في التسبوس أنت بدلنا كان يسب دخام تفلت إخامه أولو وعمل برسم قويتا كل فتراتني حتياتني أسريتها بنا بارخنا قدسنا ناجع قبرنا نقول زخام فتحيهم أو قويتا عيرف نفساتا أكبرتكو أيماتيك أقبع ميكايل روبيل نقصاتي ولد تزير نفس كلهم سماعات إرتراع الحكرم فرنا عنا مع فرها السم كامل عنا قدس آر كامل سماعتنا عنا أولو وحبيتنا أملغنا مدحنينا إيسوس كريستوس نسغاي خامنو مسقانا كبرنا قربالنا سماع مزغنا ربغان مساها معرب محول مزغنا منفس كل سنة من كل ساعة نزال عالم عالم እግዚአብሔር አፍሬልና ክህቦም እግዚአብሔር ውሉድና ወልድን ከሆኑ ጫማውን ለማስቀጠል ምንትደናግን ልምናለውና አሜን ጌታ ይቅረበልና እግዚአብሔር ዓስቢ ትዕግስቶም ክህቦም ምንትዕጉሳት ሰባት ልምናለውና አሜን ጌታ ይቅረበልና ንጽሕና ኮይኖም ክሕልው እግዚአብሔር ፍጹም ሃይማኖት ክህቦም ምንት ህዝባውያንን ምእመናንን ልምናለውና አሜን ጌታ ይቅረበልና እግዚአብሔር ሰናይ ዕድልን ኃጢአትን ምስ እስራኤል ካልኣይ መውዳትን ረኽቡ ጥንቀት ክህቦምን ብማሕተም ቅድስት ስላሴ ክሓትሞምን ምንቲ ንኡሰ ክርስቲያን ልምናለውና አሜን ጌታ ይቅረበልና እግዚአብሔር ኣመዋሉ ብዙሕ ሰላም ክህቦ ምንቲ መፍቀራ ኣምላኽ መራኸገና ልምናለውና አሜን ጌታ ይቅረበልና እግዚአብሔር ፍርሃቱ ጥበቡ ክህቦ ምንቲ መኳንንትን ሰበስልጣንን ልምናለውና አሜን ጌታ ይቅረበልና እግዚአብሔር ነፍሲ ወከብ ዝጥዕሞን ዝሕሾን ድሌቱ ኣቐዲሙ ክሓስበሉ ክሓድየሉ ምንቲ ኩሉ ዓለም ልምናለውና አሜን ጌታ ይቅረበልና እግዚአብሔር መረድየማሉና ማሕደረንካ ብሰላም ትክመልሶ ምንቲ ብባሕርን ብየብስን ብኣየርን ዝነብሩ ሰባት ልምናለውና አሜን ጌታ ይቅረበልና እግዚአብሔር ነናይ ዕለቱ ሲሳዩ ሰርዓሎም ምንቲ ቁሙያትን ጽሙዓትን ልምናለውና አሜን ጌታ ይቅረበልና እግዚአብሔር ፈጺሙ ከረጋጎ ምንቲ ሕዙናትን ብውያትን ልምናለውና አሜን ጌታ ይቅረበልና እግዚአብሔር ካብ ማሰርቶም ምንቲ ፈትሖም ምንቲ ሱራት ልምናለውና አሜን ጌታ ይቅረበልና እግዚአብሔር ነናብ ሃገሮም ክመልሶም ምንቲ ምሩኻን ልምናለውና አሜን ጌታ ይቅረበልና እግዚአብሔር ትዕግስትን ቁኑዕትነትን ክህቦም ፍጹም ዋጋ ጻሞም ከብሎም ምንቲ ዝተሰዱ ሰባት ልምናለውና አሜን ጌታ ይቅረበልና እግዚአብሔር ብቕልጡፍ ክፈውሶም ምሕረቱን ጸጋውን ክልከሎም ምንቲ ሕሙማትን ድውያትን ልምናለውና አሜን ጌታ ይቅረበልና እግዚአብሔር ናይ ዕረፍቲ ቦታ ክህቦም ምንቲ እቶም ኣብ ቅድስት ቤተ ክርስቲያን ዝሞቱ ሰባት ልምናለውና አሜን ጌታ ይቅረበልና እግዚአብሔር በደሎም ከይሓሰበ
ዘት ካብ ቅጥዑ ናብ ምሕረቱ ተመሊሱ ፍጹም ዕረፍቲ ክህቦም ምንቲ ዝበደሉ ኣቦታትና ኣዴታትና ኣሕዋትናን ሓፍናን ንልምና ኣሎና። አሜን። ጎይታ ይቅር በለና። እግዚአብሔር ዝናብ ኣብ ዘልዮ ቦታ ከዝንብ ምንቲ ዝናብ ንልምና ኣሎና። አሜን። ጎይታ ይቅር በለና። እግዚአብሔር ንኣፍላክ ክሳብ ወሰኖምን ሓቆምን ክመልል ምንቲ ማያት ኣፍላክ ንልምና ኣሎና። አሜን። ጎይታ ይቅር በለና። እግዚአብሔር ንምድሪ ዝዝራእ ዝዕፀደን ክህባ ምንቲ ፍረ ምድርን ነዞም በረኸቱ ንልምን ዘሎና። ዓይነ ልቦናና ኣብሪሁ መንፈስ ሰላምን ፍቕርን ክጸምደና ዝለመናዮ ምንቲ ክሰምዓና ናብ እግዚአብሔር ኣምላኽና ቀይምና ንልምን ኣሎና። አሜን። ጎይታ ይቅር በለና። እምበኣር መንፈስ ቅዱስ ንተንስእ ለዲምና ብፀብኡ ክንዓቢ ብስሙውን ክንምካዕ ኣብ መሰረት ነቢያትን ሃዋርያትን ክንህነን ጸሎትና ሰሚዕ ክቕበለን እግዚአብሔር ኣምላኽና ቀይምና ንለምኖ። እግዚኦ ተሳለነ። ሰላም ለኩልክሙ
ወመስዋዕተ ስሙረ ክርስቶስ ተንሥአ እሙታን ለሰይጣን ሰላም ኮነ። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሪ ኩሎ ጊዜ የዜኒ ወዘልፈኒ ለዓለም ወለዓለም ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሪ ኩሎ ጊዜ የዜኒ ወዘልፈኒ ለዓለም ወለዓለም ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሪ ኩሎ ጊዜ የዜኒ ወዘልፈኒ ለዓለም ወለዓለም ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሪ ኩሎ ጊዜ የዜኒ ወዘልፈኒ ለዓለም ወለዓለም ዓለም ኦ አበይ ቀሲስ ብቅዲ ጸሎትካ ክትምሕፀነኒ ልምነካ ምሕፀነካ ኣለኹ እግዚአብሔር መስዋዕትኻ የምዕዝ መዓዛ ዕጣን ክህነትካ ብጽድቂ ይሓሉ ናይቶም ኣብ በኹሪ ቤተ ክርስቲያን ዘለዉ መስዋዕቲ መልከ ጸደቅን ዕጣን ኣሮንን ዘካርያስን ከም ዝተቐበለ ይቀበለልካ ኦ ኣበይ ቀሲስ ብቅዲ ጸሎትካ ዝክረኒ ምሕፀነካ ኣለኹ እግዚአብሔር መስዋዕትኻ የምዕዝ መዓዛ ዕጣን ክህነትካ ብጽድቂ ይሓሉ ናይቶም ኣብ በኹሪ ቤተ ክርስቲያን ዘለዉ መስዋዕት መልከ ጸደቅን ዕጣን አሮንን ዘካርያስን ከም ተቀበለ ይቀበለልካ ይፍቲ ኦ አበይ ቀሲስ ብቅዲ ጸሎትካ ዝክረኒ ምሕፀነካ ኣለኹ ሰላም ለኩልክሙ ምስለ መንፈስከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሪ ኩሎ ጊዜ የዜኒ ወዘልፈኒ ለዓለም ወለዓለም ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሪ ኩሎ ጊዜ የዜኒ ወዘልፈኒ ለዓለም ወለዓለም ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሪ ኩሎ ጊዜ የዜኒ ወዘልፈኒ ለዓለም ወለዓለም ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሪ ኩሎ ጊዜ የዜኒ ወዘልፈኒ ለዓለም ወለዓለም ዓለም ኩሉን ጎይታና ካብ ቅድስት ድንግል ማርያም ባዶ ዚኣምን ዘበለን ጳውሎስ ዝወሩ ክሳብ ሓድሽ ምሳል ጌታ እዩ መልእኽቲ ጳውሎስ ናብ ሰብ ሮሜ ምዕራፍ 10 ካብ 1 ክሳብ 13 ኣቱም ኣሕዋተይ ሃረታ ልበይ ምእንተኦም ናብ ኣምላኽ ዘቕርቦ ጸሎትን እስራኤላውያን ምእንቲ ክድሕኑ እዩ ኣብ ዝተራፊ ዝተመሰረተ በኣምላኾም ቀናኣት ከም ዝኾኑስ ኣነ ምስክረሎም ኣለኹ
ነቲ ብኣምላኽ ዝመጽእ ጽድቂ ሰኣን ምፍላጦም ጽድቂ ርእሶም ከቆሙ ብምላዮም ንርእሶም ኣብ ትሕቲ ጽድቂ ኣምላኽ ኣየግዝኡን። ዝኣምን ዘበለ ኩሉ ምእንቲ ክጸድቕ ክርስቶስ መደምደምታ ሕጊ ሙሴ እዩ። ግና ከምዚ ይብል ብልብኻ ንክርስቶስ ከውርዶ ናብ ሰማይ ዝድይብ መን እዩ ኣይትበል። ወይ ንክርስቶስ ካብ ሞታት ከተንስኦ ናብ ሲኦል ዝወርድ መን እዩ ኣይትበል። እንታይ ደኣ ይብል እቲ ቃል ማለት እቲ ንሕና እንሰብኮ ቃል እምነት ኣብ ጥቓኻ ማለት ኣብ ኣፍካን ኣብ ልብኻን እዩ ይብል። ስለዚ ብኣፍካ ኢየሱስ ጎይታ እዩ ኢልካ እንተመስከርካ ብልብኻ እውን ኣምላኽ ካብ ሞታት ከም ዝተንስአ እንተኣመንካ ክትድሕን ኢኻ። ከመይ ሰብ ብልቡ ኣሚኑ ይጸድቕ ብኣፉ መስኪሩ እውን ይድሕን። እቲ ጽሑፍ እውን ብኡ ዝኣምን ዘበለ ኣይሓፍርን እዩ ዝብል። ኣብ መንጎ ኣይሁዳውን ግሪኻውን ሌላን ጎሌላን የልቦን። ንሱ ናይ ኩሉ ጎይታ እዩ። ነቶም ዝጽውዕዎ ኩሉ ድማ ኣበርኪቱ ዝህብ እዩ። ከመይ ስም እግዚኣብሔር ዝጽውዕ ዘበለ ኩሉ ክድሕን እዩ። First Romans chapter 10 verse 1 to 13. Brothers, my heart's desire and prayers to God for the Israelites is that they may be saved. For I can testify about them that they are zealous for God, but their zeal is not based on knowledge, since they did not know the righteousness that comes from God, and sought to establish their own. They did not submit to God's righteousness. Christ is the end of the law, so that there may be righteousness for everyone who believes. Moses describes in this way the righteousness that is by the law. The man who does these things will live by them, but the righteousness that is by faith says, Do not say in your heart, who will ascend into heavens, or who will descend into the deep. But what does it say? The word is near you, it is in your mouth and in your heart. That is the word of faith. We are proclaiming that if you confess in your mouth Jesus is Lord and believe in your heart that God raised him from the dead, you will be saved. For it is with your heart that you believe and are justified, and it is with your mouth that you confess and are saved. As the scriptures say, anyone who trusts in him will never be put to shame. For there is no difference between Jew and Gentile. The Lord is the Lord of all, richly blesses all who call on him. For everyone who calls on the name of the Lord will be saved. ናይ ኣብ በረኸት ናይ ወልድ ፍቕሪ ናይ መንፈስ ቅዱስ ሃብቲ ኣብ ጽርሐ ጽዮን ቅዱስ ኣብ ልዕሊ ሃዋርያት ከም ዝወረደ ከምኡውን ኣብ ልዕለይን ኣብ ልዕሊ ኩላኻትኩምን ዕፅፍን ድርብን ኮይኑ ይውረድ። ቅዱስ ሐዋርያ ጳውሎስ ሰናየ መልእክት ፈዋስዶያን ዘነሳይከ አክሊለ ወጸልይ በእንቲአነ ያድኅነ ነፍሳተነ በብዛት ሳህሉ ወምህረቱ በእንተ ስሙ ቅዱስ እግዚኦ ተሳሃለነ አምለኩልክሙ ምስለ መንፈስከ አምላክ ዘለዓለም ቀዳማይን ዳሕራይን መጀመርታን መወዳእታን ዘይብልካ ብጥበብካ ዓብዪ ብስራሕካ ሓያል ንቕረኻፈልና ብሓይልኻ ድማ ጽኑዕ ኣብ ኩሉ ትነብር በዛ ሰዓት እዚኣ ምሳና ኩሉ እንድምነካ ኣሎና ገጽካ እየና ኣብ ማእኸልና እውን ምሳና ንበል ልብና ኣንጽህ ሰብነትና ቀድስ ካብ ፍቓድካ ወፂና ብፍቓድና ዝገበርናዮ ሓጢኣትና ሓደገልና ኣብ ጎይታ ንጹህ መስዋዕትን ነባብ ቁርባንን መንፈሳዊ ዕጣንን ናባኻ ከም እነቐርብ ግበረልና ምስጋናኻ ኣብ ዝንገረሉ ኣብ ቅዱስ ኣዳራሽካ ይዕረግ
بحد ودخاب ويتانا إيسوس كريستوس مسمان فس قدسن آمين. ካብ መልእክቲ ጴጥሮስ ሐዋርያኡን አገልጋሊኡን ንጎይታናን አምላኽናን መድኃኒናን ኢየሱስ ክርስቶስ ዝተነገረ ቃል እዚ እዩ። በረከቱ ምስ ኩላትና ህዝበ ክርስቲያንን ምስ ኩሎም ነፍሳት ዝዓረፉን ምስ ኩሎም ሰማዕታት ኤርትራን ይኹን። ቀዳሚቲ መልእክቲ ጴጥሮስ ምዕራፍ 2 ካብ ቁጽሪ 10 ክሳብ መወዳእታ። በደል እናገበርኩም መውቃዓቲ እንተተዓገስኩም እንታይ ሓበን ኣለዎ? ሰናይ እናገበርኩም መከራ እንተተዓገስኩም ግና እዚ ኣብ ቅድሚ ኣምላኽ ቅቡል እዩ። ንስኻትኩም እውን ነዚ ኢኹም ዝተፀዋዕኩም። ክርስቶስ ድማ ኣሰሩ ምእንቲ ክትስዕቡ ኢሉ ምእንታኻትኩም መከራ ተቐበለ፣ ኣርኣያ እውን ሓደገልኩም። ንሱ ሓጢኣት ኣይገበረን፣ ሓሶት እውን ኣብ ኣፉ ኣይተረኽበን። ምስ ፀረፍዎ መሊሱ ኣይፀረፈን፣ መከራ ምስ ኣፅገብዎ ከዓ ነቲ ብቕንዕና ዝፈርድ ኣምላኽ ደኣ ነገሩ ኣሕሊፉ ሃበ እምበር ኣየፈራርሐን። ካብ ሓጢኣት ርሒቕና ብጽድቂ ምእንቲ ክንነብር ንሱ ባዕሉ ንሓጢኣትና በቲ ኣብ መስቀል ዝተሸንከረ ሰብነቱ ጸሮ ብቁስሊ ኢኹም ዝሓዊኹም። ከመይ ከም ኣባጊዕ ተባሪርኩም ጠፊእኩም ነበርኩም፣ ሕጂ ግና ናብቲ ጓሳኹምን ሓላው ነፍሳትኩምን ተመሊስኩም ኣለኹም። First Peter chapter 2 verse 20 to the end. For what credit is there if you endure when you sin and are beaten? But when you do good and suffer, if you endure, it brings favor with God. For you were called to this because Christ also suffered for you, leaving you an example so that you should follow in his steps. He did not commit sin, and no deceit was found in his mouth. When revealed, he did not reveal in return when suffering. He did not threaten by committing himself to the one who judges justly. He himself bore our sins in his body on the tree, so that having died to sins, we might live for righteousness. By his wounding you have been healed, for you were like sheep going astray, but you have now returned to the shepherd and guardian of your souls. ኣቱም ኣሕዋተይ ዓለምን ፍትወትን ሓላፊ እሞ ነዚ ዓለም እዝን ኣብዚ ዓለም እዝን ዘሎን ኣይትፍተውዎ። ቅዱሳን ህሩያን ኣራይከ ናዝዘነ በሳብል በእንተ ቅዱስ ስምከ ኣምላኽና ናይ ወድኻ ክብሪ ወንጌል ምስጢርን ቅዱሳን ኣገልገልትኻን ሃዋርያት ዝገለጽካሎም ንሳይኻ ካብ ምሕረትካ ዝኾነ ብዘይ ስፍራ ዓብዪ ሃብቲ ጸጋ ዝሃብካዮም ዘይምርመር ብዝሒ ምሕረትካ ክሳዕ ወሰን ዓለም ክምህሩ ዝሰደድካዮም ንሳይኻ ወጎይታና ናውርሶም ብፅሒቶምን ምውራስ በቕዓና ክትገብረና ንልምነካ ኣለና። ብመገዶም ክንከይድ ኣሰኣሰሮም ክንስዕብ ኩሉ ግዜ ንዓታቶም ክንመስል ብፍቕሮም ክንጸንዕ ብሰናይ ኣምልኾ ኣብቲ ድኻሞም ክፍሊ ክህልወና ጸጋ ሃበና ምንቶም ዝመሰረትካ ቅድስት ቤተ ክርስቲያን ክሓልዋ
ናመጓሰ ምእመናንካ ባረኽ ወባረክ ላይላ ባግ አመሬትከ ወአብዝሃ ለዛቲ አጸደ ወይን እንተ ተከልካ በማንከ ቅዱስ በኢየሱስ ክርስቶስ እግዚእነ ዘቦቱ ለከ ምስሌው ምስለ ቅዱስ መንፈስ ስብሐት ወይእዜኒ ወዘልፈኒ ለዓለመ ዓለም አሜን። መሰረታዊ ንጹሕ ዘአማንትተ ሕግ ንጹሐን ዝቁቱ ዜና ግብሮሙ ለአበዊነ ሐዋርያት በረከቶም ጸሎቶሙ ይሃሎ ምስለ ነፍሰ ፓትርያርክነ አቡነ እንጦንዮስ ወምስለ ብፁዓን ጳጳሳቲነ አቡነ መቃርዮስ ወአቡነ ሽኖዳ ወምስለ ኩልነ ህዝበ ክርስቲያን ወምስለ አግብርተ እግዚአብሔር ወአማተ እግዚአብሔር እጓ ሚካኤል ሮቤል ንግሥተ አዜብ ወለተ ጽዮን ለዓለመ ዓለም አለና አሜን። ግብረ ሐዋርያት ምዕራፍ 1 ካብ ቁጥሪ 6 ክሳብ 11 ኢየሱስ ንሰማይ ከም ዝዓረገ ኣብ መኣዲ ምስ ተቐረቡ ከዓ ጐይታይ ኣብዚ ግዜ እዚ ዲኻ ንእስራኤል መሊስካ መንግስቲ ተቁመላ እናበሉ ሓተትዎ። ኢየሱስ ከዓ ነቲ ኣቦ ብስልጣኑ ዝመደቦ ዘመንን እዋንን ክትፈልጡ ኣይተዋህበኩምን። መንፈስ ቅዱስ ናባታኻትኩም ምስ ዝወርድ ግና ሓይሊ ክትቅበሉ ኢኹም። ኣብ ኢየሩሳሌም ኣብ ኩላ ይሁዳን ኣብ ሰማይን ክሳብ ወሰን ምድሪ ከዓ መሰኻኽረይ ክትኾኑ ኢኹም በሎም። እዚ ምስ በለ ድማ እናረኣይዎ ንሰማይ ዓረገ፣ ካብ ዓይንቶም ከዓ ደመና ሰወረቶ። ንሱ ክዓርግ ከሎ ንሳቶም ከዓ ናብ ሰማይ አንቃዕሪሮም ክጥሙቱ ከለዉ እንሆ ጻዕዳ ክዳውንቲ ዝተኸድኑ ክልተ ሰብኣይ ኣብ ጥቖም ደው ኢሎም ኣቶም ሰብ ገሊላ ስለምንታይ ኢኹም ናብ ሰማይ ኣማዕዲኹም እናጠመትኩም ደው ኢልኩም ዘለኹም? እዚ ካባኻትኩም ናብ ሰማይ ዝዓረገ ኢየሱስ ከምቲ ናብ ሰማይ ክዓርግ ከሎ ዝረኣኹሞ ከምኡ ገይሩ ከዓ ክመጽእ እዩ በልዎም። መልአ ወኣብየ ወተለኣለ ቃል እግዚአብሔር በዝሃ ወተወሰከ ህዝብ ውስተ ቤተ ክርስቲያን ቅድስት ለአምኑ በእግዚእነ ኢየሱስ ክርስቶስ Amen. The act of our fathers, the apostles, may their blessing be with us. Amen. Acts chapter 1, 6 to 11. Therefore, when they had come together, they asked him, saying, Lord, will you at this time restore the kingdom of Israel? And he said to them, it is not for you to know the time and season which the Father has put in his own authority, but you shall receive the power when the Holy Spirit has come upon you, and you shall be witness to me in Jerusalem and in Judah and Samaria, and to the end of the earth. Now, when he had spoken these things while they watched, he was taken up, and a cloud received him out of their sight. And while they looked steadfastly towards heaven as he went up, behold, two men stood by them in white apparel, who also said, Men of Galilee, why do you stand gazing up into heaven? This same Jesus who was taken up from you into heaven will also come in like manner as you saw him go to heaven.
ቅዱስ አንተ ወልድ ዋሕድ ዘአንተ ቀዳምያም ቅዱስ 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 አንተ መንፈስ ቅዱስ ዘተአምር ኩሎ እግዚአብሔር አምላኽና መስዋዕት አቦና አብርሃም ዘተቐበልካ ኣብ ክንዲ ይስሐቅ ወዲ በጃኸ እውን በጊዕ ዓዳሊኻ ዘውረድካሉ ኦ ጎይታ ከምኡ መስዋዕትናን ዝማዛዕታን ዘንተቐበል ኣብ ክንዱ ድማ ብዘሰሓልኻን ምሕረትካን ካብ ላዕሊ ላእኸልና ካብ ኩሉ ፅዮ ጨን ሓጢኣትና ንፅሃን ክንከውን ግበረና ኦ መፍቀር ሰብ ኣብ ቅድሚ ናይ ንፅህናኻ ምስጋና ከነገልግል ዝበቕዓና ግበረና ብኩሉ ዘመን ሂወትና ብሓቂ ብንፅህና ኮይና ብደስታን ብሓጎስን ከነገልግል ኣብቅዓና እግዚኦ ተሳሃለኒ ሰላም ለኩልክሙ ኦ ጎይታ ካብ ወሰን ክሳብ ወሰን ዓለም ዘላ ናይ ሃዋርያት ጉባኤ ዝኾነ ሰላም ሓንቲ ቅድስት ቤተ ክርስቲያን ክዝክራ ንልምነካ ኣለና ጎይታ ነብስ ባሪያ ቅዱስ አቡነ እንጦንዮስ ዓርፍ ኣብ ዘክሮ ንብዛብ ሰማያት ድማ ምስ ጻድቃንካ ሕድሮ ሓላው ከም ዘይብለና ባጊዕ ከይንኸውን ምንጣለ ተኽላውን ዲያብሎስ ከይበታትነና ካባና ዝተፈልየ መናፍቃን ከይሳቐሉና ከይሳለቁልና ኣብ ክንዱ ኣብ መንበሩ ሓላው ርህሩ ሓላው ያንብረልና ኦ ጎይታ ንማሕበርና ዘክሮሞ ባርኮም ቅዱስን ምፅእትን ዝኾነ ብዘይ ምስንኻልን ብዘይ ምቁራፅን ፍቓድካ ክገብሩ ፀጋኻ ዓድሎም ብቕንዕቲ ሃይማኖት ዘዕረፉ ኣቦታትናን ኣዴታትናን ኣሕዋትናን ኣሓትናን ማዘክር ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ኦ ጎይታ ንኣናን ኣገልገልትኻ ብድሕሪና ንዝመፅእ ትውልዲ ፀጋ ሃበና ክሳዕ መወዳእታ ዓለምን መዋዕልሃ ጎይታ ይቕረበለልና ጎይታ ኣምላኸይ ተንስእሞ ፀላእትኻ ይበተኑ ቅቡርኹን ቅዱስንካ ፀረኹሉ ሰባት ካብ ቅድም ገጽካ ይረሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት እልፍን ኣእላፋትን ትእልፊት ኣእላፋትን ብሩኻት ይኹኑ ብሓደ ወድኻ ምስጋናን ስልጣንን ብኡ ዘለካ ምስማዕ መንፈስ ቅዱስን ብኡ ዘለካ ሎምን ኩሉ ሳዕን ዘለዓለም ዓለም ኣሜን ድሕነትን ንምለልኪ ክብሪ ዝተመላእኺ ቅድስቲ ኩሉ ግዜ ድንግል ዝኾንክ ወላዲተ ኣምላክ ኣደ ክርስቶስ ደስ ይበልኪ ሓጢኣትና ክሓድገልና ጸሎትና ናብ ላዕልና ፍቕሪ ወድኻ ዓርገልና ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ድወለድክልና ደስ ይበልኪ ኦ ንጽሕቲ ድንግል ነብሳትና ምሕረት ገብረልና ሓጢኣትና ክሓድገልና ናብ ጎይታና ለምንልና ኦ ድንግል ማርያም ቅድስቲ ንጽሕትን ወላዲተ ኣምላክ ደስ ይበልኪ ብሓቂ ምንቲ ደቂ ሰብ እትልምኒ ሓጢኣትና ክሓድገልና ናብ ክርስቶስ ወዲ ክለምንልና ብሓቂ ንግስቲ ዝኾንኪ ኦ ንጽሕቲ ድንግል ደስ ይበልኪ ኦ ናይ ባህሪና ተምክሕቲ ዝኾንኪ ደስ ይበልኪ ኦ ንኣማኑኤል ኣምላኽና ዝወለድክልና ደስ ይበልኪ ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መተዓረቒ ዝኾንኪ ምሕረት ገይሩ ሓጢኣትና ምንቲ ክሓድገልና ክትዝክርና ንምለክሎና ክርስቶስ ተንሥአ እሙታን ሞተ ወኪሎ ለሞት ለውስተ መቃብር ወሀበ ሕይወተ ዘለዓለም ክርስቶስ ተንሥአ እሙታን
ቅዱስ ቅዱስ ድንግል ማርያም ዝተወልደው ጌታ ይቀረበለና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይማውት ዮርዳኖስ ተጠምቀ ብልዕለን ጽመት ዝተሰቕለ ጌታ ይቀረበለና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይማውት ሳሳይ መዓልቲ ሞታን አመሳሳለ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን። ለይኩን ቅዱስ ስሉስ እግዚአብሔር ጸጋ ዘእግዚአብሔር ያሃሉ ምስለ ኩልክሙ ለአምላክ ለና ልብክሙ ጥንት ጀሚሩ ነበረ ብርሃን ዓለም ዝፈጠረ እዩ ናብይ ወዝመርሕ ዘይሓልፍ ሓጎስ ዝህብ ካብ መዕንቀጽ ጻልማ ዘብጻኻና ዘይርከብ ብርሃንካ ጸጋኻና ነቶም ባኻና ምን ካብ ማሰት ፈትሕኻ ብእምነት ከለልካና ቅዱሳት ካባሮት ዘይርሕቕ ምስኣቶም ዝነብር ነታ ብምፍራብ ብምርዓድን እትልመና ነፍሲ ዘይጽነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመና እዮ ዘልየና ፈሪጡ ቀሪበና ብዘይምጥርጣር ቅንትኾለና ሰምዓና ዘይምርመር ብርሃን ብሰራዊት ሰማያት ናይቶም ሓድሮም ዝነብር ሊቃነ መላእክቲ ምስጋና ማለት ሰማዕ እዩ ወጎይታን ልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና
بأخذ ما كنت صنع بأمنا زي قارس قال هبنا وقويتان احنا بارد كان مسكنك قالونا نعورات برهان حنكاسات تقرين لمسامات منسهي بحمام نزلت تحزو محوي نتسمامات فوسي كم كيوم نموز زلفون سلمات كاسا غيو برهان زفترة زي عرب صحاي زي دفء مبراتيو كل ساعة ليلك قدوسان زبر صحايو بمدف الطاقم كل سلمات عالم زفتريو سبن مدحان توليد كان كل تقلسكا ننفس زملسكا نسخاها نخلو دما ببزبلي أقدمك حلقا نملاك تزفترك أبو خلو جيت عالم نمدرس فترك نسخاها كابتن تتبادن أمرون كاب أبناك زعالم زتلاك إذه الله يزي زي برسن زي مرمرنيو زي الرأمن فسيو نزز بسركانا نسخا مسقونيها سمكا مستنكريو وقويتا من تزن احنا بارود كان ودسك علنا قدس مسكانا نسال ساي غزينا باخا نقرب لنا زي لوطنات كامنت هابكانا بوخا ما صرت موت كنسعر قبركانا كاب سمرحته خوننتم باخا زامنو قن حلينا ذهب كان صخاخا نقول حي سلام منفس نرقص هابكانا زي فتح نفتح دما مسابخا فقر قبركانا ما خلنا كان معركانا وغيتانا تمزل من خاصم عيوم وغيتا زمن المنكاونا ينكسساب غزي خسساب العز لاينا دعوت هبنا كم تلال صلاح حلو زي قارص صلوت هبنا زلالما ونغس مع نمبلتا صنانع نزختامات كا تقبل بحاتيات نزرخص محرت كان صهنا عياشوا لبم طفات ملس ابيت ما صرت نزلونا دحنا غيتانا املاخنا مبروخ منغسنات كايمو نخلنا صقع خننا ولكلنا كون سوانا اسمالا اكزيو املاكنا منقص برو امين زبنا يملاخت እግዚአብሔር አሜን ይበሉ በችላን ቃሉ በስሉስ አካሉ በእንተ ማርያም በእንተ ኩሎም ቅዱሳኑ እግዚአብሔር ይለመነና በዚህ ብርሃንና ሰማይ ዘሎ ምሕረት ይወርደና ምድር ዘሎ መዓት ይቀንጥጠና እስራት ትፍታሐና ሕዙናትን አዘልና ምሩኻት ብለሰልና ካብቤቶም ዝወፁ መንእሰያትን ህፃውንትን አምላኽና ቀዲሙን አልከፉ ድሕሩን አልከፉ ወለዶም ብሰላም ብለሰልና ኩሉ ዝከኣሎ ዘይሰኣኖ እግዚአብሔር አምላኽና ውሉድ ብምስኣን ዝጎሃዩ ስድራ ቤት ስም አምላኽ ዝቅዱሱን ምርኣዮም ልቢ ዘሐጉሱ ውሉድ ይሃበና አምላኽና ንዓና እንደቅና አቤትና ምስደቅና እንነብረሉ ደቅና መስሕዋቶም ዝነብሩሉ ኣብ ትምህርቲ ምስ መማሃርቶም ኣብ ስራሕ ምስ መሳርሕቶምን መሳርሕትን እንነብረሉ ጥበብ ዓድለና እግዚአብሔር አምላኽ ነፍሲ ባሮት ካዕባ ሚካኤል ሮቤል ንግስቲ አዜብ ወለተ ጽዮን ነፍሲ ኩሎም ኦርቶዶክሳውያን ሰማዕታት ኤርትራ ኣብ ርሑቕ ገነት ትሕፉ ቦታትና አብርሃምን ይስሐቅን ያዕቆብን ኣብ ተሓዘንን ጓህን እህታን ዘይብሉ ቦታ ዓርፈልና ብቑዓት ዝበለና ብምስጋና ከምዘኢልና ክንጽልይ ኣብ ሰማያት ነብር ኣቦና ስምካ ይቀደስ መንግሥትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና ሕደገልና ኣብ ክባድሕነና እምበር ኣብ ፈተና ኣይዘእትወና መንግሥትን ሓይልን ክብርን ዘለኣለም ናትካ እሞ ኣሜን ወኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ድንግል ኢኺ
بسكاهون دنقليخي أدك زيابير قويتا سراوي سلام لك اللقو نسخيخا ونسبرخ ديخي فرما حسنكم بروخيو ومن تتقاق زيابير مساخي وفت زدسي بلكي حتياتنا نخار قلنا نافت ودخي يسكر صوص من تعالى محل من لنا آمين ክርስቶስ ተንሳመታ አሰነ ለሰይጣን ሰላም ኮነ ስሉስ ቅዱስ አብን ወልድን መንፈስ ቅዱስን ክብር ምስጋና ንግባለ መንኩል ሰዓነ ዘላለም ዓለም ጌታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጹሓን ሃዋርያትካን ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃን እንደለዩ ግናኻ ይረኣዩ ነዚ ንስኻትኩም ትሰምዑ ዘለኹም ክሰምዑ እንደለዩ ግናኻ ይሰምዑን ናታትኩም ግና ዝርያ ዘለዎ ዓይንትኹምን ሰምዓ ዘለዎ ኣእዛንኩም ብፅዓት እየን ዝበልካዮም ንሕናውን ከማታቶም ቃል ቅዱስ ወንጌልካ ብጥባት ክንሰምዕን ክሰርሕ ንጸሎት ቅዱሳን ብቕዓት ግበረና ካባኻ ንደልዮ ክንረክብ ኣብ ንጽልየሉ ንምሉን ግዜ ክንዝክሮም ዘኩርና ንዝበሉና ዘክሮ እግዚአብሔር ኣምላኽና ብሞት ንዝቐደሙና ዕርፎም ንዝሓመሙም ብቁልጥፋ ሓውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሃኒት ናይ ኩልና መተንስኢ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ነቕርብ ኣለና ንዘለዓለም ዓለም ነገሥተ ምድር ሰብሕዎ ለእግዚአብሔር ወዘምሩ ለአምላክነ ዘምሩ ለእግዚአብሔር ዘዐርገ ውስተ ሰማይ ነገሥተ
ልዑል እግዚአብሔር አምላኽና ብኩሉ መንፈሳዊ በረኸት ንኹልና ይባርከና ንቀድሰና ናብ ቅድስት ቤተ ክርስቲያን ምእታውና ኩሉ ሰዓት ብምፍራህን ብምንቅጥቃጥን ምዘገልግልዎ በብግዜን በብሰዓትን ምዘመስግንዎ መላእኽቲ ሕብረት ዘለዎ ይግበረልና ሎምን ኩሉ ሰዓት ንዘለዓለመ ዓለም አሜን። እግዚአብሔር አምላኽና መድኃኒና መፍቀር ሰብ ንቅዱሳን ደቀ መዛሙርትኻን አገልገልትኻን ንጹሓን ሐዋርያትኻን ክሳዕ ወሰን ዓለም ሰደድካዮም ናይ መንግስትኻ ወንጌል ክምህሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደዌን ኩሉ ሕማምን ካሕዊን ካብ ዓለም ቀዲሙ ዝነበረ ሕቡብ ምስጢርካ ክምህሩን ዝለኣካዮም ንስኻ ኢኻ ሕጂኻ ኦ ጎይታናን ኣምላኽናን ብርሃንካን ጽድቅኻን ለኣኸልና ናይ ልብናን ናይ ሕሊናን ዓይንታ ኣብርሃልና ቃል ቅዱስ ወንጌልካ ብጥብዓት ክንሰምዕ ዝበቕዓና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራይ ኣይኹን ኣብ ክንዲ 1 30 60 100 ሰናይ ፍራብ ሂወትና ክፈሪ ናይ ህዝብኻ በሳ ክትሓድግ ንመንግስተ ሰማያት እውን ዝተዳለና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ ወልድ ዋሕድ ጎይታና መድኃኒናን ኢየሱስ ክርስቶስ እውን ብሩኽ እዩ ጰራቅሊጦስ መንፈስ ቅዱስ እውን ብሩኽ እዩ
ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ምስለ ኩልክሙ ተመስገን እቲ ሕጂ ዝንበብ ቃልካ ድማ ንዓና እሞ ንዓና ምዃኑ ፈሊጥና ተረዲና ክነብረሉ ኣብ ክንዲ 1:30 ሰናይ ፍረ ክንፈልየሉ ስኻ ሓግዘና እዞም በዚ ለማዓ ጸጋ መንፈስ ቅዱስ ይቕበሉ መጺኦም ዘሎሞ ህፃናት ድማ ተባረኹ ተቐደሱ ግበረልና ቅዱስ እግዚአብሔር አምላክና ነብሳታ አግብርቲ ጓይማት ከሮቢየል ዕቁባ ሚካኤል ንግሥቲ አዝየ ወለተ ጽዮን ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍታ በልና ኣብ ሓዘን ዘለው ኩሎም ድማ ጸናንዓልና ከምቲ ሐዋርያት ዝመሃርካዮም ኣብ ሰማያት ትነብር አቦና እናበልና ንጽዋዕ ኣብ ሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና እና ንዝበደሉና በደሎም ከም ዝሓደግናሎም በደልና አብሳና ሕደገልና ካብ ክፉእ አድሕነና እምበላ ፈተና ይተትወና መንግሥትን ሓይልን ክብርን ዘለዓለም ናትካ እሞ አሜን። ወዴና ቅድስት ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክልኹ ብሕልናኺ ድንግል ኢኺ ብስጋኹ ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክልኹ ንስኺ ኻብ ኣንስቲ ብርክቲ ኢኺ ፍረ ማኅፀንኩም ብሩኽ እዩ ምልዕተ ጸጋ እግዚአብሔር ምሳኺ ወፍስፍቲ ደስ ይበልኪ ኃጢአትና ንኻሓድገልና ናብ ፍትወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ንሆ ወንጌል መንግሥተ ሰማያት ወጽድቆ ዘአወፈኒ አውፈይኩኮ ሁየዲያኮ መንግሥተ ሰማያት ቀሪባ ያሞ እመኑን ተነሳው እዚ ቃል ናይ ጎይታናን አምላኽናን መድኃኒናን ኢየሱስ ክርስቶስ ንክብሪ መንግሥቱ ክብሪ ምስጋና ንግባእ ሎምን ኩሉ ሰዓን ንዘላለም ዓለም አሜን። ወንጌል ዮሐንስ ምዕራፍ 14 ካብ ፍቕዲ 1 ክሳብ 12 ልብኹም ኣይሸበር በአምላኽ እመኑ በአይውን እመኑ
أبيت أبي بزح محدر الله زين تزيكون سي مبالكم نيره سفرا خدال والكم خيد الله كيدا سفرا مسرد الله لكم أبتا أنزل له نسخاتكم ونابو من تغتكون سي تمليت خمس يمو نابايك وسدوكم أنا نابايكم زغيد تفلتو نتي من قدون تفلتو ويخم توماس كا قويتاي نابايكم التغيد أين فلتنينا نتي من قد خمي جرنا إنا انفلتو بلو يسوس كا مقدن حقن هيوتن أنا بزي بأي حدقا نابابو زمس يلبون ناين تتفلتونس نبايون مفلتكم وانيركم كاب حجي تفلتوون ريخم وانالهم بلو فيليبوس كا ويتاي نبواري النامو يأخلنا بلو يسوس بلو فيليبوس إذا كنت كل زمن مساحاتكم كنبر كاللخص أي تفلت أنن ديها إذا عايز رأيه نبو رأيه كما يلكا يخا نبو أرئينا تبل اللخا أنا أبو كم زلخو أبو نابايك كم زلدو أي تفلت أي تأمنني خا إذا أباي زلو أبو بعليو قبرتاتو زقبر مبر إذن أخاتكم زنقركم زلخو زرباس كابرئسي أيكونن زاربو زلخو أنا أبو مهلاوي أبو ناباي مهلاو إمانني أنا نابا أبوي خيد الله إمو اتباع إذا أمن نزا أنا زقبر زلخو قبرتات كم زقبر كاوز عبون كم زقبر بحقي بلوكم الله بود زأمن نايزل عالم هيوت الله تو እግዚአብሔር አምላክና ዘይት ምርመር ሰበን ፍቃር ካን ሓደ ወድ ካስጠፈ በጊዕና ባህ ከመልስና በዓለም ዝላኽካዮ መምህርና ናብ ዝመፍረ ቁርባና ምን ቀርበሉ ጊዜ በኃጢአት ነድሕሪት ከይንምለስና ባኻን ልምና አለና በምህረት ካምበር بصدقنا عن مكحي كنان هون ذا بحرنا زفتخا يا مفكر سب دقمنا كابر راي خان لمن ندلنا لنا انا نمدحان زقبر كايو زمستر زسقون دمنا انا قلقلت خان نقول له زبخان مفرارد خي كوننا نمدحنا نمدمسس بدلنا بنزلال النسرحنا يوم مسسرين سدالو يكون هو اب ولد منفس قدوس نقدسمك كبر المسكان يكون لمن كل ساعه زلال عالم እግዚአብሔር አቦጌታ መድኃኒናን ኢየሱስ ክርስቶስ ካብረ ኻን ምን ደልና ለና ወጌታ ካወሰን ሳወሰን ዓለም ዘላና ሐዋርያት ጉባኤ ዝኾነ ሰላም ሓንቲ ቅዱስ ቤተ ክርስቲያን ክዝክራ ዘክር በእንተ ሰላም ቤተ ክርስቲያን አሐቲ ቅድስት
ምስለ መንፈስ በጎይታናን መድኃኒናን ኢየሱስ ክርስቶስ ነመስግኖለና ኦ እግዚኦ አይረፍ ነፍሰ አቡነ አንጦንዮስ ኣብ ክንዱ ድማ ንዓና ኣብ መንበሩ ቁኑዕ ሓላዊ ኣንብረልና ጸልዩ በእንተ ቅዱስ አባ እንጦንዮስ ሰማዕት ከመ ያዕርፍ ነፍሶ በሰላም ወይስም ለነ የንቴሁ ኖላዌ ዋቃቤ በመንበሩ ዛገረ አባየ ኤርትራ ወሪበሳገነ አበዌነ ብፁዓን ጳጳሳቲነ አባ መቃርዮስ ወአባ ሽኑራ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት እግዚኦ ሰላም ለኩልክሙ መንፈስ ፈጀኻኹን ዝሓዝካ እግዚአብሔር ኣቦ ጎይታና መድሓኒናን ኢየሱስ ክርስቶስ ንልምኖ ኣለና ኦ መፍቀር ሰብካ ብረራይኻን ልምን እንደልና ኣለና ኦ ጎይታ ንማሕበርና ዘክር እሞ ባረኮ ቤተ ክርስቲያን ቅድስት ወማሕበርነ ውስቴታ ብዘይምቁራፅን ብዘይምክልኻልን ፍቓድካ ቅድስትን እትን ፍቓድካ ክገብሩ እናትካ ክኾኑን ጸጋኻ ቦም ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ንኣና ንባሮትካ ኣባና ንሓር ንዝመፅን ንዘላለም ሰናይ መዋዕል ሃብተንስ እግዚኦ ኣምላክ ويغيو كل
ዮም ቅድመ ገጽከ ለየጸልኡ ቅዱሰ ወብሩከ ስመከ ኦ ጎይታ አምላኸይ ተስእሞ ጸላትኻ ይበተኑ ብሩኽን ቅዱስን ስምካ ዝጸልኡ ኩሎም ካብ ቅድሚ ገጽካ ይረሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት እፍርን ኣላባትን ትልፊት ኣላባትን ብሩኻት ይኹኑ ብሓደ ወድኻ ምስኡ ምስ መንፈስ ቅዱስን ብኡ ዘለካ ክብርን ስልጣንን ዘለዓለም ዓለም ኣሜን። ናምን ባህሩ አምላክ እግዚአብሔር አብ ኀዜር ኩሉ ገባሬ ሰማያት ወምድር ዘያስተርእይ ወዘያስተርእይ ኩሉ ብዝሓዘ ሰማይ ምድሪ ዝርአን ዘይርአን ዝፈጠረ ብሓደ እግዚአብሔር አብ ብሓደ ጎይታ ኢየሱስ ክርስቶስ ዓለም ከይተፈጥረ ምስኡ ኩሉ ዝኾነ ወላ ዋድ ወነአምን ካብ ብርሃን ዝሰረበ ብርሃን ካብ ሓቀኛ አምላክ ዝሰረበ አምላክ ዝተወለደ እምበር ፍጡር ዘይኮነ መለኮቱ ንፃብ ሓደ ዝኾነ ኩሉ ዝተፈጥረ ዘይኮን ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልዎን ንታና ቤተሰብ ድሕረትና ካብ ሰማያት ዝወረደ መንፈስ ቅዱስ ካብ ቅድስቲ ድንግል ማርያም ሥጋ ለበሰ ሰብ ኮነ ሰብ ኮይኑ ድማ ብዘመን ጴንጤናዊ ጲላጦስ ንታና ተሰቅለ ሓመመ መከራ መስቀል ተቀበለ ሞተ ተቀብረ ኣብ ቅዱሳን መጽሓፍ ተጻሕፈ በሳልሳይ መዓልቲ ካብ ሙታን ተበይተንሰ ብክብሪ ናብ ሰማይ ዓረገ ኣብ የማነ አቡኡ ተቐመጠ ከም ብሓድሽ ሕያዋንን ሙታንን ክፈርድ ብክብሪ መሲኡ ንመንግሥቱ መወዳእታ የብሉን ጎይታን መሕወይን ዝኾነ ካብ ኣብ ሰረጸ መንፈስ ቅዱስን ንኣምን ምስ ኣብን ወልድን ዝሰግደሉ ነመስግኖ ብነቢያት ዝተዛረበ እዩ። ለኩሉ ናይ ሓዋርያት ጉባኤ ዝኾነት ብሓንቲ ቅዱስ ቤተ ክርስቲያን ንኣምን ብሓንቲ ቅዱስ ጥረትን ትንሣኤ ሙታን ንዘለዓለም ዝመጽእ ሕይወትን ተስፋ ንገብ ወንሴፎ ትንሣኤ ሙታን ሕይወት ንጹህ ዝኾነ ካብ ቁርባን ይቀበል ንጹህ ዘይኮነ ግና ይቕረብ ንሰይጣንን ንሰራዊትን ብዝተዳለወ መለኮታዊ ሓዊ ኸይነድድ ኣብ ልቡ ቂምን በቐልን ኣብ ሕልኑ ዝሙትን ካልእ ሓሳብን ዘለዎ ኣይቕረብ። ኢደይ ካብ ስጋዊ ርስሓት ከም ዘንጻኹ ከምኡ ድማ ካብ ናይ ኩልኹም ሓጢኣት ንጹህ ደፊርኩም ኣብ ናይ ክርስቶስ ስጋ እንደምን ተቐረብኩም ካብኡ ምቕባልኩም ሓላፍነት የብለይ ብንጽናኹም ተቀረብኩም ሓጢኣትኩም ኣብ ገዛ ርስኹም ዝምለስ ኣነ ካብ ሓጢኣትኩም ንጹህ እየ። ነዚ ናይ ካህን ቃል ዘሳቀረ ወዝሰሓቐን ዝተዛረበ ወይ ከዓ ኮፋታ ውሽጢ ቤተ ክርስቲያን ዝቆመ እንተሎ ጎይታና ኢየሱስ ክርስቶስ ከም ዘቕጥዖን ኣብ ልዕሊኡ ከም ዝስካዕለለን ይረዳእ። ኣብ ክንዲ በረኸት መርገም ኣብ ክንዲ ሕልገት ሓጢኣት ካብ እግዚኣብሔር ጋር ንመሳል ቀበል እዩ። ኦ ጎይታይን ኣምላኸይን ገባር ስርዓትን ወሃብ ሰላምን ፍቕርን ክቡእ ሕሊናን ቂምን ቅንዓትን ስጋዊ ፍትወትን ኣርሐቐለይ ፍቕርን ሰላምን ብዘለዎ ዘመን ብሰናይ ናብሮኦም ዘስመሩኻ ቅዱሳን ኣገልገልትኻ ክጽምበር እውን ክፈለኒ ካብ ሰማይ ዝወረድካ ንሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋና ንዘለዓለም ናትካ እሞ ንዓኻ ከመስግኑ ንኹሉ ህዝቢ ሓደ ዝገበርካዮም ንስኻ ኢኻ።
ክሙ መንፈስ እግዚአብሔር አብየ ዘላለም ዘላኩ ለሙስና ዘላለም ዓብይ እግዚአብሔር ንሰብ ዘይጥፋእ ዝፈጠርካዮ ቀደም ብቕና ሰይጣን ናብ ዓለም ዝኣተወ ሞት ብምምፃእ ህያው ወድኻ ብጎይታናን መድሓኒናን ኢየሱስ ክርስቶስ ተጥፋእኻ ካብ ሰማያት ዝተረኽበ ሰላምካ ንኹላ ምድሪ መላእኻያ ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሪ እውን ሰብ ፍቕርን ሰላምን ይኹን እናበልዋ ዘመስግኑኻ ስብሐት ለእግዚአብሔር በሰማያት ስምረቱ ጎይታ ብልቢ ኩላትና ስምረትካ መላእ ካብ ኩሉ ርክሰትን ዕብዳንን አንጽሃና ካብ ኩሉ ቂምን ቅንዓትን ካብ ኩሉ ሕሱም ምግባርን ሞትካ በተምፅእ ምዝካር ከይሆነ አንጽሃና ንኩልናዊ በመንፈሳዊ ምስዓም ንሕደድና ክንሰዓም ድልዋት ግበረና ይغረغረና ተባልኩም መምስገራ ብትኩም ሰላምታ ተላወጡ ወንትመጣ እንበለ ኩነኔ እምሃብትከ ቅድስት እንተይቲ እንበለሞ ሰማያዊት ብዘይ ፍርዲ ካብ ውበትካ ክንቅበል ኣለና ነሳውን ሞት ዘይብላ ሰማያዊት እያ ብጎይታና ብኢየሱስ ክርስቶስ መስኡነት መንፈስ ቅዱስን ክብርን ስልጣንን ዘለካ ለምን ኩሉ ሰዓን ዘለዓለም ዓለም አሜን። ቅዱስ ዲዮስቆሮስ ዘደረሰው ናይ ቁርባን ምስጋና ጸሎቱን በረከቱን ምስ ነብሰ አቡነ አወንጠንዮስ ምስ ነብሳት አግብርቲ ዋይማትዮ ቅባ ሚካኤል ሮቤል ንግሥተ አዝየ ወለተ ጽዮን ምስለ ኩሎም ሰማዕታት ኤርትራ ለዓለም ዓለም አሜን። እግዚአብሔር ምስለ ኩልክሙ እግዚአብሔር አምላክነ
እምቅድመ ዓለም ወእስከ ለዓለም ሃሎ እግዚአብሔር በመንግሥቱ እግዚአብሔር በተስለሱ እግዚአብሔር በመለኮቱ እግዚአብሔር ቅድመ ዓለምን ክሳዕ ዘለዓለምን እግዚአብሔር ብሰለስነት ሎ እግዚአብሔር ብመለከት ሎ እግዚአብሔር ኣብ መንግሥቱ ሎ ቅድመ ወጋሕታን ጽባሕን ቅድመ መዓልትን ለይትን መላእኽቱን ከይተፈጥሩ እግዚአብሔር ኣብ መንግሥቱ ሎ ሰማያት ከይተረበየ ምድሪ እውን ከይተረአየ ሓመልማላት ከይበቐሉ እግዚአብሔር ኣብ መንግሥቱ ሎ ቅድሚ ፀሓይን ወርሕን ወጋሕታን ከዋኽብትን ቅድሚ ምምላስ ብርሃናትን እግዚአብሔር ኣብ መንግሥቱ ሎ ቅድሚ ዝንቀሳቐስ እንስሳን ቅድሚ ዝነፍሩ ኣዕዋፍን ቅድሚ ኣራዊት ባሕርን እግዚአብሔር ኣብ መንግሥቱ ሎ ንኣዳም በራእዩን በምሳሉን ከይፈጠሮን ትእዛዙን ከየፍረሰን እግዚአብሔር ኣብ መንግሥቱ ሎ ንኣብን ወልድን መንፈስ ቅዱስን ክብሪ ምስጋናን ይኹን ለምን ኩሉ ሰዓት ንዘለዓለመ ዓለምን በእንተ ብፁዕ ወቅዱስ አባ እንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይሲም ለነ የእንቲአሁ ኖላዊ ወዐቃቢ ዲበ መንበሩ ወብፁዓን ጳጳሳቲነ አባ መቃርዮስ ወአባ ሲኖዳ እንዘ ያኩቱከ በጸሎቶሙ ወበስእለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ ስሉስ ቅዱስ ኣብ ወልድ መንፈስ ቅዱስ ፍቕራት ክርስቲያን ዝኾኑ ህዝብኻ ብበረኸት ሰማያውያንን ምድራውያንን ባርኽ። ጸጋ መንፈስ ቅዱስ ናባና ለኣኽ ናይ ቅድስት ቤተ ክርስቲያን ኣብ ደገታት ብምሕረትን ብሃይማኖትን ከም ዝረኸባ ግብረልና። እምነት ቅዱስ ሥላሴ ይኸውን ክሳዕ መወዳእ እሳት ስንፋስ ፈጽመልና። ኦ ጐይታ ኢየሱስ ክርስቶስ ንዝሓመሙ ህዝብኻ ብፀሓዮም መፈውሶም መገሻን ዝኾዱ ቦታትናን ኣዴታትናን ኣሕዋትናን ኣሓትናን ብቕኑ መገዲ ምርሓዮም ብሰላምን ብጥዕናን ናበቶኦም ምለሶም። ንፋሳት ሰማይን ዝናማትን ባርኽ። ከም መጠን ጸጋኻ ናይ ዝዓመት እዚኣ ፍረ ምድሪ እውን ባርኽ። ኣብ ገጽ ምድርኻ ዘወትር ሓጐስን ተድላን ግበረልና። ሰላም ካጽንዓልና ኩሉ ግዜ ንዓና ሰናይ ነገር ክሓስቡ ብፅኑዓት ሓያላት ዝኾኑ ምለስ። ኩሉ ሰዓት ቅዱስ ቤተ ክርስቲያን ካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ። ኦ ኣምላኽና ነፍሶ ከበብ ብስሞም ኣብ ቅድሚ ሓያላት ዝኾነ ኣብ ዝሓሎም ብቑኑዕ ሃይማኖት ኮይኖም ዝሞቱን ዝዓረፉን ነፍሳት ኣቦታትናን ኣዴታትናን ኣሕዋትናን ኣሓትናን ኣዕርፍ። ኦ ጐይታ ኣዕርፍ። ነፍሳታ ግርቲኳ ኣይማቲከ ዕቁባ ሚካኤል ሮብየል ንግሥቲ ኣዝየር ወለተ ጽዮን ነፍሲ ኩሎም ሰማዕታት ኤርትራ ኣዕርፍ። ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋጋኦም ክኸፍሎም ብዕጣን ብቁርባን ብወይኒ ብምርም ብመብራህቲ ብመጋረጃ ብመጻሕፍትን ባባት ብኣቕሑ ቤተ መቕደስ ንዝሓልዩ ባርኽ። ኦ ጐይታ መሪር ኦ ጐይታ ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራሕራሓሎም ኣብ ቅድመ ፍረን መደንገፅን መንበርካ ምጽዋት ዘቕረቡልካ ኩሎም ተቐበለሎም። ተጨነቐ ሰብነት ኩላ ሓጉስ ክሱን ኣዝማር ዝተኣስሩ ናብ ስደትን ኣብ ምርኮኑ ዘለውን ብመሪ መግዛእት እንተተሓዝኑ ኣምላኽና ብምሕረትካ ድሕኖም መምህርና ኢየሱስ ክርስቶስ ናባኻ ኣብ እንጸልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግሥትኻ ዘክሮም። ንዓይኒ ሓጢኣተኛ ባርያኻ እውን ዘክረኒ። ኦ
وقويتا هزبك عادحين رسخا ومبارك نزل على محل ومنعب يومين Marmozio Salomo La Legana Papasat Episcoposat Kasawest Weriakonat وكلهم حزب كريستيان ሰማይ ይስማዕ ምድሪ እውን ጽንት በል መሰረታት ሕንዚ እውን ይደንግጹ ተስነብሩ ብፍቓድ አቦ ወረደ ኣብ ማርያም ተኣንገደ ብንጹህ ድንግልና እግዚአብሔር ተወልደ ኣብ ደንበ እንስሳ ተነብረ ገጽ በረኸት ተቐበለ ካብ ኣጥባት ኣድዩ መግቢ እናደለየ ከም ህፃናት በኸየ ብገሃድ የተመላለሰ ከም ሰብ ተራእየ በብንሽቶ ዓበየ ኣብ 30 ዓመት ኣብ ዮርዳኖስ ተጠምቀ ከም ሰብ ኮይኑ ጾም ክጾሙ ኣብ በረኻ ሓደረ ብዲያብሎስ ተፈተነ ብሓይሊ መለኮት ንገዛት ጸልማት ሰዓረ ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያት ወምድር ስብሐቲከ እግዚአብሔር ብሰለስትነቱ ቅዱስ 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 እዩ ንባዕሉ ንጉስ ክነሱ ከም ግዙእ ትሕትኑ ኣርአየ ተዘከረና እግዚኦ በዘንግሥከ እግዚኦ ሊቅነ ተዘከረነ እግዚኦ በውስተ መንግሥትከ ከመ ቅዱስ ትንሰብ ዝፈጠረ ንኣዳም ካብ ኣልዑት ሓጢኣት ሓምንቲ ናፃ ኸውፅእ ኣዳው ንመከራ መስቀል ዘርግሐ በታ ንዑ ዝሓዙላ ለይቲ በታ ለይቲ እቲኣ ነውሪ ብዘይብለንን ቅዱሳትን ብፁዓትን ኣዳው ሕብስቲ ሒዙ ኣልዓለን ንሰማይ ናብ ኣቦኡ ጠመተ ኣመስገነ ባሪኹ ቆረሰሞ ነቶም ናቱ ቅዱሳን ደቀ መዛሙርቱ ንጽሓን ሃዋርያቱን እዚ ሕብስቲ እዚ ንሕድገት ሓጢኣት ምንታኻትኩም ዝቑረስ ሥጋ እዩ እንክብልዑ ኢሉ በሎም እግዚእነ
ማይን ወይንን ሓዊስኻ ኣመስገነ ባረኸሞ ነቶም ናቱ ቅዱሳን ደቀ መዛሙርቱ ንጹሓን ሃዋርያቱ ንዝፅዋ እዚ ንበጃ ብዙሓት ምንታኻትኩም ዝፈስስ ደመ እዩ ኢልሃቦ አይሁድ ሓዝዎ ነቲ ሰራዊት መላእኽቲ ብፍርሃትን ብምርዓድን ዝቆምሉ ንዑ ኣብ መጋበያ ያቆምዎ ኣብ ዕንፀይቲ ሰቐልዎ ብመስማር ሸንከርዎ ርእሱ በትሪ ወቕዕዎ ጎድኒ ብኺናት ወግእዎ ነቲ ንእስራኤል ንሰብዓይን ካብ ሓደ እምኒ ማያን ትዕዘዝትዮም ንፅሙሕ ሓሞትን ከርበን ዝተሓወሰ ኣስተይዎ ዘይመውት ሞተ ንሞት ክስዕሮ ሞተ ከምቲ ብቓል ኪዳን ነቦታት ዘተስፎም ንምውታት ከተንስኦም ሞተ ኣብ ዕንፀይቲ መስቀል ኣውረድዎ ብበፍታ ገነዝዎ ኣብ ሓድሽ መቓብር እንቀበርዎ ኣብ ሳልሳይ መዓልቲ ካብ ሞታት ተፈሊተንሰ ናብቲ ደቀ መዛሙርቱ ተኣኪቦምሉ ዘለዉ ኣተወ ኣብ ፅርሐ ጽዮን ከዓ ተረኣዮም ወባራ ዕለት ኣመያ ረግሰ ማየ አዘዞሞን ዘይብል ጽንሑ ተስፋሁ ለኣብ በርባዓ መዓልቲ ንሰማይ ኣብ ዝዓርገሉ ግዜ ናይ ኣብ ተስፋ ተጸበዩ ለኣዘዞም ኣብ 50 መዓልቲ መንፈስ ቅዱስ ከመሃላል ተሓዊ ሰደደሎም ብናይ ኩሉ ሃገራት ቋንቋታት እውን ተዛረቡ ናብዚ ሕብስቲ እዝን ናብዚ ጽዋ እዝን እውን ከማታቶም እቲ ቅዱስ መንፈስካ ስደድ ናይ ጎይታና ንመድሓኒናን ኢየሱስ ክርስቶስ ስጋ እንደምን ክገብሮ ንዘለዓለም ዓለም ባዕልኻ ስጋይ ዝበልዐ ደመይ እውን ዝሰተየ ምሳይ ክነብር እዩ ኣነ እውን ምስኡ ክነብር እየ ኢልካ ከም ዝተዛረብካ እግዚኦ መሐረነ እግዚኦ ተሳሃለነ ለእግዚአብሔር አምላክነ ኅብረተ መንፈስ ቅዱስ ሰናየ ከመ ይጸግብ በከመ ሀሎ ህልወ ወየሉ ለትውልደ ትውልድ ለዓለመ ዓለም ንኩሉ ህዝብኻ ንዘለዓለም ንህይወትን ካብ ርስሓት ሓጢኣት ንምንጽሃን ክኾኖም ሓደ ጌርካ ሃቦም ሃበነ ነይበረ በዘዚአከ መንፈስ ቅዱስ ሃበነ
በዝንቱ ፐርስፎራ ከመ በካን ሕያው ኩሉ ዓለም ወለዓለመ ዓለም ብሩክ ስሙ ለእግዚአብሔር ስሙ ለእግዚአብሔር ወብሩክ ዘየመጽእ ወቡሩክ በስመ እግዚአብሔር በስመ እግዚአብሔር ወይትባረክ ወይትባረክ ስመ ስብሐቲሁ ስመ ስብሐቲሁ ለይኩን ለይኩን ብሩከ ለይኩን ብሩከ ለይኩን ፈኑ ጸጋ መንፈስ ቅዱስ ላዕሌነ መንፈስ ቅዱስ ላዕሌነ ለኩልክሙ መንፈስ አይቴ ብሔራ ለጥበብ ዋይቴ ማህደራ አይቴ ደወላ ወባይቴ ተረክበ አሰረ ፍኖታ ንጥበብ ሃገራ በዩ ምሕደሪያ ኸበዩ ወሰና ኸበዩ አሰር መገዳ ኸበዩ ባሕሪ ተሳጊሩ ብቀይሕ ወርቂ መንተሻየጣ ልዕሊ ደመና ደይቡ ዘውረዳ ኸመን እዩ መዋተ ሰብ መገዳ ይፈልጣን እዩ ኣብ ባህሪ ሰቡን የላን ካብ ኩሉ ሰብ ተረስዐት ካብ ኩሉ ዓዋፍ ሰማይ እውን ተሓብአት ንዓ ዘጥርዩ ምስ እግዚኣብሔር ተዓራረኹ ንዓ ዝጸልኻ ሞት ይፈቱ ካብ ፀሓይን ካብ ኩሉ ንብረት ከዋኽብትን ትደምቕ ምስ ብርሃንና ተነፃፀረትካ ንስኻም ቀዳመይቲ ኮይና ትርከብ ኣብ እርጋንን ከላ ንኩሉ ትሕደስ በብትውልዱ እናብ ነፍሲ ጻድቃን ትመሓላለፍ ንሳ ካብ ክቡር ዕንቂ ትበልፅ ኩሉ ክብራይ መዛዘናን እዩ ምኽርን ትእዛዝናታ እዩ ጽንዓትን ኣእምሮን እውን ናታ እዩ ነገስታት በኣ ይነግሱ ሓያላት እውን በኣ ጽድቂ ይፅሕፉ
ዓበይቲ በኣ ይኸብሩ መኳንንቲ በኣ ርስቲ መንግስተ ሰማያት ይወርሱ ንዘፍቅርዋ ተፍቅር ንዝሕልውዋ ትሕሉ ንዓ ዝደልዩኻ መጎስ ይረኽቡ መገዲ ሓቂ ትኸይድ ንዘፍቅርዋ ጥሪት ምእንቲ ክትቦም ንመዛግብቶም ተድላ ክትመልእን ብኣሰር ጽድቂ ትመላለስ እቲ ንኹሉ ዝፈልጥ ንሱ ይፈልጣ እቲ ንኹሉ ዝምርምር ንሱ መገዲ ኣቕንዐ ንያዕቆብ ፈታዊኡ ንእስራኤል ቅዱስን ሃቦ ብድሕሪ እዚ ኣብ ምድሪ ተራእየት ከም ሰቡን ተመላለሰት እንሆ ገዛ ርእሳ ቤት ሃነፀት 7 ኣዕኑዳ ኸ ኣቆመት ስብሕታ ሓረደት ናይ ገዛ ርእሳ ወይኒ ኣብ ገንኣ ዘለለት ማዕዳውን ኣሰናደት ንኣገልገልታ ብነዊሕ ስብከት ፍልጠት ዘይብሉ ናብ ኣየልግስ እናበለት ለኣኸት ነቶም ኣእምሮ ዝጎደሎም ከዓ ሕብስተ ይብልዑ ወይነይ እውን ስተዩ ድንቁርና ሓዲኩም ብህይወት ንበሩ እናበለት ፀውዐት ጥበብ ዝተባሃለ ግና ብጥብሓት ስጉኡ ዝተበጀወና ብምምሳስ ደሙ ዝተሻየጠና ንዘለዓለም ንመንግስቱ ዝሓርየና መድሓኒና እዩ ጥበብሰ መድሓኒነ ውእቱ ዘቤዘወነ በጥብዓ ስጋሁ ወተሳየጠነ በንዝሃተ ደሙ ወሃረነ ለመንግስቱ ለዓለመ ዓለም አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ዮም ንኅድግ ለነ አበሳነ ወጌጋየነ ከመ ንሕነኒ ንሕድግ ለዘአበሰለነ ኢታብአነ እግዚኦ ውስተ መንሱትከ አላድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ አምላክነ ወአቆበከ ማበሳነ በከመ ምሕረትከ አምላክነ ወአቆበከ ማበሳነ በከመ ምሕረትከ አምላክነ ወአቆበከ ማበሳነ ተባይቲው ለመድኃኔ ዓለም ይቃወሞ ቅድሜሁ ለመድኃኔ ዓለም ለመድኃኔ ዓለም ሥጋሁ ወደሙ ለመድኃኔ ዓለም ምጻቅል መገቱ ለመድኃኔ ዓለም
አጽንገኒ ሆሃተ መኳንንት ለተቃወሙ አትቶ በጊዕ ይምፃእ ብኡ ንተሓጐስ ብዒንትና ንርአዮ በዳውና እውን ንጥበሓዮ ስጉም እዚ ሕብስ እዚ ሓደ ይኹን ደም እውን ናብዚ ይምላእ ይፍሰስ ካባና ንሓደ እኳ ነዚ ሕብስ እዚ ክቕበል ከሎ ብዘይደምን መንፈስን ስጋ ጥራሕ ከም ዝቕበላ ይምሰሎ ነዚ ፅዋ እዚ ክሰቲ ከሎ እውን ካባና ንሓደ እኳ ብዘይ ስጋን መንፈስን ደም ጥራሕ ከም ዝሰታ ይምሰሎ እንታይ ደኣ ስጋን ደምን መንፈስን ሓደ እዩ መለኮቱ ምስ ሰብነቱ ሓደ ከም ዝኾነ ንዘለዓለም ዓለም ናይ ንስሓ ጸሎት ኦ ጐይታ ኩሉ ዓለም ዝሓዝካ እግዚኣብሔር ኣብ ቅዱስ ነብስናን ስጋናን መንፈስናን ትፍውስ ንስኻ ኢኻ ብኣፍ ሓደ ወድኻ ብጐይታናን ኣምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒ ኢኻ ኣብ ርዛሖ ግዚያን ቤተ ክርስቲያን ናይ ካህንፃየ ናይ ስእሊ ኣብ ደገታት ከጥፍዋን ከናውፅዋና ይኽእሉን እዮም መብቲ መንግስቲ ሰማያት ንዓኻ ክበካየ ኣብ ምድሪ ዝኣሰርካዮ ኣብ ሰማይ ተኣስረ ክኸውን እዩ ኣብ ምድሪ ፈታሕካዮ ድማ ኣብ ሰማይ ተፈትሐ ክኸውን እዩ ዝበልካዮ ንስኻ ኢኻ ሰቡእትና ንስምባረትካ ኩሎም በብስመን ብቓል መንፈስ ቅዱስ ተፈትሑን ናፃ ዝወፅን ይኹኑ ሓጥእን በደለኛም ዝኾንኩ ብኣይ ብቓል ባሪኻ እውን ብፍልጠትን ብዘይፍልጠትን ተበድሎ ጐይታና ዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣፅኒዕካ ሓልዎም እንተማሕፃናምን ከምኡ ከዓ ሓጢኣተኛን በደለኛን ዝኾንኩ ንዓይነ ትሑት ባሪኻ ፍትሓኒ ብኣብ ስሉስ ቅዱስ ኣብ ወልዶ መንፈስ ቅዱስ ዝተፈትሑን ናፃ ዝወፅን ይኹኑ ሓጥእን በደለኛም ዝኾንኩ ብኣይ ብቓል ባሪኻ እውን ዝተፈትሑ ይኹኑ ኦ መሓሪ በዓሉ ዘምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት እተርሕቕ ናይ ሰቡእትና ንስምባረትካ ንስሖኦም ተቐበል ናይ ዘለኣለም ህይወት ብርሃንካ እውን ኣብርሃሎም ኦ ጐይታ ኩሉ ሓጢኣቶም ሕደገሎም ንስኻ ልዋ መፍቀር ሰብ ኢኻ እሞ ኦ እግዚኣብሔር ኣምላኽና በዓል ብዝምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ስርየለይ ንኹሎም ሰቡእትና ንስምባረትካ እውን ካብ በደልን ካብ መርገምን ኣድሕኖም ኦ ጐይታ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ እንተበደልናካ ሕደገልና ስረየልና ናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋ መፍቀር ሰብ ኢኻ እሞ ኦ ጐይታ ተፈታሕና ናፃ ዝወፃና እንግበረና ንኩሉ ህዝብኻ ንፍትሓዮም ሓጢኣተኛ ንዝኾንኩ ንዓይነ ኣገልጋሊኻ ንፍትሓኒ ኦ ጐይታ ኣኢረፍ ነብሲ ኣቡነ አንጦንዮስ ኦ ጐይታ ንብፁዓን ጳጳሳትና ብመካሪ ስነባሽኑዳን ዘክሮም ኣምላኽና ንብዙሕ ዓመታትን ነዊሕ ዘመናትን ብፅድቅን ብሰላምን ሓልወልና ኦ ጐይታ ንኩሎም መራሕትን ሰበስልጣን ብፅድቅን ብሰላምን ሓልዎም ኦ ጐይታን ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣናጉንስቲስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለን ዘተማትን ሰቡእትን ኣንስትን ኣረገብትን ህፃናትን ኣብዛ ቅድስት ቤተ ክርስቲያን ካብ ቆይሞም ዘለዉ ህዝብኻ እንከሎም ዘክር ብእምነት ክርስቶሳት ንሃዮም ኦ ጐይታ ብቁና ሃይማኖት ፀኒዖም ንዝመቱ ቦታትናን ኣዴታትናን ኣሕዋትናን ሓትናን ዘክሮም ነብሶም ኢል ምስ ኣብርሃምን ይስሐቅን ያዕቆብን አንብር ኦ ጐይታ ኣይርፍ ነብሳታ ኣግብርቲኳ ይማቴከ ዕቁባ ሚካኤል ሮብኤል ንግስተ ኣዝየ ወለተ ጽዮን ነብሲ ኩሎም ሰማዕታት ኤርትራ ምስ ኣብርሃምን ይስሐቅን ያዕቆብን አንብርና ኣናውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን ኣድሕነና ብክሕደትን ብርክሰትን ምስ ካሓልትን ለወጥቲ ሃይማኖቶምን ምስ ኣረማውያንን ካብ ምፅንባር ኣድሕነና ኦ ጐይታ ጥበብን ሓይልን ልብን ምስትውዓልን ኣእምሮን ሃበና ኩሉ ሰዓ ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕን ዘለዓለም ፈፂምና ክምንርሕቕ ግበረና ኦ ጐይታ ፍቓድካን ድሌትካን ኩሉ ሰዓ ክንፍፅም ሃበና ስምናዊን ምስ ኩሎም ቅዱሳንን ሰማዕታትና መንግስተ ሰማያት ኣብ መፅሓፈ ሕይወት ፅሓፈልና ብጐይታና ኢየሱስ ክርስቶስ ምስኡ ንስ መንፈስ ቅዱስን ምስጋናን ስልጣንን ብኡ ዘሎ ቃሎምን ኩሉ ሰዓ ንዘለዓለም ዓለም ነጽር ቅዱሳት ለቅዱሳን
እግዚአብሔር ምስላ ኮለከሙ ማረነ ክርስቶስ ማረነ ክርስቶስ ማረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ
ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ እግዚአብሔር አምላኽና ምንስሓን ዘለዉ ህዝብኻ ተመልከት ከም መጠን ዕብየት ለኻትካ ይቕረበለሎም ካብ ኩሉ እኩይካ ሰውሮምን ሓልዎምን ዝቐደመ ኣበሳዎም ሰላም የኽረልካ ነብሶም በጃኹኖም ናብ ቅዱስ ቤተ ክርስቲያንካ ጾምብሮም ብሓደ ወድኻ ብጎይታና ኢየሱስ ክርስቶስ መጎስን ምሕረቱን ምስን መንፈስ ቅዱስን ምስጋናን ጽንዓትን ዘለካ ሎምን ኩሉ ሰዓን ዘላለም ዓለምን እግዚኦ ተሳል ሰላም ለኩልክሙ እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ ኣሚኖም ካብ ንዝቕበሉን ህይወትን መድሓኒትን ስርየት ሓጢኣትን ዝውሃብ እዩ እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክቡር ደም እዩ ኣሚኖም ካብ ንዝቕበሉን ህይወትን መድሓኒትን ስርየት ሓጢኣትን ዝውሃብ እዩ እዚ ናይ ኣማኑኤል ኣምላኽና ናይ ብሓቂ ስጉኡን ደሙን እዩ አሜን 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 እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስት ግዝነ ማርያም ዝወሰዶ ምስ መለኮት ሓደ ዝገበሮ ስጉኡን ደሙን ከም ዝኾነ እመን ብዘይ ምትሕዋስን ምድበላቕን ብዘይ ምፍላይን ምልዋጥን ብዘመን ጴንጤናዊ ጲላጦስ ብሰናይ ምስክርነት ሰማዕቲ ዝኾነ ምእንታና ምእንቲ ህይወት ኩልና ሓሊፉ ዝሃቦ እዩ
አምን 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 መለኮቱ ካብ ትስብእቱ ከቶ ሓንቲ ሰዓት ወይ ከም ቅፅበት ዓይኒ ከም ዘይተፈልየ እመን ካብኡ ብእምነት ንዝቕበሉን ህይወትን መድሓኒትን ሕድገት ሓጢኣትን ክኸውን ምእንታን ሓሊፉ ሃቦም አምን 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 እመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስጉኡን ደሙን ከም ዝኾነ ንዑ ምስጋናን ክብርን ስግደትን ዝግበኦ ምስ ለዋህ ሰማያዊ ኣቦ ምስ ምሕወይ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም ኣሜን። እግዚአብሔር አምላኸይ ባዘብለካ መስዋዕት ስጋ ወድኻ እንሆ ዓደ ወድኻ ምንታይ ሞይቱ እሞ በዚ ኩሉ ሓጢአተያ ናሕስየለይ እንሆ ኣብ ቀራንዮ ዝፈሰሰ ንጹህ ደም ወድኻ ምንታይ ይጠርዓሎ እዚ ዝዛረብ ደም ናይ ባርያኻ ሓጢአት ዘስተስሪ ይኹን ምንቲ ደሙ ተቐበለለይ ከመይ ፍቅሪ ወድኻ ምንቲ ኸስመረካ ኩናትን ሽግርን ተቐቢሉ እዩ ምስ ድሓን ክውን ሰይጣናዊ ፅልበያት ይግመንት ወጌኒ እሞ ጎይታ ንሱ ፅኑዕ ኸሳት ስለ ዝኾነ ምሕረትካ ሃበኒ ምኽንያት ሓጢአት ከስልኒ ካብ ህይወተይ ካባኻ ክፈሊ ንዓይኒ ምስሓት ዘይፀግብ ዘይቋርፅ ዘፋር ሰይጣን ኣድሕነኒ ጎይታ ንስኻ ንጉሰይን ኣምላኸይን መድሓኒን ኢኻ እሞ ንዓይኒ ባርያኻ ቁስሊ ነብሰይን ስጋይን አንቅፀለይ ጎይታ ኢየሱስ ክርስቶስ ብሓጢአት ኣብ ተትዐ ሰብነተይ ክትሓድር ዝግባአና ኣይኮንኩን ኣነ ቁጢዕካይ ኣብ ቅድሚኻ ክፉእ ስራሕ ሰሪሐ እሞ ባራኻ ምምሳልካን ዝፈጠርካዮ ስጋይ ነብሰይን ትእዛዝካ ምራስ ኣርሽሐ ገለ ሰናይ ግብሪ የብለይን እንታይ ደኣ ንዓይ ብምፍጣርካ ምንቲ ምድሓነይ ሰብ ስለ ዝኾንካ ምንቲ ክቡር መስቀልካን ምሕወይ ስለ ዝኾነ ሞትካን ኣብ ሳልሰይቲ መዓልቲ ምትንሳእኻን ጎይታ ካብ ኩሉ በደልን መርገምን ካብ ኩሉ ርክሰትን ከተንፅሓኒ ልምነካን ምሕፅነካን ኣለኹ ነዚ ስጋኻን ደምካን ምስ ተቐበልኩ ንመውቀስን መፍረድና ይኹነኒ መሓረ ነዳ ይቕረበለለይ ህይወት ዓለም ብኡ ስርየት ሓጢአተይን ድሕነ ነፍሰይን ሃበኒ ብክልተ ወገን ድንግል ዝኾነት ወላዲትካ ብናይ ዮሃንስ ምቕልማኖም ብጸሎት ኩሎም ቅዱሳን መላእኽትን ብኩሎም ሰናይ ተጋደልቲ ሰማዕታትን ጻድቃንን ክሳዕን ዘላለም ዓለም አሜን። በስመ አብ ወወልድ ወመንፈስ ቅዱስ ሃይማኖተ አበው ምዕራፍ 63 ክፍሊ 2 ናይ ቅዱስ ዮሐንስ አፈወርቅ ከም በሓድሽ እዚ ናይ ቁስጥንጥንያ ሊቀ ጳጳሳት ቅዱስ አቦ ዝኾነ ዮሐንስ አፈወርቅ ነዚ ድርሳን እዚ ኣብ ትርጓሜ መልእኽቲ ብፁዕ ሐዋርያ ጳውሎስ ናብ ዕብራውያን ዝፀሓፎ ንሱ እውን ካብ ድርሳኑ ሻብዓይ ዝኾነ ከምዚ ይብል ነቲ ዝተዋህዶ ካብ መላእኽቲ ኣይተዋህዶን እንታይ ደኣ ካብ ዘረ አብርሃም እዩ ዝተዋህዶ ኣየ ነዚ ዓብዪ ፍቕሪ እዚ ኣድናቆት ይግባእ ኣየ እዚ ንመላእኽቲ ዘይተገልፀ ንደቂ ሰብ ካብ እግዚኣብሔር ዝኾነ ፍቕሪ ዘይምርመር እዩ ነቲ ዝተባህለ ኣስተውዕል ነታ እግዚኣብሔር ካባና ዝወሰዳ ንእሽቶ ክብሪ ኢልካ ከይተሓስብ እዚ ንመላእኽቲ ኣይተዋህቦምን ወይ እውን ባህርያት መላእኽቲ ኣይተዋህደን እንታይ ደኣ ንባህሪ ሰብ እዩ ዝተዋህደ ስለምንታይ ካብ ህላውያና ወሰደ ዘይበለ ንህላውያን ደኣ ወሰዶ ዝበለ ከምቲ ፍቕሩ ዘጥፍኦ ሰብ ክሳዕ ዝረኽቦ ድማ ደድሕሪኡ ዝጎይ እሞ ዝረኽቦ ህላውያና ካብ እግዚኣብሔር ጠፍአት ካብኡ ድማ ኣዝያ ረሓቐት ክሳዕ ዝረኽባ ከዓ ደድሕሪኣ ጎዩ ሰዓባ ወሰዳ ድማ ንሳ እውን ተዋህደቶ ነዚ ግብሪ እዚ ድማ ንዓና ንምድሓን ንዓና ብምፍቃሩ ከም ዝገበሮ ጉሁድ እዩ ነዚ ፍርሓት ዝመልኦ መስተንክር ነገር ኣድናቆት ይግባእ ስጋ ካብ ህላውያና ወፂኡ ኣብ የማን እግዚኣብሔር ኣብ ክቕመጥን መላእኽትን ሊቃነ መላእኽትን ኪሩቤልን ሱራፌል ድማ ክሰግድሉን ካብዚ ዝበልፅ ሓድነት እንታይ ኣሎ ብዙሕ ግዜ ነዚ ክሓስቦ ከለኹ ካብኡ እድነቕን ግረምን ሰብ ዘይረኽቦ ማእለያ ዘይብሉ ብዙሕ ክብርታት ርኢ እዚ ህላዌ ካብ እግዚኣብሔር ዝረኸቦ ዘይምርመር ዓብዪ ፍቕሪ እዩ ምእንቲ እዚ ንኣሕዋቱ ብኩሉ ክመስሎም ተገብኦ በለ ከማና ፍጹም ሰብ ኮይኑ ሙላዱ ብዘይ ሓጢአት ከማና ንስጋ ዘድሊ ምቕባሉ እንተዘይኮይኑ ኩሉ ዝበሎ እንታይ እዩ ንሱ እውን ፅንሲ ልደት ምብላዕ ምስታይ ድቃስ ድኻም ሕማም ብፍቓዱ ዝተቐበሎ ሞት እዩ ጳውሎስ እግዚኣብሔር ንዓና ዘለዎ ፍቕሪ ከመይ ከም ዝገለጾ ኣስተውዕል ብዛዕባ ልዕልና ክብሩ
ወዳአብን ናይ ክብሩ ነጸብራቅን አርአያ ገጹን ይናበላ አቀዲሙ ተዛረበ በድሕርዚ ዘረበው ሰብ ናብ ምዃን ስርዓት ለወጠ ንሱ ነሕዋቱ ብኩሉ ክመስሎም ተገብኦ ንሱ ገና ከምዚ እናበለ ተዛረበ እዚ ክሳዕ ክንዲ ዝኣክል ዓብይ ክብሪ ዘለዎ እዩ ንሱ ናብ ናይ ክብሪ ነጸብራቅን ቅርጽ ባህሪኡን ንኩሉ ዓለም ዝፈጠረን ኣብ አርያም ኣብ የማና አብኡ ዝነብር ዘይምርመር ብኩሉ ንዓና ክመስልን ፍጹም ሓው ክኾነና ፈተወ ሰማያውያን ሓያላት መላእኽቲ ሓዲጉ ናባና ወረደ ካብ ህላውየና ወሰደ ብዙሕ ሰናያት ከዓ ገበረልና ንሞት ደምሰሶ ንዲያብሎስ ከዓ ካብ ስልጣኑ ሰዓሮ ካብ ትመሪር ግዛኣቱ አውፂ ድማ ብኩሉ ክብሪ አኽበረና ሓው ክኾነና ጥራይ ኣይኮነን ብዝበለጸ ደኣ ይቕረበለልና ዳግም ሓጢኣትና ምእንቲ ክሓድግ ናይ ኣብ ሊቀ ካህናት ክኾነና ፈተወ ምእንቲ እዚ ኣብ ልዕሊ ነገሩ ወሲኹ ሓጢኣት ህዝቢ ምእንቲ ከስተስሪ ብእግዚአብሔር ድማ እሙን ሊቀ ካህናት ብኩሉ መሓሩ ኾኖም ሰብ ኮይኑ ምእንቲ ክምሕረና ስጋና ተዋህደ ስለዚ ከም ዝበለ ሰብ ምዃኑ ምእንቲ እዚ ጥራይ እምበር ካልእ ምክንያት የብሉን ብዘይካ ባዕሉ በይኑ ሓጢኣት ክሓድግ ዝኽእል እሙን ሊቀ ካህናት መን እዩ እቲ ዘዕረጎ መስዋዕትኸ ብዘይካ እቲ ምእንቲ እዚ ስርዓት ዝተዋህዶ ስጉኡ በይኑ እንተዘይኮይኑ ካልእ መስዋዕቲ የልቦን ባዕሉ ጠመተና እሞ እንሆን እግዚአብሔር ጸላእቱ ኮይና ተረኸብና ሃብቱን ምዕቃብ ናብኡ ከቅርበና ዝኽእል ኪዳን ኮነ ወይ መስዋዕቲ ኸቶ ሓንቲ ነገር ኣይነበረን ምእንቲ እዚ ይቕረኽብለልና ካብቶም ኣብ ዙርያ ዝፋኑ ዝቆሙ ሓያላት ኮነ ካብ መላእኽቲ ሊቀ ካህናት ኣየተንሰአልናን በረኸትን ረድኤትን ናይ ቅዱስ ዮሐንስ አፈወርቅን ናይ ኩሎም ቅዱሳን አቦታትናን ምስ ኩላህና ይኹን ቅዱስ በላይ ለብሱ ወይኑ ሰበይል ካንዘጋ መንፈስ ቅዱስ ማእከለ ዛቲ ቅዱስ ቤተ ክርስቲያኑ ይወልጦሙ በመቅጽበት አባላተ ክርስቶስ ይኩኑ ባይለ ብስራኑ መቶ መዝሙበች ሰላም ለክም ጻድቃን ወሰማዕት ላይ ረፍኹም መዋያነ ዓለም አንትሙ በብዙ ትግሳሉ ቅድመ ፈጣሪ በኩሉ ሰዓትን በለንስሐ ኪያነ ይንሳነሙ ሰላም ለክም ጻድቃን ዛቴ ዕለት ኩልክም ድባን ሰባስ ቅዱሳን ሰማይ ወምድር ማኅበረ ሥላሴ አንትሙ ዝክሮነ በጸሎትክሙ በእንተ ማርያም እሙ ተማኅፀነ ለክርስቶስ በሥጋሁ ደሙ ይወርድ መንፈስ ቅዱስ በላይ ለብሶ ወይን ሰበ ፍቃድ ጸጋ መንፈስ ቅዱስ በነሆነ ዛሬ ታሕተ እግርያ እከብ ሕዝባ ወሃይማኖታ ለቅድስት ቤተ ክርስቲያን እግዚኦ ማረነ ክርስቶስ እግዚኦ ማረነ ክርስቶስ እግዚኦ ማረነ ክርስቶስ በእንተ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ ማርያም ምሕረተ ወልድኪ
ቅዱሳን ኃይሎ ይክፈለነ ወበእንተ ኩሎሙ ክርስቲያን እለ ይቤሉነ ግበሩ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምር እለ ጸዋይከ ወእለ ቀደስከ ቅዱስ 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 ዘይትነገር ሀበኒ ከመ ትንሣኤ ለሕይወት ዘንተ ስጋ ጎይታና መድኃኒና ኢየሱስ ክርስቶስ መቅደስ ስጋ ነፍስ መንፈስን ሆንካ ምሕረከ ከማስተሪ በስብሐቲከ ወጽየት ዘገብር ዘዚአከ ፈቃድ በተአምኖ መንግሥትከ ይትቀደስ እግዚኦ ስምከ በላዕልነ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም እስመ ኃያል እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡሕ ወለከ ስብሐት ለዓለም እስመ ኃያል አንተ እኩት ወስቡሕ ወለከ ስብሐት ቅዱስ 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 ዘይትነገር ሀበኒ ከመ ትንሣኤ ለሕይወት ዘንተ ሥጋ ወደመ ዘእንበለ ኩነኔ ሀበኒ ግበርየ ያሰምረከ አስተሪ በስብሐቲከ ወየውነ ዘገብር ዘዚአከ ፈቃድ በተአምኖ ጽዋከ መንግሥትከ ይትቀደስ እግዚኦ ስምከ በላዕልነ
እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም እስመ ኃያል አንተ እኩት ስቡሕ ወለከ ስብሐት ለዓለም እስመ ኃያል አንተ እኩት ስቡሕ ወለከ ስብሐት ለዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም ቅዱስ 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 ስሉስ ዘይነበር እዚ ሥጋ ደምን ብዘይኩነኒ ንሕይወት ክኾነኒ ሃበኒ ኣብ ክብርኻ ምእንቲ ክረአ ናትካፋድ እናገበርኩ ድማ ብእምነት ክነብር በእምነት አቦይ ለጽዋዕካ ኣሎ ንስኻውን ንጽውዕ ስለዚ ኦ ጌታ ስምካ ይቀደስ ንስኻ ሓያልን ምስጉንን ስቡሕን ኢኻ እሞ ንዘለዓለም ዓለም ምስጋና ይሁን እስመ ኃያል አንተ ወለከ ስብሐት ለዓለመ ዓለም እኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ እኩት ወለከ ስብሐት ለዓለመ ዓለም እኩት ወስቡሕ እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡሕ እስመ ኃያል አንተ
ወለከ ስብሐት ለዓለመ ዓለም ትኩት ወስቡህ እስመ ኃያል አንተ ወለከ ስብሐት ለዓለመ ዓለም ትኩት ወስቡህ ቅዱስ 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 ስሉስ ዘይምርመር እዚ ስጋን ደምን ብዘይኩነኒ ንህይወት ኮነኒ ሃበኒ ኣብ ክብርኻ ምእንቲ ክረብ ናትካ ፍቓድና ገበርኩ ድማ እኒ ንዓኻ ክነብር ዘስምረካ ፍረ ሃበኒ ብእምነት ኣቦ ኢለ ክፅዋዓካ መንግስትኻ እውን እፅውዕ ስለዚ ኦ ጎይታ ስምካ ባና ይቀደስ ንስኻ ሓያልን ምስጉንን ስቡሕን ኢኻ እሞ ንዘላለም ዓለም ምስጋና ንዓኻ ይኹን ትኩት ወስቡሕ እስመ ኃያል አንተ ወለከ ስብሐት ለዓለመ ዓለም ትኩት ወስቡሕ እስመ ኃያል አንተ ወለከ ስብሐት ለዓለመ ዓለም ትኩት ወስቡሕ እስመ ኃያል አንተ ወለከ ስብሐት ለዓለመ ዓለም ትኩት ወስቡሕ እስመ ኃያል አንተ ወለከ ስብሐት ለዓለመ ዓለም ትኩት ወስቡሕ እስመ ኃያል አንተ ወለከ ስብሐት
እስመ ኃያል አንተ ወለከ ስብሐት ለዓለመ ዓለም። ቅዱስ ስሉስ ዘይምርመር እዚ ሥጋ እንደምን ብዘይኩነኒ ንሕይወት ኮነኒ ሃበኒ ኣብ ክብርኻ ምንትኽረ ናትካ ፍቓድ እናገበርኩ ድማ ምንቲ ንዓኻ ክነብር ዘስምረካ ፍረ ሃበኒ ብእምነት ኣቦይ ለፅዋዕከ መንግሥትኻ ወይ ንጽውዕ ስለዚ ኦ ጐይታ ስምካ ባና ይቀደስ ንስኻ ሓያልን ምስጉንን ስቡሕን ኢኻ እሞ ንዘላለም ዓለም ምስጋና ናኻ ይኹን። ወስቡሕ እስመ ኃያል አንተ ወለከ ስብሐት ለዓለመ ዓለም። እኩት ወስቡሕ እስመ ኃያል አንተ ወለከ ስብሐት ለዓለመ ዓለም። ለእግዚአብሔር ቅዱሳኑ ሰብሕዎ በጽንዕ ኃይሉ ሰብሕዎ በኪሎቱ ሰብሕዎ በከመ ዘኀበዩ ሰብሕዎ ቃለ ጠብ ሰብሕዎ በዝንጉር ወሰንቆ ሰብሕዎ በበሮ ቤትስቢት ሰብሕዎ በአውታረ በንዚራ ሰብሕዎ በጸናጽል ዘሰናይ ቃሉ ሰብሕዎ በጸናጽል በይባቤ ኩሉ ነፍስ ይሴብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለሙ ለዓለመ ዓለም። ነአኩቶ ለእግዚአብሔር ቅድሳቶ ነሲአነ ከመ ለሕይወተ ነፍስ ይኩነነ ፈውሰ ዘተመጦ ወንትማጸን ዘንሴብሖ ለእግዚአብሔር አምላክነ ስጋሁ ቅዱስ ወእምደሞ
ኩሉ መዓልቲ ባርከካ ስምካውን ምስጋና ቅርባለኹ ንዘለዓለም ዓለም ምስጢረ ክብርተ ወቅድስተ ስጋ ዝለበሰ ኩሉ ድማ ንቅዱስም የመስግን ዘለዓለም ዓለም አቡነ ዘበሰማያት ኢታባነ እግዚኦ ውስተ ከም ብሓድሽ ኩሉ ንዝሕዝ እግዚኣብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ንልምኖለና ልማኖና ኣይንዓቐን ኣይተቆጣዓናን ምሕረቱ እውን ካባና ኣየርሓቐን እሞ እግዚኣብሔር ኣምላኽና መሓርየስ መማሃረ ውእቱ እግዚአብሔር አምላክነ ኦ ጎይታ ናይ ኩሉ አምላኽ ኢኻ ኦ ጎይታ ናይ ኩሉ ንጉስ ኢኻ ኦ ጎይታ ናይ ኩሉ ፈራዲ ኢኻ ናይ ኩሉ መላኽ ኢኻ ኦ ጎይታ ናይ ኩሉ መድሓኒ ኢኻ ኦ ጎይታ ናይ ኩሉ ፈራዲ ኢኻ ኦ ጎይታ ናይ ኩሉ መሕወይ ኢኻ ኦ ጎይታ ናይ ኩሉ መጋቢ ኢኻ ኦ ጎይታ ናይ ኩሉ ሰሳይ ኢኻ ኦ ጎይታ ስጋ ወድኻ ምስ ስጋና ሓደ ከም ዝገበርካ ደም ቅቡእኻ ምስ ደምና ከም ዝሓወስካ ከምኡ ከዓ ንዓኻ ምፍራህ ኣብ ልብና ሰናይ ኣምልኾኻ ኣብኡን ኣብ ሕሊናና ኣሕድር ንሕና ስጋውያን ኢና እሞ ሕጊ ስጋ ንሓስብ ስራሕ ስጋውን ኢና ንሰርሕ ብመገዲ ስጋውን ኢና ንነብር ንስኻ ደኣ መንፈሳዊ ስራሕ መሃረና መንፈሳዊ ሕጊ እውን ኣለብመና ንስኻ ንዓና መንገዲ መንፈስ ምርሓና ንዓና ንሓጣን እንተመሓርካና ሽዑኻ መሓሪ ትበሃል ንጻድቃን ሰብ ብምግባሮም ኢኻ ትምሕሮም ከም ጽድቆም እውን ትፈድዮም ዝቐደመ በደልና ይትዘክር ኦ ጎይታ ምሕረትካ ቀልጢፉ ይምጻእና ናባኻ ንጠርዕ ናባኻ ንእዊ ናባኻ ንምህለል ኣለና ንዘላለም ዓለም ሃቤከ ነጸርዕ ሃቤከ ናወዩ ሃቤከ ትመሃለል ለዓለመ ዓለም አሜን ዝበልና የመላእክት እግዚአብሔር አሜን ይበልዎ ስጎ ምስጋና ደሙ ምስደምና ዋሂዱ ንሕድገት ሓጢአት መንፈሳዊ ዕብየት ንበረኸትን ይግበረልና ዝተወልዱ ህፃውንቲ ብፀጋ መንፈስ ቅዱስ ይዕቢ ወለዲ ይዓቅበልና እግዚአብሔር ደቅና ንዓና ክመስሉ ቅድሚ ምድላይና ንሕና ንእግዚአብሔር ክንመስል ከም ዘለና ፈሊጥና ክንዓይ እግዚአብሔር ብፀጉ ይደግፈና ኩሉ ዝከኣሎ ዘይሰኣኖ እግዚአብሔር ኣምላኽና ውሉድ ብምስኣን ዝጓይ ስድራ ቤት ስም ኣምላኽ ዝቅድሱን ምርኣዮም ልቢ ዘሐጉሱ ውሉድ ይሃበና ካብ ቤቶም ዝወፁ መንእሰያትን ህፃውንትን ኣምላኽና ቀዲሙን ኣልሕፉ ድሕሩን ኣልሕፉ ወለዶም ብሰላም ይምለሰልና ኦ እግዚአብሔር ኣምላኽ ቅድሚ ናይ ሰባት ጌጋ ምንዳይና ቅድሚ ናይ ሰባት ድኽመት ምፅብፃብና ኣብ ውሽጥና ዘሎ ድኻም ከም ዝበዝሕ ክንፈልጥ ምስትውዓል ሃበና ኦ እግዚአብሔር ኣምላኽና ነፍሲ ባሮትካ
عقبة ميكائيل ንግሥቲ ኣዜብ ጽርሐ ጽዮን ወለተ ጽዮን ኣብ ርሑቕ ገነት ኣብ ሕቡብ ቦታትና ኣብርሃምን ይስሐቅን ያዕቆብን ኣብቲ ሓዘንን ጓህን እህታን ዝሃደመሉ ቦታ ዕርፎም ንመላእ ስድራ ቤቶም ድማ ሙሉእ ምጽንናዕ ሃቦም ውግእን ወረ ውግእን ካብ ሃገርናን ከባቢ ሃገርናን ካብ መላእ ዓለምን ኣርሐቐልና ብቕዓት ግበረና ብምስጋና ከምዘኢልና ክንጽልይ ኣብ ሰማያት ሰማያት የነበረ ኣቦና ስምካ ይቀደስ መንግሥትኻ ትምጻ ፈቓድካ ከምታ ብሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና ሓደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ንዘለዓለም ናትካ እሞን ኣዴና ቅድስት ድንግል ማርያም ናብ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኺ ኸበ ንስብ ርኽቲ ኢኺ ፍረ ማሕፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍጽእቲ ደስ ይበልኪ ኃጢአትና ንኻድገልና ናብ ፍትሕ ወድኺ ኢየሱስ ክርስቶስ ምንታዕና ምሕረት ለምንልና አሜን። شحال ماله
በስመ አብ ወወልድ ወመንፈስ ቅዱስ ምስጋና ይሁን መድኃኒተ ክርስቶስ በስመ ቅዱስ ስምከ በንጹሕ ሕሊና ኣብ ዙርያ መቅደስካ ንርከብ ኣሎና ጥምቀት ዮርዳኖስ ሃይማኖት ተዋሕዶ ድነት ሥጋ ነፍስ ሁሉ ዓለም መስዋዕት ድነትና ክርስቶስ ቃል አምላክ በጌፋሲካና ጎይታ ጎይቶት ልዑል ክርስቶስ ፈጣሪ ምስጋና ይብዛካ በሰማይ በምድር እምነትና ንምስራ ባልሃርራና መድረስካ ብብላ ባርክ ጉባኤና ሕይወት ጸጋ ዘእምጸጋ አሜን ሃሌሉያ አልፋ ወኦሜጋ በአብ
ቅዱስ በአብ ወነአምን በወልድ በወልድ ነአምን በአብ ወነአምን በወልድ በወልድ ወነአምን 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 በመንፈስ ቅዱስ Nayam la
أقدمها تدفي أملاهي همو ابنك نقوسي همو انجسك نفسينا قبلا معكما أنا ويلنا بها كرمهم عتيتنسي أقدمها تدفي أملاهي همو ابنك نقوسي همو انجسك በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስድራ አምላክ ከመይ ሓዲርኩም? አሜን። ልዑለ ባህሪ እግዚአብሔር አምላክና ስሙ ይክበር ይመስገን። ንህፃናት ደቅና መዘምራን ድማ ዝማሬ መላእክት የስማዓልና ዝማሬ መላእክት የስማዓልና አሜን። ዝማሬ መላእክት የስማዓልና ህፃናት መዘምራን ሰለስተ መዛሙር ክዝምሩልና ጸኒሖም እታ ቀዳመይቲ ብግእዝ ኮይና በአብን በወልድን በመንፈስ ቅዱስን ነአምን እናቡሌም ክዝሙር ጸኒሖም መወከሲ ጥቕስና ወንጌል ማቴዎስ ምዕራፍ 18 ካብ 19 ክሳብ 20 ከም ዝነንብብ ስለዚህ ሂዱ ንኩሎም አሕዛብ ብስም አቦን ወድን መንፈስ ቅዱስን እናአጥመቅኩም ዝኣዘዝኩኹም ዘበለ ኩሉ ክሕልውኻ እናመሃርኩም ደቂ መዛሙርተይ ግበርዎም እንሆ ድማ ኣነ ክሳብ መወዳእታ ዓለም ኩሉ መዓልቲ ምሳኹም እየ ትብል። እታ ካልአይቲ ከዓ ኣማን ብኣማን መንክር ስብሃተ ዕርገቱ ብግእዝያ ሓቂ ብሓቂ ናይ ዕርገቱ ምስጋና ኣዝዩ መንክር እጹብ ግሩም እዩ እናበሉ ክዝሙሩ ጸኒሖም መወከሲ ጥቕሲ ናይ መዝሙርና ከዓ ወንጌል ዮሃንስ ምዕራፍ 14 ካብ 2 ክሳብ 3 ከምዚ ይብል። ኣብ ቅዳሴ ውንሳያተ ነቢባ ናይ ለይቲ ዝነበረ መዝሙር ብግእዝ ኣብ ቤተክርስቲያን ክዝመር ድሓደረ እውን ካብዚ ዝወፀ እዩ። ኣብ ቤት ኣቦይ ብዙሕ ማሕደር ኣሎ እቲ እንተዘይህሉስ ምበልኩኹም ነይረ ስፍራ ከዳልወልኩም እኸይድ ኣለኹ ከይደ ስፍራ ምስ ኣዳለኹልኩም ኣብታ ኣነ ዘለኽዎ ንስኻትኩም እውን ኣብኡ ምእንቲ ክትኮኑስ ተመሊሰ ክመፅእ እሞ ናባይ ክወስደኩም እየ ትብል። ናይ ዕርገት ናይ ጎይታናን ኣብ ሰማይ ቤት ከዳልወልና ከም ዝኸደን መፂኡ ክወስደና ምዃኑን እቲ ነገር ጥቕስያ። ሳልሰይቲ ከዓ ናይ ኣምላኽ ፍቕሪ ዝገርም እዩ እናበሉ ክዝምሩልና ጸኒሖም አሜን። ናይ ኣምላኽና ፍቕሪ ኣዝዩ ግሩም እዩ። ኣብ ወንጌል ዮሃንስ ምዕራፍ 3 ቁጥሪ 16 ከምዚ ይብል ኣምላኽ በቲ ሓደ ወዱ ዝኣመነ ኩሉ ናይ ዘለኣለም ህይወት ምእንቲ ክረክብ እምበር ከይጠፍእሲ ንወዱ በጃ ክሳብ ዝህብ ክሳብ ክንድዚ ንዓለም ኣፍቀራ ይብል። ክብርን እግዚኣብሔር ደጊመን ህፃናት መዘምራን ደቅና ዝማሬ መላእክት የስማዓልና። ካብዚ ብምቕፃል ዕለታዊ ትምህርቲ በቦና ክወሃበና እዩ። ናብ በቦና ክሓልፈኩም። በስመ አብ ወወልድ ወመንፈስ ቅዱስ አሐዱ አምላክ ከመይ ሓዲርኩም? ድሓን ሓዲርኩም? ርኅሩሕ ፈጣሪና ካብ ጸልማት ናይ ለይቲ ናብ ብርሃነ መዓልቲ ብድሓነ ሰላማ ሰጋጊሩ ኣብ ዙርያ መቕደሱ ንቅዱስ ኣምልኾ
ንጸሎት ንምህልላ ንንስሓ ንቅዱስ ቁርባን ክንጋባ ቅዱስ ፍቃዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህር ምስጋና ኣብፅሓዮ ንኩሎም በሰዓት እዚ ኣብ ፀበባ ኣብ ፀገም ኣብ ሽግር ንዘለው ረህዋ ሰላም ቅሳነት ዕረፍቲ ይሃቦም ኣብ ቤት ማእሰርቲ ንዘለው ምውፃእ ሓራ ይፍጠረሎም ብሞት ስጋ ንዝተፈሊና ገነት መንግስቲ ሰማያት ሃገረ ቅዱሳን የዋርሶም ኣብ መሪር ሓዘን ንዘለው ከዓ ደበሳ ቅዱሳን ይደብሶም ንኩላህና ከዓ ዘስተውዕለ ኣእምሮ ሂቡ መወዳእታና የፀብቐልና ሰብ ካብ ኣፍ እግዚኣብሔር ብዝወፅእ ኩሉ ቃል እምበር ሰብ ብንጌራ ጥራይ ኣይነብርን እዩ ምእንቲ እዚ ከዓ ንበረኸት ስጋ ንፈውሲ ስጋ ንሂወት ዘለዓለም ክኾነና ቅድስቲ ቤተ ክርስቲያን ሰሪዓቶ ኣቦና ኣብ ቅዳሴ ዘንበብዎ ወንጌል ዮሃንስ ምዕራፍ 14 ካብ 1 ክሳብ 12 ልብኹም ኣይሸበር በኣምላኽ እመኑ በኣይውን እመኑ ኣብ ቤት ኣቦይ ብዙሕ ማሕደር ኣሎ እዚ እንደዘይህሉስ ምበልክኹም ነይረ ስፍራ ከዳልወልኩም ኸይድ ኣለኹ ከይደ ስፍራ ምስ ኣዳለኸልኩም ኣብታ ኣነ ዘለኽዎ ንስኻትኩም ኣብኡ ምእንቲ ክትኮኑስ ተመሊሰ ክመፅየ እሞ ናባይ ክወስደኩም እየ ኣነ ናበይ ከም ዝኸይድ ትፈልጡ ነቲ መገዲ እውን ትፈልጥዎ ኢኹም ቶማስ ከዓ ጎይታይ ናበይ ከም ትኸይድ ኣይንፈልጥን ኢና እቲ መገድኸ ከመይ ጌርና ኢና እንፈልጦ በሎ ጎይታ ኢየሱስ ከዓ መገድን ሓቅን ህይወትን ኣነየ ብዘይ በኣይ ሓደ እኳ ናብ ኣቦ ዝመፅእ የልቦን ኢሉ መለሰሉ ንዓይ እንተትፈልጡንስ ነቦይ ምፈለጥኩምዎ ነይርኩም ካብ ሕጂ ትፈልጥዎን ርኢኹምዎን ኣለኹም ፊልጶስ ከዓ ጎይታይ ነቦ ኣርየና እሞ ይኣኽለና በሎ ኢየሱስ ከዓ ፊልጶስ እዚ ክንድዚ ዝኣክል ዘመን ምሳኻትኩም ክነብር ከለኹስ ኣይትፈልጥን ዲኻ እቲ ንዓይ ዝረኣየ ነቦ ረኣየ ከመይ ኢልካ ኸ ነቦ ርኤና ትብል ኣለኻ ኣነ ኣብ ኣቦ ከም ዘለኹ ኣቦ ናባይ ከም ዘሎ ዶ ኣይተኣምንን ኢኻ እቲ ኣባይ ዘሎ ኣቦ ባዕሉ እዩ ግብርታቱ ዝገብር ዘሎ እምበር እዚ ንዓኻትኩም ዝነግረኩም ዘለኹ ዘረባስ ካብ ርእሰይ ኣይኮነን ኢሉ መለሰሉ ኣነ ኣብ ኣቦ ምህላወይ ኣቦውን ኣባይ ምህላው እመኑኒ እንደዘይኮነስ ስለቲ ግብርታት እኳ እመኑኒ ኣነ ናብ ኣቦይ ይኸይድ ኣለኹ እሞ እቲ በኣይ ዝኣምን ነዛ ኣነ ዝገብሮ ዘለኹ ግብርታት ከም ዝገብር ካብኡ ዝዓቢ እውን ከም ዝገብር ብሓቂ ብሓቂ ብለኩም ኣለኹ ኣቦ ኣብ ወዲ ምእንቲ ክኸብርሲ ብስመይ ዝለመንኩሞ ዘበለ ኩሉ ክገብረልኩም እየ ብስመይ ገለ እንተለመንኩም ክገብረልኩም እየ ብወዲ ዝኣምን ናይ ዘለዓለም ሂወት ኣላቶ በለ ጎይታ ንደቀ መዛሙርቱ እዩ ስለ ቃላቱ እግዚአብሔር ዝተመስገነ ይኹን ኣብ መጀመርያ ጥቕሲ ናይዚ መልእኽቲ እዚ ልብኹም ኣይሸበር በኣምላኽ እመኑ በኣይ እውን እመኑ ኣብዘን እግዚአብሔር ዝፈቐደልና ቁሩብ ደቃይቕ ብሓባር ንሪኦ ፍርሕን እምነትን ዝብል ኣርእስቲ ሎሚ ዘለናዮ ናይ ሰሙነ ዕርገት እዩ ዝሓለፈ ሰሙን በዓል ዕርገት ኣብ ዒላ ቤተክርስትያን ሽዑ ከዓ ኣቦና ኣቦይ ቀሺ ተስፎም ዕርገት ንዓና እንታይ እዩ ዝብል ሰፊሕ ኣርእስቲ ምሂሮምና ነይሮም ስለዚ ጎይታ ኢየሱስ ክርስቶስ ኣብዚ ዝዓርገሉ እዋን ልብኹም ኣይሸበር ኢሉ 6 ግዜ ዝኸውን እመኑ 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 እናበለ ኣለዲሙና ስለዚ ርእስና እንታይ እዩ ፍርሕን እምነትን ፍርሕን እምነትን ፍርሒ እንታይ እዩ ልብኹም ኣይሸበር ኢሉ ይጀምር ፍርሒ እንታይ እዩ ስለምንታይ ኢና ሰባት ንፈርሕ ፍርሒ ማለት እንታይ ማለት መጀመርያ ፍርሒ ኣበይ ተጠቂሱ ዘሎ ኣብ ኦሪት ዘፍጥረት ምዕራፍ 3 ቁፅሪ 10 ባሕንሰብ ኣለና ዶ ኣበይ ኣለኻ ምስ ተባህለ ኣቦና ኣዳም ድምፅኻ ሰሚዐ ፈራሕኩ ዕራቀይ ብምዃነይ ከዓ
ተሓባእኩይ ስለዚህ ፍርሒ ውፅኢት ሓጢአት ውፅኢት ገበን ውፅኢት ነውሪ እዩ ሰብ ሕጊ ኣምላኽ ከፍርስ ከሎ ብውሽጡ ብራዕዲ ይምላእ እሞ መንነቱን እምነቱን ይጠፍእ ካብዚ ከምዚ ይሰውረና እግዚአብሔር ካብኣቶም ይዓርግ ስለ ዝነበረ ካብኣቶም ምፍላዩ ብዙሕ ግዜ ነጊርዎም እንተኸድኩ ሕሸኩም ኣነ እንደዘይከድኩ መንፈስ ቅዱስ ኣይመጽኒ ካብ ላዕሊ ሓይሊ ክሳብ ትቕበሉ ኣብ ከተማ ኢየሩሳሌም ጽንሑ ኣብ ቦታኹም ጽንሑ ኣብ እምነትኩም ጽንሑ ኣብ ዕላማኹም ጽንሑ ኢልዎም ኣቦና ኣዳም ነቲ ዝተዋህቦ ናይ ክብሪ ገነት ሕጊ እግዚኣብሔር ኣኽቢሩ ጥራይ ክነብሮ ዝኽእል እምበር ሕጊ እግዚኣብሔር ኣፍሪሱ ክነብሮ ኣይክእልን እዩ ስለዚ ከዓ እዩ ካብ ገነት ዝወፀ ኢሉ እግዚአብሔር ዘስተውዕል እምሮ ይሃበና እዚ ብልዕልና ተቐሚጡ ዘሎ መብራህቲ ይበርህ ስለ ዘሎ ጥራይ ኣብ ክብሪ ቦታ ተቐሚጡ ዘሎ ሓንቲ መብራህቲ ካብዚ ተሓሪራ ኣብዚ ናይ ክብሪ መቐመጢ ዝቕመጥ ኣምፑል የለን ከምኡ እንዲህ ሓቀ እግዚአብሔር ዘስተውዕል እምሮ ይሃበና ስለዚ ፍርሒ ውፅኢት ሓጢአት እዩ ዓበይቲ ሰባት ናይ ኣምላኽ ሰባት ከይተረፈ ክፈርሑ ፈሪሖም እምነቶም ከጥፍኡ ፈሪሖም ዘይንቡር ክሰርሑ ቅዱስ ታሪኽ ይምህረና እዩ ነቶም ሰባት ንምፅላም ወይ ንምንቃፍ ዘይኮነስ ንዓና ንትምህርቲ ክኾነና እዩ ኩሉ ዝተፃሕፈ ንትምህርትና እዩ ተፃሒፉ ኢሉ ጎይታና ንመድሓኒና ኢየሱስ ክርስቶስ ክብሪ ንዕኡ ይኹን ብዛዕባ ፍርሓት ክምህር ከሎ ኣብ ወንጌል ማቴዎስ ምዕራፍ 10 ቁፅሪ 28 ነቲ ስጋን መንፈስን ኣብ ገሃነም ክቐትል ዝኽእል ዳኣ ፍርሕዎ እምበር ነቶም ስጋ ክቐትሉ ዝኽእሉ ንነብሲ ምቕታላ ዘይከኣሎም ኣይትፍርሕዎም ስለዚ ሰብ ንኣምላኽ እንድሕር ዘይፈርሕ ግድን እዩ ሰብ ክፈርሕ ኢሉ ንኣምላኽ ዝፈርሕ እንተኮይኑ ከዓ ብተኣምር ሰብ ክፈርሕ ኣይክእልን ኣብዚ ሰዓት ምዕራፍ 32 ካብ 21 ክሳብ 25 ዘገርም ፍጻሜ ተፈጺሙሉ እዩ ሙሴ ንሱባኤ ቃል ኣምላኽ ሕጊ ኣምላኽ ንምስማዕ ናብ ደብረ ሲና ምስ ከደ እቶም ህዝቢ ንካህን ኣሮን እንታይ ኣሚሎሞ እቲ ካብ ግብፂ ዘውፃና ሙሴ ናበይ ከም ዝኸደ ኣይንፈልጥን ኢና ደንጉ እሞ ኣማልኽቲ ግበረልና እዩ ስለዚ ኣሮን ዓብ ናይ ኣምላኽ ሰብ እዩ ወርቂ ምራኽ ገይሩ ካብ ግብፂ ዘውፅኹም ኣማልኽትኹም እዚኣቶም እዮም ኢሉ ነቲ ህዝቢ ኣብ ቅድሚ ፀላእቶም ንመነወሪ ናብ ስዲ ሰዲድዎም እዩ ሊቀ ነቢያት ሙሴ ምስ መፀ ስለምንታይ ኢኻ ነዚ ህዝቢ እዚ ኣብ ቅድሚ ፀላእቱ ንመነወሪ ስዲ ዝሰደድካዮ ምስ በሎ ፈሪሐ ኢሉ ስለዚ እቲ መልሲ ግን እንታይ እዩ ነይሩ ኣምላኽ ግበረልና ክብልዎ ከለዉ ሙሴን ተደንጎየ ሕብስተ ሰማይ ከም ቀደሙ ይወርድ ኣሎ ሙሴን ተደንጎየ ካብ ከውሒ ማይ ይፍልፍለልኩም ኣሎ ሙሴን ተደንጎየ ደመና የፅልለኩም ኣሎ ሙሴን ተደንጎየ ዓምደ ብርሃን ኣይተፈልየኩምን ኣምላኹም ዝስራሕ ዝቕጥቀጥ ዝጭፍለቕ ኣምላኽ ኣይኮነን በረኸቱም ማእኸልኩም ኣሎ ስቂልኩም ንኣምላኽኩም ኣምልኹ ክብሎም ዝግብኦ ወርቂ ምራኽ ሰሪሑ ንብዙሕ ሰባት ጥፍኣት ምኽንያት ኮይኑ እግዚአብሔር ዘስተውዕሎ እምሮ ይሃበና ስለዚ ከዓ ጎይታ ኢየሱስ ክርስቶስ ኣብ ቅድሚ ምዕራጉ ልብኹም ኣይሸበር በኣምላኽ እመኑ በኣይውን እመኑ ኣብ ቤት ኣቦይ ብዙሕ ማሕደር ኣሎ ስለዚ ብዙሕ ግዜ ሰባት መዓስ ኢና ንፈርሕ ንእግዚአብሔር ካብ ቅድሜና ክነልግሶ ከለና እግዚአብሔር ኩሉ ግዜ ህልው እዩ እግዚአብሔር ካብ ቅድሜና ክነልግሶ ከለና ብዘይ ፍራሕ ነገር ንፈርሕ እዩ እግዚአብሔር ዘስተውዕሎ እምሮ ይሃበና ሐዋርያ ጴጥሮስ ማየማይ ክኸይድ ፈቐደለ ኢልዎ ማየማይ እናኸደ ከሎ ንጎይታ ገዲፉ ናብቲ ማዕበል ክጥምት ጀሚር
نابت بعمل مستمتة أمنته ميتو أمنته مسمته خاب تبحر تحيل أما نمبر تتأرات آي تكون أتابع الجدول أمنت إلو قويتا جني حوي أبى قلقلت قويتانا نمدحنا نيس كريستوس بزحات قويتانا نمدحنا نيس كريستوس موتات كان سهلم سامات كان كح حورات كم زريو خجبر بحموش تحبست حموش الشحز بخمجب كله نجري يوم أمين مويل أمين موجن كجهدوا خمسكرو كسعبو أيدلي وانجلاوي انتايلو أقميت وزلو وانجلاوي يوحنس كاب كبر أملاخ كبر سب سلازم راسيل نتزفلتو نجر نتزفلتو أملاخ كاب كبر أملاخ كبر سب سلاز دليو كجهدوا هاي كألوني زابير زستعلو أمري هبنا سلازي قال أملاخ دايز بلنا بزعبا فرحي أم السالي 25 نسب مفرح أم فنترا يقتل بإجزابير من جنا بدحاني نبر نسب مفرح تايجبر أم فنترا يقتل حق كون فلتينا بس حساب نسمعه وين الزاربوي حق كون فلتينا جنس أجمع لنا قال أملاك جن أنت قايلو نحكي خفلتوا عليهم حق حرا خطوساكم يعني سلازم نزخونا تقمين نزخونا مخنيان ملاوتي حق خلونا أيجبوني أتينا يبعل هاري باولوس بيتروس بيترسيان كل كذي تذكرون تاي نتمهرتنا دخومات مهانكم كتفولتوس وركات حيالات ذكرين نهاريا بيتروس نتليك هواريات اتقند مخنيات ولكات زخونو كابز غيرمكم حوه سحنينا من فنتراتي تتاريخكم يزبلنا قويتو اندا تجفجفه قويتو اندا تغرفس مستوم سقلت قويتا حوه سحنا بمبرات مسي ابتب حوه سحن مش مسخا لليمو قصو لليمو سخامسو نيركا هاي سمو خصوعونا كالا نتتبلو زلهم أيفلتوني زاوية زستوعلو مرهبنا شعليتي حاو ممسحان بخام ترفتون بالنخون بزوح كترف الناس نقولو كم زلنا وشتناقر نفسنا نرأي سلازت ملقتنا سونا أرقات انتاي لبخوم آي شبر بأملاخ إمانو بأيون إماني أقدامي من لقت يوحنس معرف 4:10 تايزل فرحات سقايات المسيل زفرح سب مسحابتو مسفلتاتو مسكبرو مننتو امنتو سلازتفق فرحات سقايات المسيل دك إسرائيل اتحيال أملاخ بحريت جديد وزساقروم أملاخ مسؤول من هالوس بزعبا دقيقنا رع يبلو نيروم نمدر تسفاق نملسين لنا نقبسينا نملسين فرحات سي سقايات المس اتزفرحك أفقر في السماء يكونن اتافتصم تفقرقنا نفرحات بارامبر اتافقرس فرحات يلبون زاوية تستوعب الأمر هذا أنانيان عزاريان مسائل نكومن إسياتيهم أتقول حاوي سقوم نبحموش شمس غيره يفلتيهم جن زيت موت نفس خم دلاتو كبر أملاح قبل البوم يبرس لزنبره نتحوخ وسخوخلو نحنا أملاح من نقافي نعخاخنا ملخ أي تفترنا نملخو أملاح سماء وأملاح اللو كناقف في خيليو عند ذي ناقفناون بزحوا حليفنا نأملنا كنخبرو إنامبر نعخا أين ملخ أبتاوتين سكتيو كبرين زخر سميهون فرحات سقايزة مسيك فرحات أملاخ هبلبنا وسيو نايكال فرحات تمسيو امنتنا يتفق مننتنا يتفق كبرنا يتفق نزلنا نجر نزلنا خبرون كان لليو أين خلنينا سلازم باي أبزبنا أرجع أبزي لومي أبونا زنبوه جبرهاريا كم زحجي تري وزلهم كم زحجي تري وتعرق تري وزلهم
ንነፍስ ወከፍ ካብ ዝመሬት ከሳናብት ከዓ ክመጽእ ስለዚ ኣብ ራእይ ዮሃንስ ሓደ ከቢድ መጠንቀቕታ ምዕራፍ 1 ቁጽሪ 7 እንታይ ይብል እቶም ዝወግእዎ ከዓ ክርእይዎ እዮም ኢሉ ናቱ ንፍርዲ ክመጽእ ከሎ ብክበበ ትስብእቲ ብግርማ መለኮት ይኽመጽእ በቲ ተሰቕሎ በቲ ተወግኦ ሽንካር ብኡ ይኽመጽእ ኩሎም ኣዒንትተን ዝወግእዎ ከዓ ክርእይዎ እዮም ኢሉ ስለዚ እቲ መልእኽትና ዕርገት እንታይ እዩ እቲ ዝዓረገ ጎይታ ጽባሕ ንኩላህና ከሰናብት ክመጽእ ቅድሚት ትንሣኤ ዘጉባኤ ማለት ስለዚ ክመጽእ ከሎ ኣብ ቅድሚኡ ከምቲ ንሱ ዝደልየና ኮይንና ክንጸንሕ እቲ መልእኽቲ ስለዚ ካብቲ ናይ ሎሚ መልእኽቲ ቅዱስ ቤተ ክርስቲያን ዝሰርዐቶ መልእኽቲ ሐዋርያ ቅዱስ ጴጥሮስ ምዕራፍ 2 ቁጽሪ 20 ጀሚሩ እንታይ ይብል ሓጢአት እናገበርኩም መውቃዕቲ እንተተዓገስኩም እንታይ ትምክሕቲ ኣለዎ ሰናይ እናገበርኩም መከራ እንተተዓገስኩም ገና እዚ ኣብ ቅድሚ ኣምላኽ ቅቡል እዩ ስለዚ ንሓላፊ ጠቕሚ ንሓላፊ ክብሪ ክንብል ንሓቂ ክንክሕድ ካብ ሓቂ ክንዘብል ዘይኮነስ ምእንቲ ሓቂ ኩሉ ዋጋ ምኽፋል ድልዋት ንከውን ምክንያቱ ሓቂ ክትፈልጥዋ ኢኹም ሓቂ ከዓ እንታይ ኢሉ ሓቂ ሓራ ኣተውፅእ ነዚ ኢኹም ተፀዋዕኹም እሞ ክርስቶስ ከዓ ምእንቲ ኣሰኣሰሩ ክትስዕቡ ኣርኣያ ሓዲግልኩም ምእንታኹም መከራ ፀገበ እቲ ኩሉ ብገዛእ ኣምላኽነቱ ብገዛእ ስልጣኑ ንዓና ክብል ብሰብኣዊ ዋጋ ከፊሉ እዩ መርገምና ኣጥፊኡ መሰል ውልድነት ሂቡና ኢሉ ንሱ ሓጢአት ዘይገበረ ተንኮል እውን ኣብ ኣፉ ዘይተረኽበ ምስ ፀረፍዎ መሊሱ ዘይፀረፈ መከራ ምስ ኣፅገብዎ ከዓ ነቲ ብቕንዕና ዝፈርዳእ ነገሩ ሓሊፉ ሃበ እምበር ዘየፈራርሐ ኣብ ቁፅሪ 24 ንሓጢአት ሜትና ንፅድቂ ምእንቲ ክንነብር ኢሉ ንሓጢአት ሜትና ንፅድቂ ንኽንነብር ንሱ ባዕሉ ንሓጢአትና ኣብ ዕንጨቲ ፀሮ ብቁስሉ ኢኹም ዝሓወኹም ስለ ቃላቱ እግዚአብሔር ዝተመስገነ ይኹን ኣርእስትና እንታይ ነይሩ ፍርሕን እምነትን ፍርሕን ተልዩ እምነት ይጠፍእ ፍርሕን ተልዩ መንነትና ይጠፍእ ኩሉ ተኣለና ንብሎ ኣብ ኢድና ከሎ ከይተጠቐምናሉ ንተርፍ ኢሉ ስለዚ ቃል ኣምላኽ እንታይ ኢሉ ጎይታ ኢየሱስ ክርስቶስ ልብኹም ኣይሸበር በኣይ እመኑ በቦውን እመኑ ልብኹም ኣይሸበር ምክንያቱ ንሰብ ምፍራሕ ኢሉ كدق ما يتعتقسي أب مثالي سلومون نعرف سرانت شعتن كسر عسران حموشن نسب مفرح أما فانترى يأتو بإجزابير زمن جنا أبدحاني نبريل أتذكر معلتاوي كم تقدم زبالكو بحق اليو إذا قنوع لكم تأمنوا الكات حتى سبات عبيت سبات نايمنت سبات كي ترفه حكرا أن فلتوني ناقن نفرحنا سلازي فرحي كالجز إلك أملاخ تراي بعلهنا خنا الجزئين خلينا جن قال أملاخ أنت إلنا زلوا أملاخ منفس حيلن منفس تبعتن منفس فقرن منفس صنعتن نبر أملاخ منفس فرحات أي هبناني سلقالات እግዚአብሔር ዝተመስገነ ይሁን ስለዚህ ተናዓና ዲሕኑ ዘዓረገ ጎይታ ንግሆ ዲ ምሸት ቀትሪ ዲ ፍርቂ መዓልቲ ኣብ ብፅሕና ዲ ሽምግልና ነፍስ ወከፍና ክመፂሞ ክመጽ ከሎ ከምቶም ወጊኦሞ ዝፍረዱ ዘይኮነስ ንዑ ኣኽቢርና ብኽብሪ ብየማኑ ምስቶም ብየማኑ ዝቆሙ ክኸውን ክፍለና ናይ እግዚአብሔር ቅዱስ ፍቃድ ይኹነልና ንቃል እግዚአብሔር ብህድኣት በአንቃድዎ ስለሰማዕኩሞ ኣብ ትገብርዎ ጸሎት ኩሉ እግዚአብሔር እስማዕኩም ጸጋ ጎይታናን መድኃኒናን ኢየሱስ ክርስቶስን ፍቅረ አምላኽን ሕብረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሐዋርያት ከም ዝወረደ ሕጂውን ኣብ ልዕለይን ኣብ ልዕሊ ኩልኹምን ሕጽፍን ድርብን ኮይኑ ይረድ ስለ ቃላቱ እግዚአብሔር ዝተመስገነ ይሁን كم يعديركم وما يكنيكم جابير أملاخنا تمسجنا يخون نعملخو نمسجنا
ንቅዱስ ቁርባን ንመዝሙር ከካብ ቤትና አምላኽና ስለዝኣኻኸበና ክብርን ምስጋናን ንዑ ይኹን። እቶም ኩልኹም ኣብ ተፈላለየ ቦታ ኮንኩም ካብ ለይቲ ወጋሕታ ክሳዕ እዛ ሰዓት እዚኣ ምሳና ብመራኸም ብዝኻን ዘለኹም ኣቦታትን ኣዴታትን ኣሕዋትን ኣሓትን ድማ ኣብዚ ዘለኹሞ ሰላም እግዚኣብሔር ንዓኻትኩም ይኹን። ህፃናት ደቀና መዘምራን ድማ ዝማሬ መላእኽቲ የስማዓልና። ካብ ኣፍ ህፃናት ምስጋና ተቐበልኩ እሞ ብደቀና ህፃናት ተዘመረ መዝሙር ድማ ኣብ እዝኒ እግዚኣብሔር ዝበፅሕ ደቀና ድማ ዝያዳ መመልሹ ዘትብዕ ብመንፈስ ዝዓቢ ኣብ ቤቱ ድማ ዝተክል ይግበረልና። እዞም በዚ መዓልቲ ጸጋ መንፈስ ቅዱስ ተቐበሉ ደቀና ወዶም ጓሎም ድማ ተባረኹ ዝተቐደሱ ይግበረልና። ውሉድ ህያብ እግዚኣብሔር እሞ ነቶም እግዚኣብሔር ዝሃበና ኣብ ቤቱ ኣምፂና ካልኣይ ልደት ሰማያዊ ዘግነት ዘለዓለማዊ ህይወት ዝረኽብሉ ጸጋ ጥምቀት ተቐቢሎም እዮም እሞ ኣብቲ ጸጋ ጥምቀት ተቐበልሉ ካብ መንፈስ ቅዱስ ተወልድሉ ድማ ከዓብዩ ስለ ዘለዎም ኣብኡ ኣምፂና ከነዕብዮም ድማ ቤተ ክርስቲያን ሓደራ ትብል። ኣብ ትሕቲ እግዚኣብሔር እንተዓብዮም ደቅና መጀመርያ ንእግዚኣብሔር ይኾኑ። ንእግዚኣብሔር ተኾይኖም ድማ እግዚኣብሔር ኩሉ ስለ ዝኾነ ንዓና ኾኑ። ንነፍሶም ድማ ብፅቡቕ ንሪኦም እሞ ኣብ ቤቱ ኣምፂኹም ከተዕብይዎም ቤተ ክርስቲያን ሓደራ ትብል። ንዝመፅእ ዘሎ ረቡዕ መድሃኒ ዓለም እዩ። ልክዕ ከም ሰንበት ድማ ቅዳሴ ኣሎና ጌና ኣብኢና ዘለና ኣብ በዓል 50 ኣብ ወርሓት ትንሳኤ ስለ ዘለና ንግሆ ሰዓት 2 ማህሌት ወጋሕታ ጀሚርና ልክዕ ከም ሰንበት ድማ ቅዳሴ ክህልወና እሞ እቶም ናይ ስራሕ ዕርፍቲ ዘሎና ካብ ስራሕ ናፃ ዝኾና መፂና ኣብ ጸሎት ኣብ ምስጋና ኣብ ቅዱስ ቁርባን ክንካፈል ቤተ ክርስቲያን መልእኽቲ ትሕልፍ ኣላ። ከምኡውን እቶም ዝገዛእኹም መባእ ዝኸፈልኩም ነቲ ናይ ገዳም ኣብነ ሊባኖስ ለቶሪ ብጣዕሚ ነመስግን እብሉ ኣለዉ። እቶም ዘይወሰድና ዘሎና ድማ እቲ ገዳም ንኹልና እሞ ነተን መፅአን ዘለዋ ትኬት ለቶሪ 50 ቅርሺ ናይ መኪና እየን እሞ እታ መኪና ዝያዳ ክትበፅሓና ኢልና ደይኮናስ እንታይ ደኣ ብ50 ቅርሺ በረኸት ክንረክብ ኢልና ኢና ክንወስዶ ዘለና እሞ እቶም ዘይወሰድና ዘሎና ድማ ናይ በረኸት ተኸፈልቲ ንኹን ኣብ ደገ ሰላም ይኹን ኣብ ኣፈ ቤት ኣሕዋትና ክትረኽብዎም ትኽእሉ ኢኹም ማለት እዩ። ከምኡውን ሓንቲ ኣዴና 10 ጸናጽል ኣምፅአን ኣለዋ። ኣበይ መርጌታ ደቀ መዛሙርቲ የብዝሑ ስለ ዘለዉ ይፈርዩ ስለ ዘለዉ ደቅና ጸናጽል የድልየና ኢብለን ድማ ሓንቲ ኣዴና ካብ ዓዲ 10 ጸናጽል ሕጀን መፅአን እሞ እንኳዕ ደሓን መጻኽን ኣዴና ህያብክን ድማ ኣምላኽ ይቀበለልክን ኣምላኽ ዝምስገነሉን ዝኸብረሉን ድማ ይግበረልና። ሕራይ ሓንቲ ደብዳቤ ብቐዳማ እዮም ገዲፎማ ኣበይ ቀሺ ባህታ ናይ ኪዳነ ምህረት ናይ ንግደት ዝሓለፈ ዓመት ውሕድ ኢልና መስለንስ ደንጉና ኢና ነጊርናኩም መስለኒ ሕጅስ ኣንዊሕና ብ3 ወርሑ ክነግረኩም ኢሎም ጽሑፍ ገዲፎም ከይደም ኣለዉ እሞ ከነንብባ ናይ ብሓቂ ክተባብዑ ዘለዎም እዮም። ከምቲ ኩልና ንፈልጦ ዓሚ ኣብ ኮንፈረንስ ግዜ 250 እንጀራ ኣብ ገዛ ተሰንከተ ኣምፅኦም ሓሙስን ዓርብን ዝነበረ ህዝቢ ኩሉ ብናቶም እዩ ተፋንዩ ውሑዳት እዮም። ብቐዳማይ ክመፅእ ከለዉ እውን 1,000 ቅርሺ መባዕ ሒጆም እዮም መፅኦም ንመድሃኒ ኣለ እሞ እግዚኣብሔር ይቀበለሎም። ንሕና ድማ ነታ መዓልቲ እቲኣ ኣጀኹም ክንብሎም በረኸት ድማ ክንካፈል ካብ ሕጂ ሰዲዶም ኣለዉ። ናብ ዝኸበርኩም
መራሕቲ ሃይማኖትን ምእመናትን ብሓፈሻ ኩልኩም ኣባላት መድሃኒ ዓለም ናይ ኤርትራ ኦርቶዶክስ ተዋህዶ ቤተ ክርስቲያን ብመጀመርታ ዝዓዘዘ መንፈሳውን ሕውነታውን ሰላምታና ይብፅሕኩም። ብምቕፃል ቤተ ክርስቲያንና ሃመረኖ ኪዳነ ምህረት ንዕለት 23 ነሃሰ 2025 ክብረ በዓል ኪዳነ ምህረት ንገብር ስለ ዘሎና ከምቲ ኩሉ ግዜ ተማዕርጉና ሕጂ እውን ምስ ኩሎም ዲያቆናትኩምን መዘምራንን ምእመናንን መፂኹም ከተማዕርጉናን ምሳና በረኸት ኣዴና ኪዳነ ምህረት ክትካፈሉ ብክብሪ ንዕድም ኢሎም ኣለዉ። ናይ 22 ዋዜማ ከምኡውን ናይ ዕለቱ ሰዓታት ድማ መደብ ገይሮም ኣለዉ እሞ ስጋዕ ሽዑ ብድሓን የፅንሓና እታ ጾመ ፍልሰታ ውድእ ምስ በለት ዓርቢ ስለ ዝኾነት ኪዳነ ምህረት ኣብዚኣ ቀዲስና ኣማስያና ድማ ናብኦም ክንከይድ እግዚኣብሔር ንኩልና ብሂወት ብጥዕና ሓልዩ ናሽዑ ሰባት ግበረና። ወራይ ሓውና ዶክተረ ካህልፈካ እየ ከም መወዳእታ ዝሓመሙ ኣለዉ ጸሎት ክግበረሎም እዩ። ስለ ኩሉ እግዚኣብሔር ምስጋና ይብፅሓዮ። ሰላም ከመይ ሓዲርኩም? እግዚአብሔር ይመስገን። ሽም እግዚአብሔር ተመስገነ ይኹን። ዶክተር ጽጋብ ደቂሱ ይመስለኒ ስላይድስ ነይረን ክገብረን ዝግባእ እንዳተጸበናዮ ክጅምር ብዝሓለፈ ሰሙን ቤተ ክርስቲያን ብተፈላለየ ኣታዊ ዝገበርናዮ 3,000 ቅርሺ ተቐቢልና ኣለና ይቐኒየልና። ካብዚኦም 1,100 ንጥምቀት 750 ናይ ኣባልነት ከምኡውን ንሓገዝ 900 ቅርሽን ንፍትሓት ድማ 340 ተቐቢልና ኣለና ይቐኒየልና። ካልኣይ ብዙሕ ትሰምዕዎ ትኾኑ ብደቅና ብተኻእለና እቲ ክንክእሎ ንገብርሲ ብትሰምዕዎ ቋንቋ በቲ ዝዓበይሉ ቋንቋ ትምህርቲ ክንምህሮም ወላ ኣብዚ እውን እንተደኣ ገለ ሓድሽ ነገር ንዛረብ ኮይናስ በቲ እሶም ዘንብብዎ ቋንቋ ክንገብረሎም ኢልና ሰንበት ሰንበት ኣነ ክዛረብ ከለኹ ኣብዚ ድማ ብእንግሊሽ ስላይድስ ክንውስኽ ኢና ማለት እዩ። እዚ ድማ ንዖም ኣብዚ እንተደሃልዮም ክሰምዕዎን ከንብብዎን ክሳተፍሉ ድማ ዕድል ክንቦም ማለት እዩ። ኩሉ መዓልቲ ብቲ ሳመር ንጅምሮ ሳመር ክላስ ኣለና። እቲ ሳመር ክላስ ሬጅስትሬሽን ጁን 19 እዩ። ምስቲኦም ትምህርቲ ሰንበት ከይድኩም ክትምዝገቡ ትኽእሉ። መበል 23 ጁን ድማ እቲ ትምህርቲ ክንጅምር ኢና። ብቐዳማይ 9 AM to 5 PM ኢለ ነይረ። ኣብኣ መእረምታ ክንገብረላ 9 AM to 1 PM እዩ። So in the mornings ማለት እዩ። እንተ ደኣ ደቅኹም ሬጅስተር ጌርኩም እስካብ ኦገስት ኣብ ቤተ ክርስቲያን ኮይኖም ምስ ኣቦይ መሪጌታ ትምህርቲ ክመሃሩ ማለት እዩ። ዳሕራይ ካልኣይ ድማ ከምዚ ሕጂ ዝዛረቦ ፀናሕኹ እቲ ሓደ ሓገዝ ክንገብር ንኽእል በቲኦም ደቅና በቲ ዝርድኦም ቋንቋ ቅዳሴ ጌርና ኣብ ቅዳሴ ክሳተፉ ዕድል ክንህቦም ማለት እዩ። ንዑ ንምጅማር ድማ ድሕሪ 2 ሰሙን ኣምላኽ ተሓጊዙና ኣብቲ ደገ ሰላም ብእንግሊዝኛ ቅዳሴ ክንጅምር ኢና። ኣብዚ ብትግርኛ ኣብኡ ድማ በቲ እሶም ዝርድኦም ቋንቋ ብእንግሊሽ ክንጅምር ኢና። ኣምላኽ ተሓጊዙና በቢ2 ሰሙን ሓንቲ ሰንበት እንዳሕለፍና ካልአይቲ ሰንበት በቲ ናቶም ቋንቋ ክንገብረሎም ኢና ማለት እዩ። ንምንታይ ፅባሕ ንጎ ኩለና ክንኣርግ ኢና ይንህሉን ኢና። እዚኣ ገዛ ናቶም እያ ክንቅይርቦም ክንጅምር ኣለና። ኣብኡ ድማ ከለኹ ናይ ሓሙስ ምሸት ንስፔሻሊ ነዚኦም ያንግ ፒፕል
ትምህርቲ ቀሪብና ኣለና ኣቦይ ቀሺ ተስፎም ምስ ካልኦት ኮይኖም ዝገብርዎ ትምህርቲ ማለት እዩ ነዚኦም ድማ ካብ 7 እስካብ 8 ኩሉ ብዙም እዩ ካብ ገዝኦም ኮይኖም ክሳተፉ ክእል እዮም 7 p.m. to 8 p.m. ብነዋልድ 8 to 9 ሰብኡት ድማ ወሲኽና ማለት እዩ ቆልዑ ወለዲ እውን ክትሰምዑ ተደሊኹም እቲ ትምህርቲ ምስኦም ኮይንኩም ክትሳተፉ ትኽእሉ ኢኹም ዝመፅእ ዘላ ሰንበት እቲ ኣሊንክ ኣብዚኣ ፖስት ክገብረልኩም እየ ክትርእይዎ ማለት እዩ መወዳእታ እዚኦም ሓድሽ ብቐዳማይ ዘፋለጥናኩም ናይ ፋንድሬዚንግ ቲም በብኽልተ ሰንበት ኣብ ደገ ሰላም ቁርሲ ናይ ምግባር ሓሳብ ኣለዎም እዚኣ ትመፅእ ዘላ ሰንበት ጁን 8 ድማ እቲ ናይ መጀመርያ ቁርሲ ክገብሩ እዮም ኩልኹም ኣዕሩኽትኹም ቤተሰብኩም ከባቢኹም ዘሎ ሰብ ቁርሲ ተደልዩ ኣብዚ ቁርሲ ቀሪብና ኣለና ኢላትና ኣላ ሂወት ኣትሪርካ ንገሮም ስለ ዝበለትኒ ድማ ኣትሪረ ነግረኩም ኣለኹ ኣብ መወዳእታ ሞርጌጅ ሪዳክሽን ግሩፕ ኦር ነቲ ናይ ዘለና ናይ ገዛ ልቓሕ ክሕግዙና ተመዚዞም ዘለውን እስካብ ሕጂ ብዙሕ ፅቡቕ ስራሕ ዝገብሩና ዘለዎ ኣሕዋት ክልተ መደብ ዘለዎ ፕሮግራም ሒዞም ተቐሪቦም ኣለዉ እቲ ቀዳማይ መደብ እቲ ገንዘብ ሲ ከመይ ኢኹም ትገብርዎ ዘለኹም መን እዩ ዘመሓድሮ ዘሎ ኦዲት ኣለዎ ድዩ ዝብል ሕቶ ክምልስ ዶክተር ሰረቐ ኦዲት ስለ ዝገበረ ናቱ ሪፖርት ክህበና እዩ ድሕሪኡ ሓውና ሰሎሞንን ብፆቱን ኮይኖም ድማ ብዛዕባ ቀፃሊ መደብ ናይቲ ሞርጌጅ ሪዳክሽን ግሩፕ ከብሩህልና እሞ ፅኒልና ንስምዐዮም ይቐኒየለይ ጴጥሮስ ንእሽተይ ክጅምር ክውስኸላ ድሓን ሓዲርኩም እዛ ናይ እንግሊዘኛ ቅዳሴሲ እቶም ደቅና ድማ እንታይ ምርጫ ሂቦም ኣለዉ ምስኹም ከነርፍ ተደሊኹም ከዓ ሓንቲ ኣብ መዓልቲ ኣብ ሰሙን ኩላ ብእንግሊዝ ክትከውን ትፈቕዱ ዶም ኣቦታት ትስምዕዋ ዶ ተናዴታት ትኾነልና ዶ ከዓ ድብል ምርጫ ሂቦም ኣለዉ እሞ ናባኹም ክገድፈ እሳ ምክንያቱ እሶም ድሓን ጥዒሞም ኣሎ መስለኒ ብዘይ ምዃን ካልእ بقدامي كلتا سنبتون نجيريانير رتريت لو متى زي تمزجيبهم ترى رتريت كتر فيها مالتيو صبوا معبالي ماريهم ننحل هدوم الله عليه أي نصحى يقبروا مغري وسدوا بزح زتقمنا الله يعني راجن لو مي بقلا مدبات أبرسنا سلزة تدربة بزحات خدوا فقارين يعطي يكون لخايت مزجوبون مو بجاكاتكم إذا أنا رتريت كاب سلسته خصاب شديشته حملة نزوم دكنا زلوا مزجوبة تدليهم تتمزجوبة تعمل صبغة هذا قاميتها مخنياتو كل غزينا مسؤومين انتبهم كل معلت من معلت مسؤوم علينا مشات الليل مسؤوم علينا عرفتن راسنا نحل حدهم تزاربوا مسانا زراقبوا تم كيدكم تفلطوا وياهم بزح يم تقوم لا شعو مسرتنا يركب يوم كساب زاب زحجون بقرب زقربنا سلازي زي انت زي قارصنا يا صبط خوينا تسمعني هجي حضرهم لومي مزقب له بعل ممر ابابا تم ولد زلهم امزقبوهم زناي بيتروس حاونا زلاليا كاب شوعات خصاب شو انت ندق انستيو طراي زوهاب كم دلاين حتى نعان زملكت بسيت دياقون جبر كريستوس بزوم زوهابيو ندقنا ازي تقاميو بقانقن ببهلن كله خدم لسلان تغل ناي بيت كريستيان تمرت مالتي اتي كاب شومن خصاب شعات دم حفشاو نخلهم اوداتهم اوالدهم زمهار ويو اجي حنت معلت سنبت ابزي موسى ان 10 دقيقه 30 دقيقه كعبي يكون يوم حتى من ما نملسوا لهم عين خلينا ابو جن حتى من ملسوا لهم كعبي دما يقولوا غزي نطفالا تم ولد حسكمهم كف بلو حسكمهم كف بلو زي ابو كريستيان تعدم الله حضرهم نزين كسمر لنا سلازدلو هي تنطقمي خي تطقمنا لنا كي حلفا يوهبالو ولا بيت كريستيان زغبر زلو بيت تمرت مصحف قدوس بزح يحلفنا دلو سولوس عربي مو بغزها هون كتكاتاتلو تخل بزح ما اد حلفنا لهم حضرهم نطقملو املاح تمسكن يخون انا ليه
دكتور إذا تفيقنا نيخ ሰላም ከመይ ቀኒኹም ስብ እግዚአብሔር ተመስገን ይሁን። ዓኩይ አበይ ቀሺ አጋጣሚ ኮይኑ መገሻታት ስለ ዝበዝሓኒ ናይ ስራሕ ብካልእ ናይ ቤተሰብ ጉዳያን ጠፊአ ነይረ። ሕጂ ግን ኣለኹ ተመሊሰ ኣለኹ። ኣብቲ ስራሕ እውን ድሕሪት ኣይበልናን ኣይንረአ ንኸውን እምበር ብድሕሪት ስራሕ ንሰርሕ ኣለና ነገልግል ኣለና። ስለዚ ሕጂ እቲ ከምዚ ሓውና ጴጥሮስ ዘላለየና ሎሚ መፅአ ዘለኹ ብዛዕባ ናይ ሞርጌጅ ኮሚቴ ከም ዝረኣናዮ ብዙሕ ስራሕ እዮም ሰሪሖም ብዙሕ ፅዒሮም እዮም። ሕጂ እቲ ዝሰርሕዎ ስራሕ ኣብ ምንታይ በፂሑ ጥራሕ ዘይኮነ እቲ ኩልሃና ግን ምእመናን ኩሎም ዝኸፈልኩሞ ዝሃብኩሞ ብህያብ ዝሃብኩሞ ገንዘብ ከምኡ እውን እቶም ብለቓሕ ዘለቃሕኩም ንቤተክርስትያን ዘለቃሕኩም ብኸመይ ኣገባብ ተገይሩ ቅኑዕ ድ ነይሩ ጉድለት ኣለዎ ድዩ ዝብል መርሚርና ማለት እዩ ብሽም ናይ ፊናንስ ኮሚቴ። ኣብዚኣ ክሕብረኩም ደልኻ ካልእ እንታይ እዩ ቤተክርስትያንና እንዳዓበየ ከም ዝኸይድ ኣሎ ኩላና ንርኢ ኣለና። እቲ ወፃኢታት ናይ ቤተክርስትያንና እውን ኣዝዩ እንዳወሰኸ ኸይድ ኣሎ ከምዚ ኩላና ንሪኦ ዘለና። ስለዚ ዓሚ ቤተሰብኻ ጉባኤ ሓደ ናይ ፊናንስ ኮሚቴ የድልየና ተባሂሉ ሓደ ናይ ፊናንስ ኮሚቴ ቆይሙሎ ስራሕ ናይ ዝኻ እንታይ እዩ እቲ ናይ ብሓቂ እቲ ገንዘብ ናይ ቤተክርስትያንና ከመይ ይኸይድ ኣሎ ክንደይ ይእከብ ኣሎ ኣብ ምንታይ ይውዕል ኣሎ ዝብል ናይ ወፃኢ ኦዲተር ኣብ 2 ዓመት ዝግበር ብፅባይ ጥራሕ ዘይኮነ ኣብ ውሽጢ ሓደ ዓመት እውን ቤተክርስትያንና ምርመራ ነካይድ ኣለና ማለት እዩ። ስለዚ ሕጂ ናብቲ ፀብፃብ ከኣቱ ከም ትሪእዎ ፅጋብ እዋ ሕጂ ዕላማ ናይቲ ኣብቲ ኣባቕዶ ክሕብረኩም ድሕሪት ክመልሰኩም ናይቲ ሞርጌጅ ኮሚቴ ዕላማ እንታይ እዩ ነይሩ? ሓደ እቲ ምስ ኢንዱስትሪያል ባንክ ዝነበረ ዕዳ ብኣዝዩ ብዙሕ ወለድ ንኸፍለሉ ዝነበርና ንዕኡ ከፊልካ ተተኻኢሉ ሙሉእ ንሙሉእ ከፊልካ ንምዕፃው እንተዘይተኻኢሉ ከዓ ዝከኣለና ከፊልና እቲ ዝተረፈ ቤተክርስትያንና ምእመናን ኩልሃና እቲ ዕዳ ክንስከሞ እዩ ዝብል ነይሩ። ሕጂ ናተይ መደብ እንታይ እታ ናይ መጀመርታ ክፋል ጥራሕ እየ ክርኢ ማለት እዩ። እቲ ገንዘብ ከመይ ተዋሃሊሉ ክንደይ ገንዘብ ተኣኪቡ ዝተኣከበ ገንዘብ ኣብ ምንታይ ውዒሉ ለቓሕ ብሕጋዊ መገዲ ወይ መሳርሒ ድዩ ተኻይዱ ዝብል ኣብ መወዳእታ ከዓ ገምጋም። ሕጂ እቲ ኣገባብ ናይ ለቓሕ ብክልተ መገዲ እዩ ተገይሩ። ፅጋብ ኔክስት ስላይድ። ሓደ ከም ንፈልጦ ብህያብ መገዲ እዩ። ህያብ ክብል ከለኹ ብካሽ ክኸውን ይኽእል እዩ፣ ብቼክ ወይ ከዓ ብዜል ወይ ከዓ ብኢንተርኔት ብዝተፈላለየ መገዲ ብህያብ ዝተዋሃበ ንቤተክርስትያንና ገንዘብ ማለት እዩ። ተኻልኣይ መገዲ ከዓ ምንታይ እዩ? እቲ ዝተኣከበ ገንዘብ እኹል ስለ ዘይከውን ካብ ምእመናን ለቓሕ ምውሳድ ማለት እዩ። ስለዚ እተን ኣገባብ ክልተ እዚአን ነይረን። ኔክስት ስላይድ ፅጋብ። እዋ ሕጂ እንተሪእናዮ እቲ ብጥረ ገንዘብ ብቼክ ብዜል ብኢንተርኔት ብኩሉ ዝተዋሃበ ገንዘብ ዳርጋ 338,586 ተዋህሊሉ ማለት እዩ። እዚ ብህያብ ማለት እዩ። በቲ ሓደ ወገን ከዓ ብለቓሕ ካብ ምእመናን ክንሪኦ ከለና ከዓ 1,665,000 ገንዘብ ተኣኪቡ ማለት እዩ። ስለዚ እዚ ክልቲኡ ተደሚሩ ንለቓሕ መኽፈሊ ማለት እዩ። ሕጂ ቅፅል ዘላ ስላይድ ፅጋብ። እዋ ሕጂ እቲ መርመራ ብኸመይ ተኻይዱ እንተልኩምኒ ራይቲ ብቼክ ብካሽ ብተዋህበ ቀሊል እዩ። ምስቲ ንምእመናን ዝተዋህበ ቅብሊት ምስኡ እንዳሳንኻ ትሪኦ ማለት እዩ። ስለዚ ሓደ መገዲ ንሱ እዩ። ብኢንተርኔት ዝተዋህበ ከዓ ወይ ከዓ ብዜል ካብ ባንክ ናብ ባንክ ዝተዋህበ ገንዘብ ነዚ ከዓ እቲ ሊስት ዝርዝር ናይቶም ወሃብትን ዝተዋህበ ገንዘብን ንዕኡ ስለ ዝሃቡኒ ንዕኡ መርሚረ
مرميريو مالتيو زي بهياب زخوني تبلغا حستوها بجن نزح جبلغا حستوها حقاونته ممرماركا تيست علاقة حستوها بالسند كما حقاونت الله ديوزبل كان عو مرميرنا يوم مالتيو سلازي حجي تي قد تدلو سلايدز سقاب سلازي تمرمرانا حجي تكايدا ينال بس قبرنا يوم مرمرا تي بكا بترى جنزب بتشيك بسترف بخالص قبره وحياب قلع هنا رخيبنا يوم مالتيو سلازي مستيتشيك عندنا أثرنا سلازي رانا يوم مستقبليت كله قلع هنا رخيبنا يالنا حجي تناي ورب تاش فريز بلا زبون تايو تناي بلاقح توهبجن بخميجة كنعو كتمرمر حجي ناي قدن تي ناي وعلز كلهم توم لقح هابكم تفرارمكم له دوكيمنت حقاونت اللودي ويبلنز بالحتوين متى زهون سب حال ورقتي بكات فرنت خيلي خارجن حقاودي أي حقاون زبلي حجي نازل ممرمر انت الرواحي تزليا حدا ألاما نيتلاقح انت يزبل كلايكا متى ناي لقح جنزب كنديو ادمن ناي لقح جنزب كنديو تولد كندي يزبل تمرمرو مالتيو حجي زين ترى زي كنا نزم مسرانا كوها فيرما ناي الكحن تلكحن سم ناي الكحن تلكحن اللودي يبلون كوها انت موداتها ناي بابليك نوتري مسكرنت مالتيو عاد سبك حقاوي مسكرنت زلو بابليك نوتري زخونه محتم فريمو محتم برقاقص خبروا لو مالتيو كاوت بزحالفه خا او كون حنا ينبصحنا كن نتي بحققن ان كيز من الباش اب مكساس انت تبصحو من الباش زي انت تبصحو كن بيناي حقي زداني ايناي ستيت زلنا ستيت كن كازلا حز وصلنايو ميريلاند سلازخونه بناي ميريلاند حقن قيد مالتيو سلازي أنا تمرمرات قبرنا يخلو لازم كل الرقعات كل النسند نريناين لازم كل الرقعات زمال أخوينا رخبنا لنا سلازي تي كلها نزفرمنا يو ذلك إحنا زفرمنا يو دوكيمنت وسند حقاونت اللو مالتيو سلازي تي هجي تمرمرة ودينا مالتيو بترى جنزب بتشيك بكل تأكب جنزب قنعيو مستقبليت التساني هون رخيبنا لنا تي بلاقح توابخا تي ملك حيز تتقمنا له سند حقاونت له مخانخا الرقاقسنا مالتي حجي كل نابت جنزب مسخل لنا بهيا بستأكبه كم تعنتو يزقلس كلكم 338 شح 586 خون كله بلاقح كا 1,665,000 شح كوين له مالتي بدمر ناكلتيو 3,665,000 تواسي مالتي سلازي حجزي كابانا استعكب مالتي بهيام بلاغعه جن كريز لناها بتخسيانها ورحوي 10,500 يخفل ليرو مالتي حجب بتخسيانها 337 كفيلة مالتيو بدمرنا كل ذكرنا تيمس إندستريال بانك زنبرنا لقح كله تخفيلو مالتيو نزغا مرغا قصي زخاونا أبزخاريكم أيكن مثال له زناي certificate of satisfaction بحال كاب إن توهيبنا له مالتيو سلازي مس إندستريال بانك وحنت عدا يبلنا كومو سلازونا سلازي تي مدب ناي مورجيج كوميتي زوصو مدب شتو وضعوا له مالتيو هو أبزي أكن قرمتاي خدت حسابكم زي اللي حجي حدا تي لغح مس إندستريال بانك نبرة نبانا متينا يوم مالتيو حجي انتاي تمخسبون تيلنا مخسبون تاي نيرو زي عدا حجنا بنت كم تزنبرو انت زغتصل نيرو نعمتا فبراير كرتشحن
2026 ንበሎ ሪፋይናንስ ክንገብር ነይሩና ሪፋይናንስ ናይ ማለት እዩ እቲ ዝሃቡና ወለድ ክሳብ ሽዑ ጥራሕ እዩ ዝኸውን ስለዚ ኣብ ሓድሽ ለቕዓ ኢና ክንኣቱ ሕጂ በዚ ናይ ዝዓዲ ዘለዎ ናይ ዕዳጋ ዘለዎ ወለድ ወይ ኢንትረስት ሬት እንተሪእናዮ ኣብ 7 ኣብ 8 ወይ ኣብ 9 ላዕሊ በፂሑ እዩ ዘሎ ስለዚ እንታይ ምኾነ ነይሩ እቲ ንኸፍሎ ወርሓውን ንኸፍሎ ዕዳ ካብ 12,500 ጥራሕ ዘይኮነ ኣዝዩ ናብ 18 ወይ ናብ 20,000 እውን ገፁ ክኸይድ ምኽኣለ ነይሩ ማለት እዩ ስለዚ እቲ እዚ ማሕዋትና ዝገበርዎ ስራሕ ዓብ ስራሕ እዩ እቲ ዝኸሰብናዮ ገንዘብ ቤተክርስትያንና ክኸፍሎ ዝግባእ ዝነበረ ዝግባእ ብዙሕ ናይ ገንዘብ ኣድሒንና ኣለና ማለት እዩ ስለዚ እዚ ሕጂ ከምቲ ሓደ ግምት ዝረኣዩኒ ምናልባሽ ብትሽዓተ ሕጂ 9% ኢንትረስት ሬት ተዝኸውን ነይሩ እሞ ን20 ዓመት 2,400,000 ንወለድ ጥራሕ መኸፈልና ነርና ሓሰብዎ ሞዚ እዋ ሱቕ ኢልና ተንፀንሕ ነርና ብሓድሽ ኢንትረስት ሬት ውዕል ማእተና ነርና ምስ ኣተና ከዓ ኣዝዩ ልዑል ዝኾነ ወለድ ኢና ንኽኣቱ ስለዚ እንታይ ምኾኑ ማለት ዕዳና ዳርጋ 2 ሚልዮን ንወለድ ጥራሕ መኸፈልና ነርና ኣብዛ ሓንቲ ክዘኻክረኩም ደሊ እቶም ገዛ ዘለኩም ትፈልጥዎ ትኾኑ ኢኹም ናይዚ ዓዲ እቲ ናይ ሞርጌጅ ለቓሕ እንታይ ዝኸውን 10,000 እንድሕር ትኸፍል ኮይንካ ወርሒ ወላ ንሃና ንረኣዮ ሞ 12,500 ንኸፍል ኣለና ዳርጋ 10,000 ዝኸውን ንወለድ ጥራሕ እዩ ዝኸይድ ስለዚ ነቲ ዕዳኻ ክተጉድልሲ 2,000 ገለ ኢኻ ትኸፍል ስለዚ ካብ ዕዳሲ ኣይትወፅን ኢኻ ማለት እዩ ስለዚ እቲ እቶም ኣሕዋትና ዘምፅዎ ሓሳብ ብጣዕሚ ፅቡቕ እዩ በቲ ናይ ኦዲት ከዓ ዝረኣናዮ ከዓ ስራሕ ኩሉ ፅፉፍ ኮይኑ ረኺብና ኣለና ስለዚ ሕጂ እቲ ዓብ ስራሕ ዝፀበየና እሱ ንዖም ገድፈሎም እየ ግን እቲ ካልኣይ ክፍሊ ማለት እዩ ካልኣይ ክፋል እንታይ እዩ እቲ ዕዳ ናባና እዩ ሕጂ በፂ ዘሎ እሱ ብኸመይ ይኽፈል ከዓ ዝያዳ ንሳቶም ከብርሁልናዮም ፅን ኢልኩም ስለ ሰማዕኩም የቐኒየለይ زخبركم دك مدهني عالم كم يحريركم كم يكنيكم እግዚአብሔር ዝተመስገነ ይሁን እምበር አባላት ሽማግሌን መኽፋል ዕዳ ቤተ ክርስቲያን ተመሊስናኩም ኣለና አሜሪካውያን ክዛረቡ ከለው ትራስት ባት ቬሪፋይ ይብሉ እዚ እንታይ ማለት እዩ እመን ግን አረጋግጽ ማለት እዩ ካብ 2 ሚልዮን ንላዕሊ ዝኣክል ዕዳ ንመኽፋል ኣብ ተበገስናሉ ግዜ ኣብ ኣድላይ ዝኾነ እዋናት ብኦዲቲንግ ከነሰንዮ ግዴታ ይኾንና ማለት እዩ ቤተ ክርስቲያንና ካብ ቀደማት ሒዙ ብኣቦና ኣቦይ ሃለቃ ገብረ ክርስቶስ ዳኘው ዘተኣታተውዎ ዘመናዊ ቁኑዕን ብሩህን ኣተሓሕዛ ገንዘብ ኣሰሮም ተኸቲልና ገንዘብ ቤተ ክርስቲያን ብምሁራት ተሓዝቲ ገንዘብ ወይ አካውንታንትስ ክካየድን ምቁፅፃር ክግበረሉን ከነዘውትርን ግዴታ ኣለና ዶክተር ሰረቀ ዘቕረቦ ፀብጻብ ኣነ እውን ምሳኻትኩም ሕጂ የሰሚዐዮ ዶክተር ሰረቀ ግዜኻ ወሲድካ ንዝገበርካልና ምቁፅፃር ብጣዕሚ ነመስግን ክብረት ይሃበልና የቐኒየልና ኣብዚ ሓለፈ ሰሙን ዕዳ ናይ ቤተ ክርስቲያን ምኽፋል ዘለና ናይ ስራሕ ትልሚ ወይ ኣክሽን ፕላን ሓቢርናኩም ነርና ስለዚ ሕጂ ኦፊሻሊ ናብ ካልኣይ ክፋል ናይ ስራሕና ወይ ፌዝ 2 እንብሎ ናብኡ ተበጊስና ኣለና ብሓባር ክንሰርሕ ኢና ሰናይ ጉዕዞ
እዚ ዕዳ ናይ ቤተ ክርስቲያን ከዓ ብመሰረቲ ዘለና ኣክሽን ፕላን ኣብ ውሽጢ 4 ዓመት ንኽውዳእ እዩ ኣብ ኣገባብ ምኽፋል ዕዳ ቤተ ክርስቲያን ካልእ ምርጫ ነይሩ ዶ እወ ነይሩ ኣስታት ካብ 19 ክሳብ 20,000 ንወርሒ እናኸፈልና ን10 ዓመት ከም ዝናበልና ክንካየድ እዚ ነይሩ እቲ ምርጫ ግን ቁኑዕ ምርጫ ኣይነበረን ስለዚ በዚ እዞም ዘወፈኹም ዘለቃሕኩምና ነዚ ቤተ ክርስቲያን እዚ ዓቢ ሞያ ገይሮምሉ እዮም እቶም ኩሎም ዘወፈዩ ኣስታት ካብ 2 ሚልዮን ንላዕሊ ብህያብን ብልቕሕን ዝሃቡ ዓቢ ሞያ ገይሮምሉ እዮም ብሳላ ሓገዞም ከዓ ልዕሊ 2.5 ሚልዮን ክኽፈል ዝግብኦ ወለድ ድሒኑ ኣሎ ማለት እዩ ዕዳና ኣብ ውሽጢ 20 ዓመት ኣብ ክንዲ ምኽፋል ኣብ ውሽጢ 5 ዓመት ክኽፈል እዩ ማለት እዩ ሕጂ ኣብ ውሽጢ 4 ዓመት ማለት እዩ ካብ ዘለናዮ ሰዓት እቶም ኣለቂሖም ዘለዉ ሰባት መብዛሕትኦም ኣብ ምኽፋል እውን ዳርጋ 100 ቅርሺ ብብዝሒ ካብኦም 100 ቅርሺ ንወርሒ ዝኸፍሉ እዮም ነቲ ዕዳ ንምኽፋል ማለት እዩ ኣለቂሖምስ እንደገና እውን እቶም ብብዝሒ ኸፈልቲ ዘለዉ እቶም ዘለቅሑ እዮም ስለዚ ሓንሳብ ነዞም ብኣሽሓት ዝኣክል ህያብ ዝሃቡና ነዞም ልዕሊ 1.6 ሚልዮን ዝኸውን ዘለቅሑና ነዚኦም እስኪ ብጨብጨባ የቐንየልና ክብረት ይሃበልና ንበሎም እዚ ዕዳ ናይ ቤተ ክርስቲያን ከቢድ ኣይኮነን ምናልባት ከቢድ ኮይኑ ክስምዓና ይኽእል ግን ናብ ታሪኽና ንመለስ ታሪኽ ኣብቲ ናይ ፋይናንሳዊ ታሪኽ ናይ መድህኒ ዓለም ኣብ ዝጀመርናሉ እዋን ገዛ ተገዚኡ ኣብ 14 ስትሪት ኣብ ሓፂር ግዜ ናብ ዝለዓለ ሰብ ስለ ዝበዝሐ ተሸይጡ ናብ 16 ስትሪት ሓሊፍና እንደገና እምበኣር እዚ ብዘመናዊ ዝኾነ ኣገባብ ፋንድሬይዚንግ ዝበሃል ቆይሙ ገዛ ክንገዛእ ኣለና ተባሂሉ ኣብ ናይ መጀመርያ ፋንድሬይዚንግ ዝቆመትሉ ግዜ ካብ 100 ክሳብ 200 ዘይበዝሑ ሰባት ዝነበርናዮ ግዜ ኣብ ውሽጢ 1 ዓመት 250,000 ተዋፅዩ ውሕዳት ኣብ ዝነበርናሉ ግዜ ማለት እዩ ብድሕሪ እዚ እውን እቲ ፕላን ናብዚ ደረጃ ዝንምብፅሕ ክንቀላጠፍ ስለ ዝነበረና ኣይደቀስናን እቲ ዝነበረና ዕዳ ክኽፈል ኣለዎ ተባሂሉ ኣብ ነፍሲ ወከፍ ዓመት ፋንድሬይዚንግ ኮሚቴ እናወፀት 100,000 እናኣከበት ን5 ዓመት ክሳብ 5,600,000 ኣውፅያ ዕዳ ዘይብሉ ጌራቶ ነቲ ናይ ኤስ ስትሪት ማለት እዩ ብኡ መሰረት ቀልጢፍና ከይንሃረ ከሎ ዋጋ ናብቲ ዝዓበየ ቤተ ክርስቲያን ናብቲ ዝነበረ ራእይና ናብቲ ዝነበረ ሕልምና እዚ ሕጂ ጋሕዲ ኮይኑ ዘሎ ማለት እዩ ናብዚ ንምምፃእ እቲ ተበግሶ ንምቅልጣፍ ነይሩ ማለት እዩ ስለዚ እዚ ውሕዳት ከለና ኣብ ነፍሲ ወከፍ ዓመት ን5-6 ዓመት 100,000 እናተዋፅአ ተኻይዱ እዩ ብድሕሪኡ እውን ነዚ ቤተ ክርስቲያን እዚ ንምስራሕ ንምህናፅ ኣስታት 4-5 ዓመት ዝኣክል ፋንድሬይዚንግ ተገይሩ ኣብዚ 4-5 ዓመት ካብ 1 ሚልዮን ንላዕሊ ህያብ ተኣኪቡ ኣብ ዓመት ክንሓስቦ ከለና ካብ 250,000 ዘይውሕድ ገንዘብ ንዓመት ተኣኪቡ እዩ ማለት እዩ ስለዚ እቲ ሕጂ ንሓቶ ዘለና ከቢድ ጉዳይ ኣይኮነን ሎሚ ኣብዚ ዓብይ ቤተ ክርስቲያን ኣቲና በዚሕና መንእሰያትና ብዙሓት ፕሮፌሽናልስ ሃልዮም ነዚ ከቢድ ኣይኮነን ነዚ ግን እቲ ምስጢር ናይቲ ጉዳይ ቀሊል ዝገብሮ እንታይ እዩ ምስጢር ናይቲ ጉዳይ ቀሊል ዝገብሮ ነፍሲ ወከፍና ዓቕመና ውሕድ ከይበልና ብዙሕ ከይበልና ዓቕመና እንተዳ ኣበርኪትና ነቲ ጉዳይ ቀሊል ክገብሮ ይኽእል ማለት እዩ ስለዚ ህያብኩም 100 ቅርሺ
50 ቅርሺ 20 ቅርሺ ንወርሒ ወይ እውን ኣብ 6 ወርሒ ወይ እውን ኣብ ዓመት ብዝደለኹም መልክዕ ወይ እውን ሓደ ግዜ ክትከፍሉ ትኽእሉ ኢኹም ብዝደለኹም መንገዲ ማለት እዩ ብቸክ ይኹን ብክሬዲት ይኹን ብዘል ይኹን ብካሽ ይኹን ብዝኾነ ይኹን መልክዕ ክንቅበል ንኽእል ኢና ማለት እዩ ፕሮፌሽናል ኣካውንታንትስ ከዓ ኩሉ ግዜ ኣብ ቅድሚት ኣለዎ ማለት እዩ ንሳቶም ክሕጉዝና እዮም እቲ ዝበለፀ ኣገባብ ኣከፋፍላ እውን ካባታቶም ምኽሪ ክንወስድ ንኽእል ኢና ስለዚ ነዚ ዕዳ ናይዚ ቤተ ክርስቲያን ንምጭራስ ንውሉድ ወለዶ ዝኾነና ቤተ ክርስቲያን ኩላህና ኣብዚ በረኸት ናይ መድህኒ ዓለም ክንካፈልን ንውሉድ ወለዶ ከዓ ንኤርትራውያን ወለዶ ክንገድፈሎም ተኻፈልቲ ንኽንከውን ኢና ንዕድመኩም ማለት እዩ እዚ ዓብ ነገር እዩ ንደቅና ዕዳ ክንገድፈሎም ዘይኮነሲ ክሰርሕሉ ዝኽእሉ ክዓብይሉ ዝኽእሉ መንፈሳዊ ትምህርቲ ክመሃሩሉ ዝኽእሉ ቤት ገዲፍናሎም ንኽንሓልፍ እዚ ናይ ተወራረስ ጉዳይ ማለት እዩ ስለዚ መድህኒ ዓለም ኣብ መጨረሽታ በዓሉ ጥዕና ሂቡ ስኒት ሂቡ ፍቕሪ ሂቡ ዕዳና ንኽንከፍል ሰናይ ጉዕዞ ክገብረልና እምነ በዚ ቃል ይዓፅለኹ ሕጂ ግን ኣብ መጨረሽታ ወረቓቕቲ ክሕልፉልኩም እዮም ናይ ፕሌጅ ካርድስ ክሕልፉልኩም እዮም እቲ ናይ ፕሌጅ ካርድ ንዓኹም ጥራሕ ዘይኮን ንስኹም ትኸፍሉ ክትኮኑ ትኽእሉ ኢኹም ገሊኹም እቶም ዘይትኸፍሉ ብኡ ንኽትከፍሉ መብፅዓ ንኽትኣትዉ እሞ ንኣካውንታንትስ ንኽትህብዎም ትኸፍሉ ትኾንኩም ንዕርኽትኹምን ንቤተሰብኩምን ክትህብዎም እሞ ብኡ መሰረት ክስፋሕፋሕቲ ጉዳይ ኣብ ከምቲ ቅድሚ ሕጂ ኣብ ዓመት ክንውድእ ኢልና ልቓሕና ካብ ንምግዓዝ ካብ ኢንዳስትርያል ባንክ ኣብ ውሽጢ 9 ወርሒ ዝገበርናዮ ሕጂ እውን እከኣል እዩ ኣብ ክንዲ 4 ዓመት ኣብ 3 ዓመት ክንጭርሶ እውን እንድሕር ደኣ ተሓባቢርና ይከኣል እዩ ስለዚ ብጣዕሚ ነመስግን ጽቡቕ እዩ ዝኸይድ ዘሎ ግን ኩልና ኢደ ኢደ ኢልና በረኸት ናይ መድህኒ ዓለም ንካፈል የቐኒየለይ ጽኒኢልኩም ዝሰማዕኩምኒ ምናልባት ተወሳኺ እንተዳልዩ ኦኬ ሓራይ ዳክተር ግደውን ሓወይ ክዕድሞ እዩ መደበይ ነይሩ እኹል ኢሎ የቐኒየልና ወድሓንኩም Thank you. Mortgage reduction group. بتخبروا كله again بشم board ناي مدهاني عالم خنا مسكنكم ندلي بتخدوا دما بتسرحكم غسال تخبكم صلاتنا مساخم يوم كلنا دما صلات قبر الله منامش يعني لنا مودات حنت درسع خوا حنت برزدي أدينا أمارش نايودا برزدي لومو أبدأ سلام مغفل تقرب اللخو كلكم عدماتكم إلى الله أبو خيركم تساتفون عدمكم يغني لي أنا سي كابزني أتو سولومون حنت دس زبلت النتجرين هذا حسكواسي تانا عخم زي كونس ولا نعرختكم نبيتوسبكم تبلنديا زي أصبغتي أمالتي ولا زوم أب أونلاين زلوا دكنا خصاتفو نحنا ونزي نجر زخون سر حلون دحرك الناسي عباي نجر يا بتعم دسيلات النمالتي نبيتسب نسدران وكل فتاوي خان دحر عديم كايوسي بقى 5 لمين 5 نحدش شخمو 5 شانو يغني አንኑ አርሲክሙ ቅድመ እግዚአብሔር አምላክነ
በደገብሮ ካህን ከመይባርክ አሜን። እግዚአብሔር ይባርከን ወይስሃለን። ኦ ጐይታ ህዝብኻ ድሕን ርስትኻውን ባርኽ። ኦ ጐይታ ህዝብኻ ድሕን ርስትኻውን ባርኽ። ኦ ጐይታ ህዝብኻ ድሕን ርስትኻውን ባርኽ። ክሳብ ንዘለዓለም ጓስዮምን ልዕል ኣበሎምን ብኽቡር ደም ሓደ ወድኻ ጐይታናን ኣምላኽናን መድሓኒናን ኢየሱስ ክርስቶስ ዘጥረኻያን በጃ ዝኾንካያን ቤተ ክርስቲያን ክሓልዋን ነገስታት መኳንንትን ንካህናትን ምእመናንን ንቅዱስ ዘመንን ንጹህ ህዝብን ናብ ቀቦት ከውን ፀዋዕኻ ቤተ ክርስቲያን ክሓልዋ ኣብዛ ቅዱስ ቤተ ክርስቲያን እዚኣ ዝተኣከብኩምን ዝቆምኩምን ዝጸለኹምን ቅዱስ ስጉ ዝበላዕኹም ክቡር ደሙኻ ዝሰተኹም ብፍልጠትን ብዘይፍልጠትን ሓጢኣትን ተገበርኩም ካብ ንስነትኩም ጀሚሩ ምንቲ ስጉ ስጋ መለኮት ምንቲ ደሙ ደም ሕግን ስርዓትን ኢየሱስ ክርስቶስ ወዲ እግዚአብሔር ጸወት ወዲ ማርያም ድንግል በድንግልና ሕልና ንጽሕቲ በድንግልና ስጋ ሓትምቲ ብዝሓለፈ ይምሓርኩም ብዝመጽኻ ይሓልኹም ባፉን መንፈስ ቅዱስ ካብ ማእሰር ሓጢኣት ይፍታሕኹም ንመንግሥተ ሰማያት ተዳለኹም ተዳለናን ይግበረና። እግዚኦ መሓረና ክርስቶስ ዝበል 12 እግዚኦ መሓረና ክርስቶስ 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 በእንተ እግዝእትነ ማርያም መሓረና ክርስቶስ ንበል 12 በእንተ እግዝእትነ ማርያም መሓረና ክርስቶስ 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 እግዚአብሔር ያሃሉ ምስላ ኩልክሙ መስለመን አሜን። እግዚአብሔር ንባሮቱ ይባርከና ዘተቀበልናዮ ስጉን ደሙን ሕርገት ሓጢአት ይኹነልና ኩሉ ሓይሊ ጸላይ መንፈስ ክንረግፅ ስልጣን ሃበና ምሕረት ዝመልአት በረኸት ቅድስቲ ኢልካ ንዓ ኩልና ንጽበለና ካብ ኩሉ ክፉ ምግባር ኣርሕቐና ናብ ኩሉ ምግባር ሰናይ ይጸምብረና ቅዱስ ስጉን ክቡር ደሙን ዝሃበና ብሩኽ እዩ ጸጋ ነሳይነ ወሕይወተ ረከብነ በኃይለ መስቀሉ ለኢየሱስ ክርስቶስ ያከ እግዚኦ ናኩት ነዚያን ጸጋ ዘይመንፈስ ቅዱስ ምእታውና ብሰላም ከም ዝገበሮ ምውፃእናን ምብፃሕናን ብሰላም ይግበረልና። ኦ ጐይታ ሰላም ሰላም ካሃበና ሰላም ካጽንዓልና ሓጢኣትና ይቕረበለልና። ንመገሻ ዝሓሰቡን ዝነቐሉን ዝተበገሱን ንቕድሚቶም መራሕቲ ንድሕሪቶም ሓለውቲ መላእኽቲ ካልኦት ካብ ቦቦቶም ብሰላም ኣብፅሓልና። ኦ እግዚኣብሔር ኣምላኽ ስለቲ ዕለታውን መዓልታውን ሰዓታውን ምንቅስቓሳትናን ምንቅስቓሳት ደቅናን ብሰላምን ብድሓንን ስለ ዝገበርካልና ነመስግነካ ኣለና። ኦ ጐይታ ብሕማም ስጋ ንዝሳቐዩ ፍጡራትካ ደቂ ኣዳም ፍቑራትካ ንደቂ ዘቕድስቲ ቤተ ክርስቲያን ኢዮብ ወልደ ገብርኤል ሃይለ ስላሴ ዮሴፍ ወለተ እግዚእ ሩታ ቅድስተ ሃና ፍረወይኒ ክብራ እግዚእ ሃረያ ጽገ ማርያም ኤልሳቤጥ ዮሴፍ በረከተ አብ ኢያሱ ወለተ ልዑል ወለተ ትንሣኤ አርያማዊት እስክንድርያ የማነ ብርሃን ላይከ ገብርኤል አጸደ ማርያም እህተ ገብርኤል አጸደ ማርያም ወለተ ኪዳን ሰይፈ ሚካኤል ወለተ ማርያም ወለተ መድህን ወለተ ማርያም ወለተ ሚካኤል ህሩተ ዮሐንስ ወለተ ብርሃን ውዳሴ ማርያም ጽገ ወይን ወልደ ዮሐንስ ምህረተ ስላሴ ንኹሎም
ኣብዘዝ ዘለዎ ኣብ ሆስፒታል ኣብ ቤቶም ኣብ ማየ ጸሎትን ኣብ ጎደና ዝሓድሩን ዝውዕሉን ሕሙማት ምስኣቶምን ክትምሕሮም ቅዱስ ፍቓድካ ይኹነልና እግዚኣብሔር ኣምላኽ ነፍሲ ወከፍና ኣብ ናብራና ኣብ ሓዳርና ኣብ መንጎናን ኣብ መንጎ ውሉድናን ዘለና ዝምድና ኣብ ናሓድሕድና ከም ሓደ ህዝብን ደቂ ሓንቲ እምነትን ዘለና ምፍልላይ ኣባኻ ፍሉጥ እሞ ብርሃን እምነትካ ኣብ ልብና ኣብሪህካ ዝሰማዕናዮ ቃልካ ክንድነቐሉን ክንነግረሉን ጥራይ ዘይኮነ ክንነብረሉ ኣብቂዕኻ ፍጹም ዕርቀ ሰላም ሃበና ኦ ጎይታ ኢየሱስ ክርስቶስ ነዛ ቤተ ክርስቲያን መድሃኒ ዓለም ዋሽንግተን ዲሲ ሓይልኻ ብግህዶ ክርአ ዝገበርካ ከምኡ ድማ ኣብ ኩለና ውሽጢ ሃገርን ኣብ ስደትን ዘሎ ኣብያተ ቤተ ክርስቲያን ክርአን ክግለጽን ግበር እግዚአብሔር አምላክ ነፍስ ባሮትካ ዓውበ ሚካኤል ሮቤል ንግስተ አዜብ ወለተ ጽዮን አብርሑ ጎነት ኣብ ሕቑፉ ቦታትና አብርሃምን ይስሐቅን ያዕቆብን ኣብ ተሓዘንን ጎህን እህታን ዘይብሉ ቦታ ዕርፈልና ብቑዓት ግበረና ብምስጋና ከምዚ ኢልና ክንጽልብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና ንሕደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘላለም ናትካ እሞ ኣሜን ዋዴና ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋሆን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኻ ንስቲ ብርኽቲ ኢኺ ፍረ ማሕፀንኩም ብሩኽ እዩ ኦም ንተጸጋ እግዚኣብሔር ምሳኺ እዩ ወፍስቲ ደስ ይበልኪ ሓጢኣትና ንኸሓድገልና ነፍትወ ኢየሱስ ክርስቶስ ምንታና ምሕረት ለምንልና ኣሜን